كل لسان أنت وتأملك مالك سنجس أملك أنت كل ذا سجال وكل ذا نفس نتواك النبي كل كان دبل أنت مسلسل تصلي كما زبل هذا الله كل حليف كار ما نزل عالم تنبر كم سراك سام أراب كم سامين كسعد بسم كان نزل عالم أملاك النت كان سلفة تارين النت كان سلقويت النت كان قدس إجابير برا كان مسكنا كان قلقل كان جزاء كان سجدل كلنا ساعد لي تزبارك كلنا نسخة خم ساعد زمان سياد ما بارخلنا ودعمتنا بارخلنا قدسلنا كموت قبرنا بيا قبرنا تنسألو تنسى قبرلنا ودينا قدس رنجل مريم بركات رديت فلنا ساعد قبرتي قائمتك قبر كرسوس ولد ميكائيل قبر هوات ولد برهان قبر أب ولد ميكائيل ولد إيسوس ولد هيمانة نفس كلهم سمادات إرترا أي نفس عرفتها بلنا بحزن زلو دما أتصنع علنا كلنا قربا دما إيجابي رملخنا عخان خبري أنا دما قد كان مرأي قبرلنا ودي موداتون تتصبق أي مودات كلنا تتصبق لنا زرعنا بارخلنا أخذ خونو قبرل وعلم سلام من قدك سباد دما فقرن قسلنا أبزا قزيزيئة نحنا برهنا لنا المازلو أوبم نقوم نقرز خوبا دما اللوم إيجابي رملخنا قماره قبض مقللنا عميمهم أببت أبس عايزلو وسمحلتك على أخلهم عسيرهم تجنقهم زلو كبير عملخنا بس يكون بنفسي أفتح يوم ميم ساميهم زلو نسعي حزينهم زلو دما قبضهم أتصانا أيام وفيرهم زلو دحانية ولنا قشم زلو دما هان ملسلنا سانا زلو تسقان برخ دما أتكلم خوان فليتنا دما نمسجن اللو قبرلنا أبسماء تنبر ربنا سفاي كدس من قصات فار كان تاب سماي كم دما مدريون على تنجرانا لما هبنا نحن نبدلنا بدلهم بدلنا أوسانا عندنا كفارنا نمبر فتنا يتونا من قسن حيلن كبر نزل عالمنات كائما أمين وزتي مريم بناء قدس جبريل الملاك سلام لك لنا خدن قلي خيب السجاخون دنقلي إيجابية سواد قويتا سراوي سلام لك كان السبرختي خفرك رسخهم برخم تسق إيجابية مساقية وفسد الأسوال كلنا تود غيس كرسي انتانا فهو يشرك جنام لكن ودان يسكت لك كانت قدم ساسيا بس دول بركساتي بران أنتم أبي كانت وأيدي كانت وران سارق سنة بس مكم ونفتحنا ونصحنا يرسينا سكولان سمعت يوم هارنا كرسس مال عصر تخلت جمارنا على فمحرنا بزمت المحل وانا بافن منفذ قدس بنت اجزتنا مريم محرنا كرسس مال عصر تخلت بنت سلام لك انزن ساقن بلاشي مريم من نسبك وعاشي ناوي تمايسن بشي بنت مچي ويا جمعوچي نايبرنا يا دنگل بارچي ስለተግዝተና ታምናታገኝ አምላቸው መድኃኒት መርየም አማላቱና መጀሰት ወጥነ ኩሉ ትውልድ በልታለ ወቅዱስ ወሰነቱ ደላይ ፈረጎራ ዛት ወዘም ለሰምነ ማና በሙለቱታን ዋዝከመር ከለርባን ነምራኮም ለቦላን ተወፈለ ሰራቁለው ተዘከረ ሳይለው ዘይበሎም ለአቡልና አብርሃም ሰላም ወላ ተሰመች ፍቅርተ
አንስት አንቲ ውእቱ አንቲ ውእቱ ዳግሚት ቀመር ዳግሚት ቀመር እንተ ትሰመይ ቅድስተ ቅዱሳን ቅድስተ ቅዱሳን ወበውስቴታ ጽላተ ኪዳን ወውስቴታ ጽላተ ኪዳን አሰርቱ ቃላት አሰርቱ ቃላት ለተጽፋ ለተጽፋ በአጻብዒሁ በአጻብዒሁ እግዚአብሔር ዲቆ ተሰመየ ቀዳሜ ስምዖ ለመድኃኒነ ኢየሱስ ክርስቶስ ኢየሱስ ክርስቶስ ዘተሰብአ እምኔኪ ዘተሰብአ እምኔኪ ዘእንበለ ውላጤ ዘእንበለ ውላጤ ወኮነ አራቄ ወኮነ አራቄ ለሐዲስ ኪዳን ለሐዲስ ኪዳን በውሒዘ ደሙ ቅዱስ በውሒዘ ደሙ ቅዱስ አንጽሖሙ ለመሃይምናን ወለሕዝብ ንጹሐን ሰአሊ ለነ ቅድስ ናቤኪ ኩልነ እግዝእትነ ወላዲተ አምላክ ንጽሕት ኩሎ ጊዜ ንስእል ወናንቀ አዱ ሀቤኪ ከመ ንርከብ በሀበ መምከሬ ስብእ ታቦት ከወርቅ ልቡጥ እምኩሎሄ ዘግቡር እምዘይነቅዝ ይትሜሰለነ
ዘእግዚአብሔር ቃለ ኮነ ሰብአ ዘእንበለ ፍልጠት ወኢውላጤ መለኮት ንጹሕ ዘአልቦ ሙስና ሮይ ምስለ አብ ወበቱ አብሰራ ለንጽሕት ዘእንበለ ዘር ኮነ ከማነ በችነ ጥበቡ ቅዱስ ተሰብአ እምኔኪ ዘእንበለ ርኩስ ደመረ መለኮቶ ተአሊለ እንተ ናቤኪ ኩልነ ውእትነ ወላዲተ ንጽሕት ኩሎ ጊዜ ንስእል ወነንከአዶ ኀቤኪ ከመ ንርከብ ሳይለ ኀበ መምከርየ ሰብእ እጅሉ ዘእምኩሎ ቅዱሳን ተሳሊ ለነ ኦ ምልዕተ ጸጋ አንቲ ተአብህ እምሊቃነ ጳጳሳት ወፈድፋደ ተከብሪም ነቢያት ግርማ ራእይ ዘየዓቢም ግርማ ሱራፌል ወኪሩቤል አንቲ ተአብህ እምሊቃነ ጳጳሳት ወፈድፋደ ተከብሪም ነቢያት ግርማ ዘየዓብም ግርማ ሱራፌል ወኪሩቤል አንቲ በአማን ምክሐዘ መድኅነ ወሳሊት ሕይወተ ሳሊ ለነ ኀበ እግዚእነ ወመድኃኒነ ኢየሱስ ክርስቶስ ያጽናን በርትዕተ ሃይማኖት ውስተ አሜን ያሁ
ይጸግወነ ሳይሎ ወምህረቶ በብዝሃ ምህረቱ ሳሊለነ ወበእንተ ነአብየኪ ኩልነ ኦ እግዝእትነ ወላዲተ አምላክ ንጽሕት ኩሎ ጊዜ እንስል ወነገአዱ ከብሳይለ በሃበ መፍቀርየሰ ወልዳ ለሕዝበ ክርስቲያን ይቀቦ
ለነፍሳተ ሙታን ያዕርፎ ለሊቀ ጳጳሳት እንጦንዮስ ይቀ ለጳጳስነ መቃርዮስ ይቀ ለሀገሪትነ ኤርትራ ጸሎታ
ደብረ ሰላም ይቀ ሌትና መዝሙር ናት። ሚካኤል ገብረ ወለተ ሚካኤል ወለተ ኢየሱስ ወለተ ሃይማኖት ማታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘሎ ጣናናዓል ዝበደልና በደሎም ከም ዘሕግናሎም በደልና ንእሳና እንደግና ክፋድህነና በረፈታ ፈተነይ ተእትወና መንግስትን ኃይልን ክብርን ዘለዓለም ናትቃይማ አሜን። እዚቴ ማርያም ብናይ ቅዱስ ገብርኤል ልና ከደንገል በስጋ ሆን ድንግል አደይ እግዚአብሔር ተባዕት ጎይታ ሰራዊት ሰላም ለቃለሁ ስሪካ ንስብርክቲ ኸፈረካችሁ ብሮት ወመለተ ተጸጋ እግዚአብሔር ዛሬ ኦፍ ደስ ይበልክ ኃጢአትና ሰሪልና ነፍት ወድ ኢየሱስ ክርስቶስ ምእንታና ምሕረት ለምንልና ዘለዓለም ዓለም አሜን። ሰላም ለማርያም አጽፈ ወልድ ዋህድ ወመጸረ ሕያው ዘነን ለድንግልና ይደሉ ሰጅድ ለማርያም ዘይቤ እየሰግድ መጸብተ መብረቅ በሊ በርእስኡ ለይረድ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይተት መገበሁ እስመ ግዛኖሙ ኮነ ለወልድች በትንሣኤሁ ወራብረትች ዘይትረከብ ከማ መኖ ዘይተክዝ ወመኖ ዘይላሁ ተፈስሒ ማርያም ወለተ አሮን ትትቀጸሊ አብያዘ ወትስያን ብናሲ ኃይለ ተአምርች ዝንቱ ሰወናጨር ውዳሴት መጽያን በማይተመ ቅድስ ሥላሴ አርሳ ቃረብ ትንችል ወንቀት ቅጥቀይሴ ተፈስሒ ማርያም ወለተ ዳዊት እየማዛዛ አርገል አብርሃም ስሮ ጉንዱ ያስተፍየሰሃን ከዚናታ ምርች ለላዱ አዮድሰ ሰበመንከራት እችክል ያዋን ዮሙ ሲኦል ወረዱ አኮተች ማርያም ወስየባች ወትረ ሰርከ ወነካ ኩልካ ሚረ ኃይለታ ምድች ዝንቱ ሰበንርያ ይህወ ለልበ ጠቢባን መላእክት ዘርእሶም
ሕፃናት ይከስስውረ አቁጠች ማርያም ዋቢተ ጸጋ ማላልክን ልተ መሬቶም ድሮም ታይቱ አንሰወተ ነዳይሰ ዋሎም ችንጅ ድቀቱ ወለብኪ መከማሁ ስምረቱ ወለዝኔ በከርቺ ታሰን ይለቱ ማርያም ለለይ ጸቦኒ ሃይ ወግፍ ካይበ ለለይ ገፉን ኩሎ ተአምረች ታሪኢ ወለወልደች በቀላ ይብላ አምላኳ እግዚአብሔር ይሃሉ ተበልዓልየሁ ፍጡነ እያራየ ሃይሎ ንኢ ማርያም ምስለ ወልደች መዋ ከመታውድቅ ፍጡነ ርእሰ ጸር ወጸላይ መፈታሂት አንቲ ከለግፉ ወገፋይ ብፁዕ ከተጸሩ ዘይሬኢ ወብፁዕ ካይበ በታች ሰማይ ውእቱ እድሜ ሳይል ወዘታምርች ጊዜ ማርያም ድንግል ተምህረት ከመተ ከማዜኑ ወይሃሉ ማእከለ በካይ ወእንባዜኦ ናዛዚ እንተ ወለች ናዛዚ ወንግሥት በቋይት ብኩን እዜ ሙሴ ነቢይ አመህዘቢሁ ቆስሉ ተአምረ ገብረ ለአርዌ ምድር በምስሉ ያቢ ኃይለ ተአምርች ንግሥተ ኩሉ ወሀበተ ተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ ኢይኩሉ ሪሆተች ማርያም ቀዳሜ ኩሉ አብቅተች ካይበ መሰረተት በዋጠይ ተአምረች እሴብ በቃለ መዝሙረ መሰንቆ ውስተ ተአምረች ለዘ አብአናፍ አፍተዎ መዊተ ወሲኦል አጽሐቆ ምንተ ረከቡ ካህናተ ሊባ ባህና እንክራተ አምላክ ዘርእዮም ሰችነን ሰጀልጀላ ማርያም ርግበ ገሊላ እንዘ የታመኑ ለታምረች ኃይል ያፈልሱ ደብረ ወይምእልሁ ሰግላ ወበልበ ጥበብ ውህዶም በያይምሮቱ አብዛ ህማመ ብፁዕሰ ለፍቅረች ዘይጸመዶ በቅድመስለች ለለጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ ቀብኒ በተአምርች ወአድኅነኒ ከመ አድኃነ ወልድች ለናስ ወልደ አማቴ ዋለ ረፍት ያንቲ ማርያም ጴንጤቆስተ እምኃይለ ድካም ያጸን መዋቴ ይብስ ስብሐትች ወፍቅርች ስቴ ስኒ ማርያም ለጸማድ መን ይፈድፈድ ኃጢአቴ እምተዘክር እግዝእትየ ፈርራየች እጹብ ከማሰች ዮማየ ለጽሙከል ኦ ፍጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃውም ጊዮርጊስ የዋን መለመስፈርት ዋከመ እግዝእትከ ብሩክት ማርያም መስመረ ረሃልብ በአንተም በቀል ወቂም ፍጡነ ረድኤት
በሰማይ በላይሉ ወምድር በታሕታ አምላክ ወይ በሰማይ መለከት ወብስተ ሞገሰ ስንታበኒ ከመ ስምከ መንታ ፍጥነ ረድኤት ምርፀተ ነፋስ ለዘይፄዋዓከ በተወክሎ ለምህረት ወለተሳይሎ ተወከፍ ወትረ ቃለ ጽራህነ ኩሎ እስመ ልበ አምላክ ሩሩእ በኀቤከ አሎ አፍጣኒ ተረድኤት ማርያም በጊዜ ምንዳቤ ወአጸባ ለዓይነ አንቲ ውእቱ ረድኤተ ያዕቆብ በቤተ ላባ በኩሉ ነሐ ወበኩሉ አልባባ ዘይታፈቅረች ነፍስ ትሴሮ እምሕዝባ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ወካዕበ ናሰበቅ አለክስተ ኩልነ ማርያም እምነ እሞ ለእግዝእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስበቁ ወንወድስ በተአምር ሀብዛ ለእመ ጸባኦት ንጉሥ ለትነብሩ ተንሥኡ ወለታረሙ ማእብሱ ማርያም በቃለ ስብሐት ወጽምዑ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መርዓተ ወእመ በግዕ ብሩክተ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም ወቡሩክ ከርሥኪ መድኃኔ ኩሉ ንዑ ንስግድ ወንግነይ ላቲ ወንትፈስሐ ወንትሐሰይ ባቲ አምላክ ኢቲ ድንግል ናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መገሰ ስብከቶም ለሐዋርያት እሞም ለሰማዕት ወእቶሙ ለመላእክት ላቲ ይደሉ ክብሮ ስብሐት ወለወልደ አምልኮ ስግደት በምድረ ሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ
ወፍቅራ ለእግዝእትነ ማርያም መኮሰ መስቀል ወሀብተ ረድኤት ወትረ ይራቅም እኔ ወምነ ኩልክሙ እግዝ
እንተ የሐወፀነ ማርያም ሳሊለነ ማርያም ለለሳቶ ተግባረ ደዊሁ አልደች ንጥፋ በከንቱ ኩሎ መዓልተ ወኩሎ ሌሊተ ገበርነ በእንተ ማርያምከ እግዚኦ አውርድ ምሕረትከ በላዕሌነ እግዚኦ አቁርብ መዓተከ እግዚኦ ቀቦሙ ለኵሎሙ ህዝበ ክርስቲያን እግዚኦ አይርም ነፍሳተ አግብርቲከ ወአእማቲከ ብሎሙ እግዚኦ ቀቦ ለሊቃነ ጳጳሳቲነ አባ አንቶንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ማርያም ዘለ ምሕረት አውርደል ኃጢአትና ደምሰል ፍርሓትና ኣብ ኣምረና ምዕፃው ድማ ዳግማይ ተገለጽካሎምና ሰላም ናብ ዘጥፋናሉ ሰላም ኣውደ ዓመትና ባረኻልና ካብ ሞት ግብሪ ናብ ህያው ግብሪ እንትንስኣሉ ዓይነ ልብና ውዳቕና ፈሊጥና እንትንስኣሉ ግበረልና ሳታ ኣግብርቲኮ ኣይማትክ ወልደ ሚካኤል ገብረ ህይወት ተወልደ ብርሃን ገብረ ኣብ ወለተ ሚካኤል ወለተ ኢየሱስ ወለተ ሃይማኖት ነፍሲ ኩሎም ሰማዕታት ኤርትራን ነፍሲ ዕረፍቲ ሃበልና ብሓዘን ዘለው ፀናናዓልና ኣብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትከ ትምጻእ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንወሰን ክፋድሕናና እምበረ ፈተና ይተእትወና መንግሥትን ሓይሊ ክብርን ዘለዓለም ናትካ ኢማ ኣሜን። ዝቴመር ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ከድንግል ይኸ ብስጋኹ ድንግል ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክሎ ስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልካ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወካይበ ናስበቆ ለአምላከ ምሕረት ረዳይኮ ለአብርሃም አመይቀትል ምን ገዛ አድሃንኮ ለይስሐቅ ምነ መጥባይ ዘመራይኮ ለያዕቆብ በውስተ መንገድ ወአሰራይኮ በሪያ ሌሊት በአቆመን ለሃወል ዘአኢበይኮ ለዮ በብሔረ ባይድ የአብሔር አምላክነ ሰማያት ትነብር አቦነ
صدقاهم محمد لازم جيرانا لو نزبدلنا بدون كم زحدك بس أو كل غفار إحنا نامبرنا فتنيت أتولنا كستين حايل سلالبنا وفدت بناي قدوس جبريل ملاك سلامتا سلام لك لنا خير لخي كاخوة حتى እግዚአብሔር ጎይታ ሰራዊት ሰላም ለቃለሁ ስኺኻ በንስትብር ረኸርሰኹን ብሩኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወእግዚኦ ዝሃደፍ ኮደኖ ውስተ ታቦት ወደ ዳንኤል ማፋና ብሱለ ሰስናም ደረበናት ዘላኮሎ ሙሴም ሳቢ ረድኤት ዘመራይኩም ለሕዝብከም አንተ በደመና ወኩሎ ሌሊተ ብርሃነ እሳት ወተናገርከ በደመናት ወአሰራከ ጸጋከ ለሐዋርያት እንዘ ጉባኤንም ትውሳድ ቤት ወደ ደዳሊ መንፈስ ቅዱስ ከመ ዘእሳት ወተናገር በነገረ ኩሉ በሐውር ወታ መንፈስ ከፈኑ አማደ ሰማይ ወምድር ባርክ ማኅበረነ በኩሉ ጊዜ በኩሉ ሰዓት በአሐዱ ወልድከ ዘወትለከ ምስሌ ወምስለ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ ዓለም አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያወይ ቁራው እንደ ቤተክርስቲያን እግዚአብሔር ባርኩም በአርባዕተ አልባቢኩም ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘይገዱ ሰማያውያን ወምድራውያን ፈጽመ ውዳሴሃ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ቅድመ ተአምር ይትነበቡ ወይስመ ልቦና ስም ባይዘንኩም አንብሩ በልብኩም በያው ኮራው ውዳሴሃ ለእግዝእትነ ማርያም ዘበብራይጽ ማርያም ማርያም ይልመረም ምስለ ሰማያት እግዝእትነ ማርያም ወለወልደ አምላክ በእንተ ጊዜ ማርያም ተከብረ ኩሉ ዓለም በእንተ ጊዜ ማርያም ተፈጥረ አዳም ወሔዋን ሕይወቴ በላ አዳም ለብስታ ምረቅ መጥወጽ ማሐቀወም ከርሰብሽ ትምክርታ ዘይጸውሮ ለበ እግዝእትነ ማርያም ሰበተ ጽፈ ኩሉ አይ እዘይ ሰሜቶ አልብተ ግራግ ምረቶ አላን ዘክላልቶ አብጻቶ ወባይትንሽ ተነግሩ ከመጠነ ተክለነ ግደ ማርያም ተነግረት ማዳም እስከ አብርሃም እስከ ሙሴ ወሙሴ ከዳዊት ወልደ እሴ በብዛም ታላ ሰራቱ ወልደታ ለእግዝእትነ ማርያም ቤተ ዳዊት ንጉስ መንገለ አብሃ ወንቤት አሮን ካን መንገለ ማስማ አብሃ ያጨው ሰመላንታና ለመኑ ተወቦ ረንግለላም ለሰው ለመላእክት ተቆረንግለልና እስማ አበሶ ተወረድ ምድረ ባወዘ ቀራሚ መኑ ከመግደ ማርያም ዘኮነ ምዕራፍ አብ ወመኑ ከመግደ ማርያም ዘኮነ ማይደር ወልድ ወመኑ ከመግደ ማርያም ዘኮነ ቤተ ለመንፈስ ቅዱስ ይትካለን ነብይ ለሰን በላጢያት አልቦ ዘጾረ ሳቶ አልቦ ዘገብራ ጢያተ ዘን መልእክተ ማርያም ባይታክ ማርያም ትነጽ መላእክ እግዝእትነ ማርያም ተአብም ኩለን አንስላን ለእግዝእትነ ማርያም ለአምላክ ወኩሉ መልካ ለእግዝእትነ ማርያም መልካ አምላክ እግዝእትነ ማርያም ቀዘወተ ለአምላክ ወነጽና እግዝእትነ ማርያም ኮኖተ ለአምላክ በደረሳ እግዝእትነ ማርያም ወለደተ ለአምላክ በድንግልናሃ እግዝእትነ ማርያም ንግሥት በነ እግዝእትነ ማርያም ስብክት ወአውራት እግዝእትነ ማርያም ውልድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመ ይትቤዳኩም ለኃጥአነ ወይተጸጋይት ለዛይት ላከሰነ መልእክተ ተአመንዋ በኩል ልበኩም እንዘ ይትናፍቁ እስመ መላእክትኩም ቅድመ ሥላሴ ስግዱ ወይበሉ ኩሎም መላእክተ ሰማይ ሰግለች ወድሰች እግዝእቴ ማርያም በከመ ወደሰች ዮሐንስ አፈወርቅ በልሳነ ተፈሥሕት ማርያም ቅድስት ንግሥተ ተሰጎምንች እግዚአብሔር ቃል ወጻምንች ተፈሥሕት ማርያም ዘወጻምንች ነላዊሄር ዘማማን ዘአበሳ ሰው ለበቅ ጉድፈ ወሰበረኮ ወጾረዲ በመትከብ ተፈሥሕት ማርያም ድንግል እንተ ብእች ተበት ከማያሰር ሔዋን መምተገደፋ እግዚአብሔር ሰደኝ ተፈሥሒ እግዝእቴ ድንግል ማርያም ምድር ቅድስት ትመጻእች እግዚአብሔር ዘይጽያን በደመና ብሮ ወበአውሰትች ተፈሥሕት ማርያም ዘአሰራም ንች እግዚአብሔር ቃል ዚአርበ ቅዱሳን ይሁ ተፈሥሒ እግዝእቴ ማርያም ድንግል ዘሰምረ ብች እግዚአብሔር ትውለድ ምንጭ ቃል ዘንሰግሎቱ ሙሳው ወመንፈስ ቅዱስ ተፈሥሒ እግዝእቴ ማርያም እሙ አንተ ለዛዋርያነ ተፈሥሒ ማርያም ዘሎቸላ አማኑኤል ዘአቀበ ማይ ዝግምላችን መለምስና ምድረሎቱ ሰላም ለች እግዝእተ ማርያም ተወለች አምላከ እንዘ ይትነሰት መተረተ ማይ ጸንች ሰላም ለች እግዝእተ ማርያም ተወለች ንጉሥ እንዘ ይትራወን ዘይትወለድ አንቀጸ ማይ ትምላቸው ሰመች ማመተ በለተ መራይነ ቅዱስ ሰላም ለች እግዝእተ ማርያም ስመረከብች መጎሰ
እግዚአብሔር ምስለች ጸልይ በሳለን ምሕረት አቁሮ ልጅ ኢየሱስ ክርስቶስ ከመይስረ ኢለና ጣውኢነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ምሕረት ፍቁር ወልዳ ያሉ ምስለ ኩልነት በክርስቲያን ሰማያን ወአንባቢያን ለዓለም ዓለም አሜን። ወሃለው ክልኤቱ ፍቁራን አሃው አሃዱ እምኔሆሙ ይመልካ ለአሐቲ ቤተ ክርስቲያን ወመልአከ ኢቲ ቤተ ክርስቲያን ሰወር እየሙ ለካህናቲሃ እንዘ ይፈቅዱ ይኡድዋ ለቤተ ክርስቲያን በቅኔ ውዳሴሃ ለእግዝእትነ ማርያም በዕለተ በዓላ በአብይ ረአም ፈቀደ ይከልኦሙ አዊደ ቤተ ክርስቲያን እንዘ ይህል ወይብል ማብዝሆ ቅኔ ያህልፍ ጊዜ ቁርባን ወእምዝ መጻ ህልና ውስተ ልቡ ዘምስለ ረሃት ወረአት ዘይብል ይትክልኦሙ አዊደ ቤተ ክርስቲያን በማህሌተ ውዳሴሃ ለእግዝእትነ ማርያም ከመ ኢትመዓ ላዕሌከ እግዝእትከ ወእሙ ለእግዚእከ በከመ መጻ ቃል ሀበ አብርሃም ሀበ ነበረ በዕርበተ ፀሐይ ከመ ያበየን ከዋክብተ ወይበሎ ጊዜ ፈቀደ ያዘንም እግዚአብሔር ወጊዜ ይፈቀደ እያዘንም ውእትኒ ብእሲ ወይበሎ ለፍቁሩ ዘሃሎ ምስሌሁ ትትማአ እኑ ላዕሌ እግዝእትየ ማርያም በእንተ ዝነገር እስመ ብዙ ጊዜ ተላኢክዎም ለካህናት ከመ ይኡድዋ ለቤተ ክርስቲያን በማህሌተ ውዳሴሃ ለእግዝእትነ ማርያም እንዘ እትዓቀብ ከመ ኢይህልፍ ጊዜ ቁርባን ወይበሎ ፍቁሩ አነሂ አነግረከ በእንተ ውዳሴሃ ለእግዝእትነ ማርያም ወማህሌተ ውዳሴሃ ወኮነ እንዘ ሃሎኩ በአቲ ደብረ ዘመንኮስኩ በአቲ አሃዙ መነኮሳት ያድምፁ ውዳሴሃ ለእግዝእትነ ማርያም በአብይ ረአም ወሰበሰማ ድምፀ ረአመሙ አበምኔት ለመነኮሳት አንሳ በትሮ ዋህደጎም ማህሌታ ለእግዝእትነ ማርያም ወይበሎ አሃዱ ባህታዊ ዘስሙ እስጢፋኖስ ለከኒ አውደቀተከ እመንበርከ ወገዘመተከ እምሲመትከ በእንተ ዘሃደከ ማህሌታ ለእግዝእትነ ማርያም ውእቱኒ ንቡረ እድ ሃደገ ሲመቶ እንዘ አልቦ ዘያጀብሮ ወይስዕሮ ሃደገ ሲመቶ አሃዙ ያስተበቅዎ መነኮሳት እንዘ ይብሉ ለምንት ትሃድግ ሲመተከ እንዘ አልቦ ዘያጀብረከ ወለምንት ትገፍአነ እንዘ አልቦ ዘአመጥናከ ወነበሩ እንዘ ይስእልዎ ሰለስተ ዕለተ ከመ ኢይህድግ ሲመቶ ወይኩሉ ኦሆ አብለቶ በተፍጻሜተ ሰለስቱ ዕለት ተጋቡ ኩሎም መነኮሳት ውስተ ቤተ ክርስቲያን ውእቱን በአምስሌም ወሰብአ በአ ዲያቆን ውስተ ቁርባን ውስተ ምስዋዕ ይቤልዎ መነኮሳት ለውእቱ ንቡረ እድ ዘተማኅፀነ በሥጋሁ ወበደሙ ለክርስቶስ ከመ ኢትግፍአነ ወኢትህድግ ሲመተከ ወይቤሎሙ ለእመ መተርክሙ ክሳድየ በሰይፍ ኢተመየጥኩ አበዛቲ ስሜት ወሰብአ በዮም እሴመ ካልአየንተ ወተፈጸመ ዘይቤሎ እስጢፋኖስ ባህታዊ አውደቀተከ እምሲመትከ በእንተ ዘሃደከ ማህሌታ ለእግዝእትነ ማርያም ወስሙ ካኢበን ንገርኩሙ ክብራ ለማህሌት መንፈሳዊ ዘይሃልዩ ክርስቲያን በቤተ አምላኮሙ ወዘይከውን ወትረ ተአምረ አብየ ለለዓመት ውስተ መቃብሪሁ ለእግዚእነ ወይተጸርአ እስከ ዮም እምአመ ተንሥአ ወልደ እግዚአብሔር በሥጋ ዘነሥአም እግዝእትነ ማርያም ናሁ ይትጋቡ እም አርባዕቱ ማዕዘነ ዓለም ውስተ ሀገረ እግዚአብሔር ኢየሩሳሌም ኩሎሙ ክርስቲያን በመሃትወ ትንሣኤሁ ለእግዚእነ ወየአውዱ ውስተ መቃብሪሁ በበጸታሆሙ እንዘ ይትሜነዩ ርደተ ብርሃን ውስተ ቀንዲላቲሆሙ ወኢይወርድ ውስተ ቀንዲለ አሐዱ እምኔሆሙ ወያወጽኦሙ ሀራሁ ለስልጣነ ምስር ሶበ ይፌጽሙ ዑደቶሙ ወእምዝ ይአውዱ በእብሬቶሙ ሀቢሮሙ ሰብአ ግብፅ ወኢትዮጵያ እንዘ ይሃልዩ ይብሉ ትንሣኤከ ለእለ አመነ ብርሃነ ከፈኑ ድቤነ ወሰቢሃ ይወርድ ብርሃን ውስተ ቀንዲል ወበዝሁ ይታወቅ ድሃ ሃይማኖቶሙ ለሰብአ ግብፅ ወኢትዮጵያ እስመ በማህሌቶሙ ይሰምር እግዚአብሔር ወውርድ ብርሃነ ውስተ ቀንዲላቲሆሙ ወአዲ ንነግረክሙ ክብራ ለማህሌት እንተ ባቲ ይሴባ እግዚአብሔር ወበእንቲአ ይከውን ተአምር አብይ ወሃለወት በኢየሩሳሌም ቤተ ክርስቲያን እንተ ትሰመይ ቤተ መስቀል ወይትጋቡ ህየ በዕለተ በዓሉ ለመስቀል ህዝብ ብዙሃን ወይሃልዩ ማህሌተ በእንተ መስቀሉ ክርስቶስ ይህይል ድምፀ ማህሌቶሙ ያስተርኢ ህንባበ ማይ ከመ አስካለ ወይን ውስተ ቤተ ክርስቲያን ወያንጸፈጽፍ ዲበ ምድር ወእምቅድመ ይህልዩሰ ኢያስተርኢ ወኢያንጸፈጽፍ ማይ ውስተ ቤተ መስቀል ኦ ደቂቀ ቤተ ክርስቲያን ኢይምሰልኩሙ ቀሊለ ክብራ ለማህሌት እስመ አብይ ውእቱ ስብሐተ እግዚአብሔር ወወድሰተ እግዝእትነ ማርያም በማህሌቶ በጠፊሃ አእዳው ወአጽሶ አጋር ወአልዑሎ ቃል ህዱግሰ በእንተ ወድሰታ ለእግዝእትነ ማርያም ወበእንተ ወድሰቶሙ ለጻድቃን ይትገበር ዝንቱ ወሃለዋ በብሔረ ኢትዮጵያ አብያተ ክርስቲያናት አሐቲ
وقال ماكدا أنت تسمي بيت متاع وكالاتي أنت يبلوان قوقدا مكان مقابر هلو بصوم عما اسمنا كوسو بإلا تذكرهم لأمنتو صاركان صوبي دمس مالي تحذب الله تقابو إيه يوز ما يوسف إذا كريستيان موسوي تفتسم رأت قربان يبس وأوتو ما ينهو سمائكم كبر على مهليت نوچن سألو لجابير كما يصنع أن لسبهتو بمهليت وناس تبقوا على إجزيتنا مريم كما تانكهن لودستا إلا سيستحق رومو لألا يحلي بمهليت ببعلات إجزيتنا مريم وبعلات إجابير وبعدانه بعلات أمران نهو تمثلوا على ميلكون زمن نطل داوت بالبا صبر يتو انزي زفن وي انزر كن مجابير وتبيلو فوت سبها يوم نقوس إسرائيل ذا تكسر وستا أنت أنستيات أقبرته بكما يتكسر أهدو إلا يزفن وي بلا داوت لما الكل وسا قدم جابير زفنكو ويتبارك جابير ذي آدهانني إما دعوش اتواني هو زفن كن مجابير وتكسته وكون منك المعين تجي وإيوها باق جابير لما الكل والده بأنت زمن نتولى داوت صبر يتو إن زي زفن قدم جابير إلا يسب إلا يسب هو اللي جابير بمعليت إن زي شلوه وكله هيلمو ستفانه سبحات سرافيل أمنتو ذا سماء سياس إن زي شله ويبلغ قدوس جابير صبات وصم ملأ كل مدرة سواته اسكتل إلما مرفق فوت امقال زي شله صلاة وبركاته يحلم سين العالم علم أمين بركات يا لذاتك زيتنا قدست مريم ولاديت مدحانين هللويا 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 يا هللويا كلنا هللويا ببزع مرتج مريم بتعامرج نازازيتنا معزن وهاي لورزتنا مرسا مريم رسفالك بسان بجزي صلوت وطان وجزي نسو قربان لنا زوزات إنني وسد مكان ولادي أملاك مريم سبسا وركابي بنزاك رب كل شيء سيتك علي بابي تتمو بركة أبوك مهازو كربي بنزاي ولا زركبو من بسا كبت ديساي آسبي سبات لك مريم بلكم العزارة سبات لك مريم بلكم صادقان سبات زقدا لك مريم القردة لزنا سبات لك نقسي بلسانة كله يوم دعمرك وبدعمرك تفسا كله على بمتع مدرب ودينا مريم بركات ردي الله دينا مريم فمتم كن معجينا ودخ زمال الكلام عنا دمام مالدلنا ودعمتنا بارك لنا قدسلنا نفساتا قرتك وامتك قبر كريستوس ولد ميكائيل قبر هيوات ولد برهان قبر آب ولد ميكائيل ولد إيسوس ولد هيمنة نفس كلهم سماتات إرترانا نفس عرفتها بلنا حزنانا صانا علنا نبل عبونا زب السماء سماء تنبر ربنا سمك يقدس من جستغات فارك أنت أب سماءكم مدمام دريكم على تنجرنا لما بنا نان زبدلنا بدلهم زحدنا لهم بدلنا لسنا كم فادنا نبر فتنا يتتون عيلن كبرن زلالم نتك إما أمين أزت يا مريم نا قدوس جبريل ملا سلام تا سلام لك سجاهون دنقلي خاد جاجر سوات بيتا سراوي سلام لك سبيك عوان سبرغتي خفرك رسخمرهم تسق يا بير مساقي يوفسة الدس والفحاجة نفسر نفتو ودقي يسكر سسمن تانا محرت لمن الأمين ኢየሱስ ክርስቶስ ጦመስም ለዘይፄውኦ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይሰሞ
ከመ ይባርኩነ ይፈኖ አርዳኦ ለጸባይነ ይጽቦልታሁ ነሲኡ ኢየሱስ ክርስቶስ ዛጽልቲኡ ምስሌሁ መስቀሎ ሞቱ ቅድሜሁ አዘግተ ወይን ጎቦሁ ቁርባነ አምልኮ ሥጋሁ ያባነ ቤተ መራሁ ውስተ ደብተራሁ ሀበ ይትጋቡ ለምሳ ስርግዋን ሃራሁ ለጥብሃ ሥጋ ከንሴሰዮ ወለነቃ ደምከ ንረውዮ ኢየሱስ ክርስቶስ በገዘ ቀራንዮ ለላይከ ንትመነይ ከመ ነራዮ ውስተ ስያስ ሱራፊ ለስእለተ ነደዮ በሕማሞ ሞትከ አምላካዊ ለቁስለነ አጥዮ ለጥብሃ ሥጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለጻጸቦ አይሁዳዊ ከሃዴ አሚነ ሥላሴ ዛልቦ ኢተወልደ ማርያም ዘይቤለከ እመቦ አይጉራተ ዓለም ለይሁድ ከእልብሪ ተአምር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ነገር በእንተ ትንሣኤሁ ሳሂሉ ወምህረቱ ሀሉ ስለ ኩልነ ህዝበ ክርስቲያን ለዓለም ወለዓለመ ዓለም አሜን። ወበስድስቱ ሰዓተ ሌሊት ዘእሁድ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወአድኃኖ ለአዳም እምኃጢአቱ ወሐደሰ አምሳሎ ዘበልየ ወደንገጸት ምድር ጊዜ ትንሣኤሁ ለኢየሱስ ክርስቶስ እሙስተ መቃብር ወኮነ ድልቅልቅ አብይ ወህዩል ጥቀ ወተንስኡ ህዝብ ንጹሐን እምከሃድያን ወበኡ ውስተ ኢየሩሳሌም ወሰበኩ በልዑል ቃል ወይቤሉ ኦ ማህበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ መጺኦ ውስተ ዓለም በእንተ መድኃኒተ ሰብእ ወኮነ ኩሉ ብእሲ እምኔሆሙ ይበጽሕ ሀበ አቡሁ ወይቤሎ ምንተ ገበርክሙ እምአመሰሉ ዕለት ወአውስኦ አቡሁ ወይቤሎ ኢገበርነ ምንተኒ ዘእንበለ ለብእሲ መስሓቲ ዘአስተርአየ ማእከሌነ ቀተልነ ወያወስኦ ወልዱ ወይቤሎ እኮ ውእቱ ብእሲ መስሓቲ አላ አምላከ ዓለም ወመድህኖሙ ውእቱ ወገባሬ ኩሉ ፍጥረት እስመ አመ ዝበራ ለሲኦል ወአውፅአነ እሙስተ መቃብሪነ ወበሞተ ዚአሁ አብጠለ ስልጣነ ሞት ወአድኃኖ ለአዳም እምኃጢአቱ ወአንስኦ ወከማሁ እለ አሐዱ ብእሲ እለ ወፁ እሙስተ መቃብር ይሃውሩ አበው ሀበ ውሉዶሙ ወውሉድ ሀበ አበዊሆሙ ወእሁኒ ሀበ እህዋሁ ወእህትኒ ሀበ እህታ ወእመ ሀበ ውሉዳ ወመርአት ሀበ ሀማታ ወሀማት ሀበ መርአታ ወኩሉ ብእሲ ይበውእ ሀበ ሰብኡ ወአዝማዲሁ ወይዜንዎሙ እሙነ ነገሮ ለእግዚእነ ኢየሱስ ክርስቶስ ዘርእዩ ውስተ ሲኦል በውስተ መቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ ወሰበ በዝሃ ዝ ነገር ላዕለ አይሁድ ክህዱ ኩሎሙ ዘመጾሙ እምነ ሙታን ወይቤሉ ኢነአምር መነሂ እምኔክሙ ኮነ አብ ዘይብሎ ለወልዱ አነ አቡከ ዘቀበርከኒ ውስተ መቃብረ እገሌ ወእምን ትቤሎ ለወልዳ አነ እምከ እገሊት ወአሃዊከ እገሌ ወእገሌ ወትነግሮ እለቶ ወስሞ ወርሁ እንተባቲ ተወልደ ወትቤሎ አኮሁ በዘከመዝ አመት ነሳኢኩ ለከ ብእሲተ እገሊተ ወለተ እገሌ ወትነግሮ ኩሎ ግብሮ ወትእምርቶ ዝሃሎ ውስተ ስጋሁ ወትቤሎ ኦ ወልድየ ኢትከሃዶ ለወልደ እግዚአብሔር ከመ ኢይከሃድከ አመ ዕለተ ፍዳ ወአይሁድ እሰ ሰበሰሙ ዘንተ እምአዝማዲሆሙ ይትሃፈሩ ወይአምንዎሙ ከመ እምንቱ አዝማዲሆሙ
ወሰበይ ዝየክሩ ኩሎ ነገሮ ለእግዚእነ ኢየሱስ ክርስቶስ ከመ ውእቱ ወልደ እግዚአብሔር ይትመየጡ ሀበ ክህደቶሙ ወይሰድድዎሙ ወይቀትልዎሙ ወኮኑ አይሁድ ይክህዱ ዘከመ አንስኦሙ እግዚእነ ኢየሱስ ክርስቶስ ለአበዊሆሙ ወለአዝማዲሆሙ ወለውሉዶሙ ወለአሃዊሆሙ ወለአዝማዲሆሙ እሙታን ወቀዲሙሰ ይክህዱ ዘርእዩ አመ አንስኦሙ ለአበው ንጹሐን አብርሃም ይስሐቅ ወያዕቆብ በከመ አቅደምነ ነጊረ ዘከመ አንስኦሙ ከመ ይትፈጸም ቃለ እግዚእነ ኢየሱስ ክርስቶስ ዘይቤ ኢትሃልዩ ከመ አነ አስተዋድየክሙ ሀበ አብ ወባህቱ ሀለው አብርሃም ይስሐቅ ወያዕቆብ ወሙሴ ያስተዋድይክሙ ሀበ አብ ወከማሁ ኩሎሙ አበው ወጻድቃን ይከውኑ ስማ በእንተ ትንሣኤሁ ወበእሁድ ሰንበት በጽባሕ እንዘ አዲሁ ጽልመት መጻት አመጻ አንስተ ሀበ መካነ መቃብር ወምስሊሆን መዓጥን ወአፈው ከመ ይቅብአሁ ለስጋ እግዚእነ ወከመ ሕግ ዘደቂቀ እስራኤል ወአንስቲሂ እለ መጻ እላ እማንቱ እግዝእትነ ማርያም ወማርያም ተቀለየጳ ወማርያም መግደላዊት እለ ኮና ይትለአካሁ ለእግዚእነ ኢየሱስ ክርስቶስ በንዋዮን እምቅድማይ ይብጽሐ ሀበ መቃብር ይቤላ በበይናቲሆን ቦኑ ዘንረክብ ሰብአ ዘየአትት ለነ እብነ ማእፈ መቃብር ከመ ንርአይ ስጋሁ ንጹሐ እስመ ይእቲ እብን ዘንብርት ማእፈ መቃብር አባይ ጥቀ ወሰበ በጽሐ ሀበ መቃብር ረከበሃ ለእብን እትታ ወድቤሃ ይነብር መልአከ እግዚአብሔር ወሰበ ርእያ ደንገጻ ወፈርሃ ይብጽሐ ሀበ መቃብር ወይቤሎን መልአክ ኢትፍርሃ ወኢትደንግጻ ለምንት ተሐሰሳሁ ለሕያው ምስለ ሙታን ነአት ርእያ መቃብረ እስመ ተንሥአ እግዚእነ እምውስተ መቃብር ወባህቱ ሁረ ሀበ አርዳኢኩ ወንግራሆሙ ከመ ውእቱ ተንሥአ እሙታን በውእቱ ይቀድመክሙ ገሊላ ወበህየት ርእይዎ ወሰበ ርእይዎሙ አቀብተ መቃብር ለመላእክት እለ ወረዱ አመ ተንሥአ እግዚእነ ኢየሱስ ክርስቶስ ውስተ መቃብር ወሆሩ ሀበ አይሁድ ወይቤልዎሙ ኑዑ ትነጽሩ ማህተመ መቃብር ዘአይቀብኩሙነ አእምሩ ከመ ዘተወድየ ውስተ መቃብር ተንሥአ ወወፃ እምውስተ መቃብር እንበለ ይንስት ማህተመ ወኢንክል ንንበር ህየ እስመ ንፈርሆሙ ለመላእክት ዘወረዱ እምሰማያት ወነበሩ ዲበ መቃብር እስመ ብዙኃን ሀራ ሰማይ ወረዱ እንዘ ይጸርሁ ወይብሉ ቅዱስ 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 እግዚአብሔር ዘተንሥአ እሙታን ወሰገዱ በአንጻረ መቃብር ወአዲ ርኢነ ብዙኃነ ሙታነ ዘተንሥኡ እመቃብሪሆሙ ወሰብሑ ምስለ መላእክት ወአውስኡ አይሁድ ወይቤልዎሙ ንሕነሰ ንህበክሙ ኩሎ ዘፈቀድክሙ ዘተርፈ እምዘወሃብናክሙ ቀዲሙ ወሃቡ ወህብኡ ነገረ ዘዜነውኩምነ ወባህቱ በሉ ከመ አርዳኢሁ ለውእቱ ብእሲ መጹ ሌሊተ ወሰረቅዎ እምውስተ መቃብር ወለእመ ወፃ ዝነገር ሀበ መሳፍንት ንሕነ ንህቦሙ ወርቀ ዘይአከሎሙ ወናመከኒ በእንቲአክሙ ከመ ኢይርከብክሙ እኩይ ወይቤልዎሙ አቀብተ መቃብር ሀቡነ ቅድመ ዘትቤሉነ ከመ ንዜኑ ዘትቤሉነ ወወሃብዎሙ አርባዕተ ምእተ ዲናረ ወሰበኩ በኢየሩሳሌም ዘይብሉ ከመ አርዳኢሁ ለኢየሱስ መጹ ሌሊተ ወሰረቅዎ ስጋሁ በከመ ይቤልዎሙ አይሁድ ወወፃ ዝነገር በሀበ አይሁድ እስከ ዛቲ ዕለት ወሰበ ሰምዐ ጲላጦስ ነገሮሙ ለአቀብተ መቃብር ቦአ ውስተ መቃብር ዘኮነ ውስቴቱ ስጋሁ ለእግዚእነ ኢየሱስ ክርስቶስ ወኢረከበ ስጋ ውስቴቱ ወለማህተምሰ ረከቦ ዘከመ ሀተሙ ቀዲሙ ወአንከሩ ጥቀ ምስለ ሊቀ ሀራ ወይቤሎሙ ጲላጦስ ለአቃብተ መቃብር አይቴኑ ስጋ ዘአይቀብናክሙ ወአውሱ ወይቤልዎ ሌሊተ መጹ አርዳኢሁ ወሰረቅዎ እንዘ ንነውም ንሕነ ወይቤሎሙ ጲላጦስ ሰበሰ እሙን ነገርክሙ እማሰነ ማህተም ወእምጠፍአ ወአውሱ አቀብት ወይቤሉ ናሁ ነገርናከ ዘኮነ ወግብረሰ ለማህተም ኢነአምር ወይቤሎሙ ሊቀ ሀራ ነገርክሙ ኮነ ይሄስወክሙ መኑ እምሰብእ እንዘ ይነውም ዘይአምር ግብሮ ለሰራቂ ሰበሰ አይመረ ምጽአቶ አሃዞ ወሚያሃደገ ይስርቅ ዘአይቀብዎ አንትሙ ንውማን ቦፎ አእመርክሙ ከመ ሰረቅዎ አርዳኢሁ ለዝ ብእሲ ኢኮነ ጽድቀ ነገረክሙ ቦኑ ነሳኢክሙ ህልያነ እምአርዳኢሁ ወሃደግክምዎሙ ይስርቁ ስጋሁ ወሃተምክሙ መቃብረ በአምሳለ ማህተምነ
وأما أكون سعيكم ورك من أيهود كما تنقروا لنا ولا سبب كما ترسرقوا وأدي يبيلوم صحف لكم وأنسى هبك إسهر نقص كله قبر زوكنا امزب اسي فاتيكو ويبيلوم زنت لكهرا لأكبت مقابر فأره أبي فرهاته وقربه هب لكهرا وسقود لتون زيول ألبو زوهبن هليانا وإمنه وبهتو طيقنا نهنا ولكاونتهم كما أردائه لزب اسي هزؤوا لهيتا وسرقوا وسقهو وأوسعوم لكهرا ويبيلوم سبسا يكونكم أقيان نمي يعيقبكم مقابر بئسي زومت وانفرحكم تنسائه سبسا أطيقكم كما أوتو أملاك يعيقبكم مقابر لهرا. Kalau بركة ጸጋሁ يحل مثل كلنا ህዝበ ክርስቲያን ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ጎቦ አይጋር ማኅፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ተዋቀሱ በእንቲአየ ተኰርዖትከ በበትር ወተሰይጦትከ ከመ ገብረ ህዳት ቡሩር ሃሌሉያ እሳይለ ምህረትከ ኢየሱስ አድኅነነ እምታጉለ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትስዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ዓይን ማዕረትካ ጠምተና ብሰማይ ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበልና ንሕናን ዝበደሉና በደሎም ከም ዝሓደግናሎም በደልና ንዕውሰና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን። ኣውዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ይሕልና ከድንግል ኢኸ ብስጋኹን ድንግል ኢኸ ኣደ እግዚአብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ክብረከ ርስኹም ርኺ ወመልተ ጸጋ እግዚአብሔር ምሳኺ ፍስቲ ደስ በልኪ ኃጢአትና ሰሪየልና ፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ስብሐት ወክብር ለስሉስ ቅዱስ ይደሉ ምላክ ወልድ ወመንፈስ ቅዱስ ጹሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላክ ወልድ ወመንፈስ ቅዱስ ጹሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላክ ወወልድ ወመንፈስ ቅዱስ ጹሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላክ ወወልድ ወመንፈስ ቅዱስ ጹሪ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ምላክ ወወልድ ወመንፈስ ቅዱስ ጹሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላክ ወወልድ ወመንፈስ ቅዱስ ጹሪ ስሉስ ኩሎ ጊዜ ይእዜኒ
وزلفني والعالم عالم آمين آمين سبحات وكبر لسلوس قدوس يدلو يدلو ملا وولد آب وولد ومنفس قدوس الجزية جزيني وزلفني والعالم عالم آمين سبحات وكبر لسلوس قدوس يدلو يدلو ملا آب وولد ومنفس قدوس رسلوس كل جزية يزيني وزلفني والعالم عالم آمين آمين ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ፋት ወክብር ለስሉስ ቅዱስ ይደሉ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ይደሉ ምላብ ወወልድ አብ ወወልድ ወመንፈስ ስብሐት يدلو ملا وولد آب والفن والعالم عالم سبحات وكبر يدلو ملا آب والفن والعالم عالم آمين كما أنهل كاكر أنهل هاتياتي وهاتياتي كل حزبك آمين هات وكبر لسلوس قدوس يدلو يدلو آب وولد ومنفس قدوس كل جزية يأذيني وزلفني والعالم عالم آمين سبحات وكبر لسلوس قدوس يدلو يدلو لا وولد آب وولد يأذيني وزلفني والعالم عالم آمين سبحات وكبر لسلوس قدوس يدلو يدلو لا وولد آب وولد وطريس الجزية يزيني وزلف العالم عالم آمين يدلو لا وولد ومنفس قدوس
يزيني وزلفني والعالم عالم آمين يا بير تفوت ይደሎም ለአብ ወወልድ ወመንፈስ ቅዱስ አሜን ይደሎም ለአብ ወወልድ ወመንፈስ ቅዱስ ዓለም አሜን ወክብር ይደሎም ለአብ ወወልድ ወመንፈስ አሜን ተስሉ ይደሎም ለአብ ወወልድ ወመንፈስ ቅዱስ የኒወስ ዓለም ዓለም አሜን ሰማያቶም ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ የዚያኒ ወዘልፈን ዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ ጊዜ የኒ ወዘልፈኒ ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ ዓለም ዓለም አሜን ስብሐት ወክብር ይደሎም ለአብ ወወልድ ወመንፈስ ቅዱስ ዓለም አሜን ከማን ሃልካ ከማሁ አንህ አትየ ይደሎም ለአብ ወወልድ ወመንፈስ ቅዱስ ጊዜ የዚያኒ ወዘልፈኒ ወለዓለም ዓለም ስብሐት ወክብር ለስሉስ ቅዱስ ይደሎም ለአብ ወወልድ ወመንፈስ ቅዱስ
يأذيني وزلفني والعالم عالم أمين ስብሐት ወክብር ለስሉስ ቅዱስ ይደሉ ይደሉ ለወልድ ወመንፈስ አብ ቅዱስ ወወልድ ጊዜ يأذيني وزلفني والعالم عالم أمين አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለወልድ ወመንፈስ አብ ቅዱስ ወወልድ ጊዜ يأذيني وزلفني والعالم عالم أمين ቅዱስ አሜን ቅዱስ ቅዱስ እግዚአብሔር ጸባዖት ፍጹም ብሎ ማያተው ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ በጊዜ ጊዜኒ ወዘፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጊዜኒ ወዘፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለወልድ ወመንፈስ አብ ቅዱስ ወወልድ ጊዜኒ ወለዓለመ አሜን ቅዱስ ይደሉ ለወልድ ወመንፈስ አብ ቅዱስ ወወልድ ስብሐት አሜን ወክብር ይደሉ ለወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ጊዜኒ ወለዓለመ አሜን ስብሐት ይደሉ ለወልድ ወመንፈስ አብ ቅዱስ ወወልድ ወለዓለመ አሜን ስብሐት ይደሉ ለወልድ ወመንፈስ አብ ወወልድ ቅዱስ ወመንፈስ ዓለመ አሜን ቅዱስ ማሁ አንህ ኃጢአትየ ኃጢአተ
ማቴዎስ ወማርቆስ አለ ወልደ አብ ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ንዝበደሉና በደሎን ከም ዝሓደግና በደልናና ወሰና እንደገና ካብ ኩሉ ክፋት ድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ስጋኹን ኣደ እግዚአብሔር ጎይታ ሰራዊት ሰላም ለካ ኣሎ ምስኺ ካብ ኣንስቲ ብርኽቲ ኢኺ ረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ወንጌል መንግስት ወፅርቆ ዛውፈና ወፈይኮከ ወንጌል ማቴዎስ ምዕራፍ 20 መኑን ተነስፈው አውለጀ ቹርየስ ጎይታ ካብ ወንጌል ማቴዎስ ቃል ዝነገር ቃል ባረኽ ወንጌል ማቴዎስ ምዕራፍ 28 ካብ ቁጥሪ 1 ክሳብ ፍጻሜ ድሕሪ ሰንበት ወጋሕታ ተቐዳመይቲ መዓልቲ ሰሙን ማርያም በዓልቲ መግደላን ተኻልኣይቲ ማርያምን መቃብር ክርእያ መጻ እንሆ ዓብዪ ምንቅጥቃጥ ምድሪ ኮነ መልአክ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ተቐመጠ ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ እቶም ሓለውቲ ድማ ንዑ ፈሪሖም ራዕራዕ በሉ ከም ዝመትው ኮኑ እቲ መልአክ መሊሱ ነተን ኣንስቲ በለን ንስኻትክንሲ ነቲ ተሰቕለ ኢየሱስ ትደልያ ከም ዘለኽ ንፈልጥ ኣለኹ እሞ ኣይትፍርሓ ከምቲ ዝበሎ ተንስኡ እዩ ኣብዚ የሎን ነታ ጎይታ ተነቢርላ ዝነበረ ስፍራ ንሕነ ረእያ ቀልጢፍ ክንዳ ኣኺዳ እሞ ካብ ሙታት ከም ተንስአን ደቀ መዛሙርቲ ንገርኦም እንሆ ናብ ገሊላ ክቅድመኩም እዩ ኣብኡ ክትርእይዎ ኢኹም እንሆ ነገርክኹን ካብቲ መቃብር ብፍርሓትን ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቱ ክነግሮኦም ጎየያ ደቀ መዛሙርቱ ክነግራ ክኸዳ ከለዋ ኢየሱስ ተጓነፈን ከመ ኢኽን ከኣበለን ንሳተን ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ
ኣይትፍርሃ ኪዳሞ ንሕዋተይ ናብ ገሊላ ክኸዱ ነገሮኦም ኣብኡን ክርእዩን እዮም በለን ንሳተን ምስ ከዳእኖ ሓያሎ ሓለውቲ ናብ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ከዓ ብዙሕ ወርቂ ሃብዎም እሞ ብለይቲ ደቂስና ከለና ደቀ መዛሙርቱ መጺኦም ሰሪቖሞ ኢልኩም ንገሩ እዚ ኣብቲ ሹም እንተተሰምዐ ሕና ከነረድኦ ንዓኻትኩም ድማ ከምዘይትጉህይኹም ገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳዕሎም ይውረ ኣሎ እቶም 11 ደቀ መዛሙርቲ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ ምስ ረኣይዎ ሰገድሉ ገሊኦም ገና ተዋላወሉ ኢየሱስ ቀሪቡ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ ስለዚ ኪዱ ንኩሎም ኣዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩም ኩሉ ክሕልው ከዓ እናምሃርኩም ደቀ መዛሙርቲ ግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ሰማይን ምድርን ክሓልፍ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ተስባቲከ ወንጌል ማርቆስ ምዕራፍ 16 ካብ ቁጥሪ 1 ክሳብ 18 ሰንበት ምስ ሓለፈት ማርያም በዓልቲ መግደላን ማርያም ኣደ ያዕቆብን ሰሎምየን ከይደን ፍለኺኦ ቁዲቅ ብዓደጋ ብቐዳመይቲ መዓልቲ ሰሙን ነወ ፀሓይ ክትበርቕ ከላ ናብ መቃብር መፃን ሓድሕደን ከዓ ትእምኒ እስካብቲ ኣፍ መቃብር መን ክገልበጠልና እዩ ተባህላ ትእምኒ ኣዝዩ ገዚፍ ነበረ እሞ ንላዕሊ ገፀን እንተጠመታ ተገልሚጡ ረአይኦ ናብ መቃብር ኣትየን ፃዕዳ ክዳን እተኸድነ በፅሒ ኣብ የማን ተቐሚጡ ረአያ ሰንበዳ ከዓ ንሱ ድማ ኣይቲ ሰንበዳ ንስኻትክንሲ ነቲ ተሰቕለ ኢየሱስ ናዝራዊ ትደልያ ኣለኸን ተንሲኡ ኣብዚ የሎን እታ ኣብኡ ዘንበርዎ ቦታ እንሃ ኪዳ ደኣን ደቀ መዛሙርትን ንጴጥሮስን ናብ ገሊላ ክቅድመኩም እዩ ከምቲ ዝበለኩም ከኣብኡ ክትርእይዎ ኢኹም ኢልክን ንገረኦም በለን እንቅጥቃጥን ስምባደን ሒዝወን ነበረ እሞ ካብ መቃብር ወፅአን ሓደማ ፈሪሀን ስለ ነበራ ከዓ ንሓደ እኳ ኣይነገራን ተቐዳመይቲ መዓልቲ ሰሙን ንግሆ ምስተን ሰአነታ 7 ኣጋንንቲ ዘውፃላ ማርያም በዓልቲ መግደላን ቅድም ተራእያ ንሳ ድማ ከይዳ ነቶም እኡ ዝነበሩ ክበኺዩን ክጉህዩን ከለዉ ነገረቶም ንሳቶም ከዓ ንሱ ህያው ምዃኑ ንዕውን ከም ተራእያ ንዓኣውን ከም ተራእያ ምስ ሰምዑ ኣይኣመኑን ድሕሪ እዚ ንክልተ ኻባታቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም ንሳቶም ከዓ ከይዶም ነቶም ካልኦት ነገርዎም ንኣታቶም እውን ኣይኣመንዎምን ድሕሪኡ ነቶም 11 ኣብ ማኣዲ ተቐሚጦም ከለዉ ተጋህደ ነቶም ተንሲኡ ዝረኣይዎ ኣይኣመንዎምን እሞ ስለቲ ዘይምእማኖምን ትርልቦምን ከዓ ዘለፎም በሎም ድማ ኣብ ኩላ ምድሪ ኺዱ ንብዘላ ፍጥረት ከዓ ወንጌል ስበኽሉ ንዝኣመነን ተጠምቀን ክድሕን እቲ ዘይኣመነ ገና ክኹነን እዩ ነቶም ዝኣምኑውን እዚ ተኣምራት ዝክስዕቦም እዩ ብሰማይ ኣጋንንቲ ከውፁ እዮም ብሓድሽ ልሳን ከዓ ክዛረቡ እዮም ኣትማን ክሕዙ እዮም ዝቐትል እንተሰተይ ከዓ ፈቶ ኣይክጎድኦምን እዩ ኣዳዎም ናብ ሕሙማት ከንብሩ ንሳቶም ውን ክሓዊ እዮም እዝኒ ዘለዎ ይስማዕ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ተስባቲከ ወንጌል ሉቃስ ምዕራፍ 24 ካብ ቁጥሪ 1 ክሳብ 12 ተቐዳመይቲ መዓልቲ ሰሙን እቲ ዘዳለውኦ ሽቱ ሕጀን ካልኦቱን ምሳታተን አንኪሄድ ናብቲ መቃብር መፃ እቲ እምኒ ከዓ ካብቲ መቃብር ተገርቢጡ ረኸብኦ ኣብኡ ኣትየን ከዓ ስጋ ጎይታ ኢየሱስ ኣይረኸባን ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብል ክዳውንቲ ተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪሀን ገፀን ናብ ምድሪ ምስ ኣድነና ከዓ ንሳቶም ንምንታይ ከ ነቲ ህያው ኣብ ማእኸል ምዉታት ትደልዩ ኣለኽን እሱ ተንስኡ ኣብዚ የሎን ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጣን ክወሃብን ክስቀልን ብሳልሰይቲ መዓልቲ ክትንስእ ብግዲ እዩ ኢሉ ዝነገረክን ዘክርኦ በልዎን ነቲ ዘረባኡ ከዓ ዘከርኦ ካብቲ መቃብር ተመሊሰን ድማ እዚ ኩሉ እቶም 11 ነቶም ካልኦት ኩሎምን ነገርኦም እተን እዚ ንሃዋርያ ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደ ያዕቆብን ንሳታተን እውን ካልኦት ኣንስትን እየን እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንዎንን ጴጥሮስ ግና ተንስኡ ናብቲ መቃብር ጎየ ድንን እንተበለ ከዓ እቲ መግነዝ ጥራይ ተነቢሩ ረአየ በቲ ዝኾነ ብልቡ እናተገረመውን ናብ ቤቱ ተመልሰ
كاب أوريتن نبياتن حنت قال كاب تودقسي سماء مدرن كحلف قلل بلا كرسن دق مزامرتو نأمن قال قدس وانجيل هاليلويا ولمنفس قدوس أدامي زيما كبروا على بتفسده كبروا بعلى بتفسده اسكاكرنتيه لمن تمت ذاتي فاسيكا قدامي هاليلويا لاب هاليلويا لاب هاليلويا لولدي لويا لولدي هاليلويا هاليلويا ولا منفس قدوس يكبروا بعلى سمايات يكبروا بعلى دمنات ومدرني تكبر فاسيكا حاسبا بدم كريستوس
ቀደሳ ወአክበራ እምኩሎን ቀደሳ ቅድሳ ዋክበራ እምኩሎን እመዋ እምኩሎን ተንሥአ ሙታን ተንሥአ እምነ ቅድሳ ዋክበራ እምኩሎን መዋዕል አልዓላ አማን ተንሥአ እነ
ተንሥአ እምነ ሙታን አንብአ አነ ተንሥአ እምነ ሙታን አማን በአማን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን ተንሥአ እምነ አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ አንበአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ ሙታን
አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ ቀደሳ ወአክበራ እምኩሎን አልዓላ አማን በአማን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አልዓላ አማን ተንሥአ እምነ ትንሣኤ
ብርሃን ከፈኖ ድገ ፈኖ ብርሃነ ከፈኖ ድገ ፈኖ ድብነ ብርሃን ከፈኖ ድገም ብርሃነከ ለእለ አመነ ብርሃነከ ለእለ አመነ ብርሃነከ ፈኖ ድቤነ ብርሃነከ ፈኖ ድቤነ ብርሃነከ ፈኖ ድቤነ ብርሃነከ ፈኖ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነከ ፈኖ ድቤነ ብርሃነከ ፈኖ ድቤነ ብርሃነከ ፈኖ ድቤነ ብርሃነከ ፈኖ ድቤነ ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነዞም ዝኣመና ትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነዞም ዝኣመና ትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና
አብልልየና ብርሃንካ ፈንወልና አብልልየ ብትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና ልልየና ብርሃንካ ፈንወልና አብልልየ ትንሣኤከ ለእለ አምን ትንሣኤከ ለእለ አምን ብርሃነከ ፈኖ ድቤነ ብርሃነከ ፈኖ ድቤነ ብርሃነከ ፈኖ ድቤነ ብርሃነከ ፈኖ ድቤነ ብትንሣኤኻ ነዞም ዝኣምና ትንሣኤኻ ነዞም ዝኣምና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብትንሣኤኻ ነዞም ዝኣምና ብትንሣኤኻ ነዞም ዝኣምና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየ ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብትንሣኤኻ ነዞም ዝኣምና ትንሣኤኻ ነዞም ዝኣምና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና አብልልየና ብርሃንካ ፈንወልና ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሳሊም በእንቲአነ ከመ ይምሃረነ ወይሳለነ ያሰሪ ሄርቶ በላ
ሰላም አብ ወፍቅር ማርያም ወሀብተ አቅምን እግዚኦ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ መጽሐፈ ኪዳን ሙታንም አብተረ ያሉ ምስለ ኩልነ ዳን ምስለ ታታ ግብሪት ቋይማት ዓለም ዓለም ኦ ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመው ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አብሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳለነ
ስብሐት ለአብ ስብሐት ስብሐት ለወልድ ለወልድ ስብሐት ስብሐት ለመንፈስ ለመንፈስ ቅዱስ ጊዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ወተሳለም ለእግዚኦ እግዚአብሔር ፍቱሕ ጎይታን አኻቁሉ አምላክ ናና ነምልኸካ ኣለና ኦ ንኽልጦ ሓያል ዝኾንካ ጎይታ ንጎ ምስጋና ንውፍየልካ ኣለና በዓሉ ዝመረፅ ናይ ነቲ ፈጣርያ ዝኾንካ ኣምላክ ምጣር ዓለም ካብ ኣብ እንተወለድካ ነመስግነካ ኣለና ሳኑ ዝዓርብ ናይ ብቕልቲ ካሊኻ ንስኻ ብዘይቋር ምስጋና በዓሉ ሰራዊት መላእኽትን ትመስገን ኢኻ ዘይተፈጠርካ ኣብ ዝፈጠርካ ንፅህም ዘይትምርመር ኢኻ ናይ ምስጋናኻ ስውር ነገርካ ናመመሪኻ ዘይጠፍእ ብርሃን ስፈኻና ንዓኻ ምስጋናን ክብርን ነቕርብ ኣለና ጎይታ ንናበረትካ ምስጋና ንውፍለና ህዝብኻ ንዓኻ የመስግን ኣለዉ ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነፍሲ ዝፈጠረ መዝገብ ጥበብ ዳመር ፍጽማት ዘህብቲ መምህር ቅዱሳን መሰረት ዓለምን ዝኾንካ ጸሎን ጸሓን ትቕበል ወወልድ ዋህድ ንዓኻ ነመስግን ኣለና ቀዳማይ ፍቕርና ኣብካ ነዞም ንጽዋዓካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻኻ ወነብሩ ዘይብሉ ንጽሓ ቦጻጽየን ቁንቁንየን ዘይበላሸው ኣብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ መላእኽቲ ከመስግኖ ዘብቶም ዓለም ከይተፈጥረን ዘመረ ዘይጠፋዕ ኣላዊና ብርሃን ኢኻ ተኣባና ዝነበረ መዝገብ ጽልመት ታሪክ ኣቦኻ ረቦኻ ብረኻልና ካብ መዓም ጽልመት ብርሃን ኣውፅኻና ካብ ሞት ኣድንካ ህይወት ኣብካና ካብ ባርነት ሓር ኣውፅኻና መስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካና ኣኻና ኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ኣቦ ልዕሉ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስና ዘላለም መንግስትኻ ዝምስገን ካልሳ ግዜ ካብና ነቐርብ ኣለና ፍጥረት ድማ ብምርዓድን መንፈስ ፍርሃትን የመስሎ ኩለን ኩሎም ጻድቃን ብኣኻ ጸኒዖም ነብሩ መናፍስቲ ዘምጽኦ መሓሱም ኣባላት ካባና ዘዳኻ ካብ ጥፋት ወደ ቢወት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሃን ዘለዎ ጸግሜ ጎይ ዝኾንካና ንስኻኻ ነቶም ባርጭን ነቝተር ነቶም ምድረ በዳ ዘለዉ ኣብ ጸጋኻ ትሕዊ እቶም ኣብ ጡር ማእሰር ዘለኹ ኣምሳቶም እትነብር ካብ ማእሰርቲ መዝፈታሕኻና ንመሳኪን ዝበኺኑ ዝናትዞም እቶም ጻመው ድማ ብመስቀሉ ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ወጎይታ ነቢያትን ሐዋርያትን ብሕቡን ዘመስግኑኻ ንዓኻ ንውድስን ነመስግነካ ኣለና ኣማ ደሪዋት ምንቲ ኸነዕርብ በኣኻ ኣሚንና ፍቓድካና ገበርና ብትእዛዝካ ከም እንመላለስ ግበረና ጎይታ ንኹሉና ዓሽትን ዓበይትን መማሓደርን ህዝብን ጓሳን መጓሲን ብመረትካ ሓልኦ ጎይትና ኣምላኽና ብሩቕ መንግስትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ዓለምን ኩሉ ሰዓን ንውሉድ ወለደን ዘይውዳን ዘለዓለም ዓለም ለዓለም ወለ ትውልደ
سيالك عالم እግዚአብሔር ያሃሉ ምስለ ኩልከ ለመንፈስከ ሰብሖ ለአምላክ ርቱ ይደሉ አጽንኦ إلنا لبك بنا هذا እግዚአብሔር አቡነ ሰማያት አቡነ ዘበሰማያት አነ እግዚኦ ውስተ መንሱ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዝሓልፍ ኣጐዝብ ኣብ መዕንቀጽ ጸልማ ዘውፃእኻና ዘይርከብ ብርሃን ካብ ጸጋኻና ነቶም ባኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ ባረቱ ዘይርቕ ምሳቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈለጥ ንምሕልና ከዓ ዝምርምር ከይለመና ዘልየልና ፈሪጡ ፍቓድ ይበና ዘይምጥርጣር ክንጽኦ ከለና ሰምዓና ዘይምርመር ብርሃን ጉሰራዊ ሰማያት እዩ ናይ ተውሓን ዲሮም ዝንብል ሊቃነ መላእክቲ ምስጋና ማህሌት ሰማይ ጎይታን ልምነካ ኣለና ስምዓና ኣኻ ነመስግንን ኣኻ ንውድስን ኣኻ ንባርኽን ኣለና ካኻ ድማ ክንጸንብ እምነት ዘይቋረጽ ቃል ሃበና ኦ ጎይታ ንሕና በረትካ ነመስግነካ ኣሎና እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳትካ ንስውራት ምርኩዝ ንዕውራት ብርሃን ሓንካሳት እግሪ ለምጻማት መንጽእ ብሕማም ተታሕዝምዕ ወይ ንጸማማት ተወፅኾንካ እዮም ንሞት ዘለፎን ጸልማት ከዓ ሰቐ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሎ ቅዱሳን ዘብሪ ፀሓይ ብምንድፍታው ንኩሉ ስልማት ዓለም ዝፈጠረ እዩ ከም ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻን መላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ኣብ ኣብ ናብዚ ዓለም ተላኸ ዘላውየ ዘይበርስን ዘይምርመርን ዘይረአ መንፈስ ነዘበሰርካና ንስኻ ምስኩን ኢኻ ስምካ እውን መስተንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና
ጎይታ ንዝቅዱስ ምስጋና ንሳልሳ ጊዜ ነበኻ ነቕርብ ኣለና ዘይልወጥ ናትካ እምነት ኣብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮን ነቶም ብኣኻ ዝኣምኑ ክንልና ዝሃብካ ንስኻኻ ንኹላ ሃሊ ፀላይ መንፈስ ክነግፅ ኣብካና ዘይፍታሕ ክንፈጠር ማምሳ ኣቦኻ ፍቅር ገበርካልና ኣብ ማእኸልናኹም ድማ ዕረካና ጎይታ ነቶም ዝልምንኻ ስምዐ እዮም ጎይታ እዞም እንልምነካ ናይ ነከሰት ኣብ ግዜ ክስስ ኣብ ልዕሊ ፀላይና ዳዕወት ይሃልወና ካብ ምጥላት ፀላእ ክንዕሎ ዘይቋርፅ ጸሎት ሃበና ዘለኣልና ንክስማዕ ንመበለታት ፃናና ዘኽታማት ከዓ ተቐበል ብሓጢኣት ንረኸ ስብረት ካንፅህ ንዓያሻ ኣለብም ንጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ጎይታናን ኣምላኽናን ብሩኽ መንግስትናትካ እመን ኩልና ፀግዑ ኩነና ወለኮለነ ኩን ፀወነ መለከ እግዚኦ አምላክነ መንግስት አሜን ጸጋሁ እግዚአብሔር ያሃሉ ምስለክሙ ምስለ መንፈስከ አምላኩነ ይደሉ መድኃን ነፍስናን ዝኾንካን ዘይተኻና ኣብ መሰረታትን ዓቃባ ኣልባብናን ዓይልብናና ዘብራህኻልና ጸልማት ሕልናን ኣሪቃብናትካ እምሮ ዝኸለልካና ንስኻኻ ነተንጥላት ተወፈ ናይ ጥንሰብ መስቀል ወድኻ ድሓንካዮ ብዘይተሓደስካ ብትእዛዝካ ድማ ጠፈደለኻዮ ቁመት ወድኻ እውን ተበጀኻዮ ጎይታ ምእንቲ ንሕና ባሮትካ ነመስግነካ ኣሎና ንስብሐከ ጎይታ ንውድሰካ ኣሎና ሊቃነ መላእክቲ ብዝባረ ምስጋና ማህሌት ኩሉ ሰዓት ዘመስግኑካ ኢኻ ጎይታ እዛ ኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወት ባር ሰብ ንምድሓን ስጋት ተገልፀ ቃልካ ባሮት ኃጢኣት ሓራ ዘውፃና ወድኻን ፈቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንውየድሰከ እግዚኦ ወሃቢ ወት ጎይታ ንዓኻ ከማ ሰነቕ ani ያዝሓልን ክፋዕ ዝብ ኣይ ተበለት ከዳን ዘኽታማ ዝኣልን ካና እምነት ካና ሓይልን ተኸላየተ ከላ ቤተ ክርስቲያን ቁን መቃዝብ ከየረ ኣለና ብኣኻን ብፍቅርካን ጎይታና ኢየሱስ ካናን ጽኑዓን ዘለዓለም ዓለም ተበቱለከ ለዓለም ዓለም አሜን
ለአብ ለዛን ካህናም كلولا ስብሃት ለወልድ ፈወሰነ እምአማን كلولا ስብሃት ለመንፈስ ቅዱስ ስለዝሃወፀነ እምአርያ كلولا منفس قدوس አሜን ይበሉ መላእክተ ሰማይ በቸዳነ ቃሉ አካሉ ማንኤል ስሙ በማርያም ወላዲት ይለመነን መሐረ አምላክ መሐረና ረባህላ አምላክ ረበለትና ዕጣንና መስዋዕትና ኩሉ ድማ ተቀበለልና ኢልካ ድማ አትኸብረሉ ንሕና ድማ ገጽካ ንሪእሉ ግበረልና አውደ ዓመትና ባርኸልና ቀድሰልና ከምቲ ንስኻ ንመስዒርካ ትንሳእኻ ንሕና ድማ ናብ ሞት ዘብፅሕ ኩሉ ነገር ግብሪ ሓጢኣት ረጊፅና ብመንፈሳዊ ዓወት ክንወፅእ ንስኻ ሓግዘና ካብ ሞት ግብሪ ናብ ህያው ግብሪ እንትንሳኣሉ ትንሳኤ ግበረልና ንዓመታ ከም ዝዋን ድማ ኩሉ ኩነታት ዓለም ተቐይሩ ሓቢርና ነኽብሮ ነብዕሎ ግበረና ቅዱስ እግዚአብሔር አምላክና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነፍሳታ ግብርቲ ቋይማቲከ ገብረ ክርስቶስ ወልደ ሚካኤል ገብረ ህይወት ተወልደ ብርሃን ገብረ አብ ወልደ ዮሐንስ ሀብተ ስላሴ ወለተ ሚካኤል ወለተ ኢየሱስ ወለተ ሃይማኖት ወለተ ስላሴ ንግስቲ አዝየብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኩሎም ድማ ፃናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለመሃበና እና ንዝበደሉና በደሎም ከም ዝሓደግናሎም በደልና ናወሰና እንደገልና ክባድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣምየን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን
هللويا تسهلني እግዚኦ تسهلني መቼ ከተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ሃሌሉያ ተሳሃለኒ ተሳሃለኒ ከተወከለት ነፍሴ ስብሐት ወውድ ለአምላከ ነቢዩ ሙሴ ስብሐት ወውዳሴ ስብሐት ወውዳሴ ሚካኤል ገብረ ሕይወት ወልደ ብርሃን ገብረ አብ ወልደ ዮሐንስ ሀብተ ሥላሴ ሃይማኖት ተስላሴ ንግሥት አዜብ ነፍስ ታበልና አንድ ማጻናን አልና አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለማሃበና ናንስ በደሉና በደሎም ከም ዝሓደግናሎም በደልናን ኣበሳናን ተገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሚን ኦዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ኸይድንግል ስጋኹን ድንግል እግዚአብሔር ተባዕት ቆይታ ሰራዊት ሰላም ለክለኹም ስጋዋን ስብርት ረከርስኹም ብር ኦ መለተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ክሰርየልና ናብ ፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንል አሚን ሃሌሉያ ወሰረይላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይላቲ ለነፍስየ እስመ አበስኩ ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ስብሐት ወውዳሴ እግዚኦ እግዚኦ አይርድ ታታግብር ገዋይማት ገብረ ክርስቶስ ወልደ ሚካኤል ተወልደ ገብረ አብ ዮሐንስ ሀብተ ሥላሴ ሃይማኖት ሥላሴ ንግሥት አዜብ ታበልና ኣብ ሓዘን ዘለዉ ድማ ጻናና ሰማያት ኣቦና ኣይቀድስ ካትም ከምታ ማም ምድሪ ማህበን ገልና ኣበታና ሕገልና ካብ ኩሉ ክፉእ ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ብኸርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕ ደስ ይበልኪ ኃጢአትና ሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ሃሌ
ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሐሰሰት ያከ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሐሰሰት ያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስ ያሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሐሰሰት ስብሐት ወወዳሴ ስብሐት ወወዳሴ ለአምላክነ እግዚኦ አይርብ ነፍሳት አግብርቲከ ዋይማቲከ ክርስቶስ ወልደ ሚካኤል ገብረ ሕይወት ተወልደ ብርሃን ገብረ አብ ወለተ ሚካኤል ወለተ ኢየሱስ ወለተ ሃይማኖት ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሃበና ንዓን ዝበደሉና በደሎም ከም ዝሓለግናሎም በደልና ምሳና ክንደገልና ካብ ክፉ አድነና ፈተና ይትሕትወና መንግሥትን ሓይልን ክብርን ዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹ ድንግል ኢኺ አደ እግዚአብሔር ብሔር ጸባኦት ጌታ ሰራዊት ሰላም ለክለኹ ንስኺ ካብ አንስት ብርክት ኢኺ ፍረከርሶ ብሩህ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና አክሰሪየልና ናብ ፍትሕ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወካዕበ ናሰበኩ
ዘኩሎ እግዚአብሔር አብ ወመድኃኒነ ኢየሱስ ክርስቶስ በእለን አግብርቲከ ዋይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያህብር አንሶ ሥጋሆሙ በዘባቴ ዕለት በዘኢይትየሰው ተስፋሁ ዘበሰማያት መንግሥተ ክፍላሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ አከነ ጸልዩ ለኖ ኦሙ ዋይማቲከ እግዚኦ አግብርቲከ ዋይማቲከ ወተሰላ ለነፍሳተ አግብርቲከ ዋይማቲከ ሁሉ እግዚአብሔር አምላክና ካን ማልደካ ካናም ካን ስሳዝ መደለት ካስበም ከተዘይሑሰ ተስፋኻ ድማ መንግሥተ ሰማይ ከተውርሶም ልምነካለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ለነፍሳተ አግብርቲከ ዋይማቲከ እግዚኦ ነፍሰ አግብርቲከ ዋይማቲከ ሀራ ወተስዓና ነፍሰ አግብርቲከ ነፍሶም ሐራገር አትንሃቦም ከዓ በቲ እግዚአብሔር ከዓ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ለነፍሳተ አግብርቲከ ዋይማቲከ
نفس عقبرتك وعماتك مهارة وتسالى نفس عقبرتك وعماتك وإذني سمع واستقلب بسب هالي ويعارك أنا أستعلبك أنت أبهير لا يفكرك مناهي وما عزز لسبع مفنون مناهي ومن عزز لسبع مفنون لسبع مفنون مناهي ومن عزز لسبع ومن عزز لسبع مفنون ومن عزز كونك قصاص زبائن لك مثله ومثل قدوس أنفاس هات وإيه زلفني ولا أعلم سلام أب وولد ومنفس قدوس وفكر لأجزتنا مريم قسم مسقلو وهبت رديئة وتري راك مني ومن كلكم اجزيء مهارنا اجزيء مهارنا كريستوس Kristus Ya Allah,
ላይሶን ያላይሶን حرام آتما ربي الكريم عالم سلام نزل قامتنا بارخلنا ታታግብርቲ ወልደ ሚካኤል ገብረ ሕይወት ተወልደ ብርሃን ገብረ አብ ወልደ ዮሐንስ ሀብተ ሥላሴ ወለተ ሚካኤል ወለተ ኢየሱስ ወለተ ሃይማኖት ወለተ ሥላሴ ንግሥተ አዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ጻናናዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን ወእግዝእቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ بسقاه دنگری خیاده جابیر سواد کوئی تسراوی سلام لکلو نسخی کابان سبرتی فرکر سخم رویو او ملت سقا جابیر مساقیو او فسیتی دسبل کی حدیاتنا سریلنا نفت ودخی یسوس کرسوس منتانا محرت لمن لنا آمین يتفسح ሰማይ ወትትሐሰይ ምድር ወይንፍሑ ቀርነ መሰረታተ ወይወውኡ አድባር ወአውግር ወኩሉ ጸወ ገዳም ወዮም አባይ ፍስሐ በሰማያት ወምድርኒ ትከብር ፋሲካ አጼባ በደመ ክርስቶስ
ይትፌሳህ ሰማይ ወትታሰይ ምድር ወይንፍዑ ቀርነ መሰረታተ ሕዝብ ወይወውኡ አድባር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድር ትገብር ፋሲካ ሀጺባ በደመ ሃሌሉያ የሳህ ሰማይ ይትፌሳህ ወትታሰይ ምድር ወትታሰይ ምድር ወይንፍዑ ቀርነ መሰረታተ ሕዝብ ወይንፍዑ ቀርነ ሰማይ ወትታሰይ ምድር ወይንፍዑ ቀርነ መሰረታተ ወይወውኡ አድባር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ሀጺባ በደመ ሃሌሉያ ይትፌሳህ ሰማይ ወትታሰይ ምድር ወይንፍዑ ቀርነ መሰረታተ ሕዝብ ወይወውኡ አድባር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ
ተሳልከ እግዚኦ ምድረከ ሃሌሉያ ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሐራሰ ገራት ወኮርዎ ርእሶ በህለት ረገዝዎ ገቦሁ በኩናት ንሳየሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕውር ሰላመ ይጸጉ ለነገሥት ለአሕዛብ ወለባሕውርት ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሐራሰ ገራት ሰላም
ومن
ፋሲካ ወምድርኒ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ትገብር በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ ትምጻእ ፍቃድካ ከምቲ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎም ናን ዝበደሉና በደሎም በደልና ካብ ኩሉ ክፋት ንሕነና እምበርና ፈተና ይተእትወና መንግስትን ሓይልን ክብርን ዘለዓለም የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኩም
ሕሊናኸይ ድንግል ምስታኹን ኣደይ እግዚኣብሔር ጎይታ ሳይታ ሰራዊት ሰላም ለኩም ብኺ ኻበንስት ረኸርስኺ እውን ብሩኽ እዩ ኦም ተጸጋ እግዚኣብሔር ምስ ደስ ይበልኩ ኃጢአትና ክሰረልና ኢየሱስ ክርስቶስ ምእንታና ምሕረት ለምንልና አሜን። عصير وريخ بين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ናብ ዘቕርቡን ዘዕርገሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠራት ሒዙኻ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብረኺቡ ንዕኡ ክሳዕ ዘለዓለም ምስጋና ይኹኖ ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበና ጴጥሮስ ንስኻ ክውሑ ኢኻ ብርዛ ክውሑ እዚኣ ንቤተ ክርስቲያን ኢካ ህንፃ እየ። ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእልን እዮም። መፍትሒ መንግስተ ሰማያት ንዓኻ ክበካ እያ። ምድሪ ኣሰርካዮ ኣብ ሰማይ ዝተኣስረ ኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈታሕ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ንስሖም ኩሎም በብስሞም ብቓል መንፈስ ቅዱስ የተፈትሑ ናፃ ዝወፁ ንኾነ ሓጥእን በደለኛም ዝኾንኩ ብኣይ ብቓል ባሪኾም ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕኻ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንኣይን ትሑት ባሪኻ ፍትሓኒ። በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባሪኾምን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካው ናብርሃሎም። ኦ ጎይታ ኩሉ ሓጢኣት እዮም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣት ይስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ዕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃናን ግበረና። ንኩሉ ህዝብኻውን ፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ። ኦ ጎይታ ንርእሰ ሊቃና ጳጳሳትና ኣባ አንጠንዮ ዘክሮ ንብፁዕ ጳጳስና ኣባ መቃርዮ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና። ኦ ጎይታ ንመራሕቲ ሃገር መመሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኸተማትን ሰብኡትን ኣነስትን ኣርገውትን ህፃናትን እብዛ ቅድስቲ ቤተ ክርስቲያን ቆይሞም ዘለዎም ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነፍሳት ኣገበዝቲ ከዋማቲከ ገብረ ክርስቶስ ወልደ ሚካኤል ገብረ ህይወት ወልደ ብርሃን ገብረ አብ ወለተ ሚካኤል ወለተ ኢየሱስ ወለተ ሃይማኖት ወልደ ዮሃንስ ሃብተ ስላሴ ወለተ ስላሴ ንግስተ ኣዝየብ ነብዚ ኩሎም ሰማዕታት ገነት መንግስተ ሰማይ ዓርፈልና። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓለም ጓዝና ኣድሕነና። ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ሓይልን ጥበብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና። ኦ ጎይታ ፍቓድካን ዝሌልካን ኩሉ ሳዕ ክንፍፅም ሃበና። ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕፈልና ብጎይታና ኢየሱስ ክርስቶስ ምስኡ መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
ግብረ ኃጢአት ተርሕቕ ነትካብራ ይኹን ዝበልዓ እውን ሃብቲ መንፈስ ቅዱስ ይሕድረልና ከመይ እኩይ ሒድና ዘነድድን ዘጥፍእ ንሱ እዩ ንዒንቲ ልባትና ፍልጠት ከናፍርና እውን ካብኡ ነገር ሓሉ ሰላም ሃበና ፅድቂ መሃረና ልብስና ፈውሲ ሕማምና ናይ ፍጥረትና ሓኪም ንስኻ ኢኻ እሞ ነዚ ቅዱስ ምስጋና ዝኾነ ምስጢር ብቕዓት ግበረልና ኣብ ሰማያ ዘሎ ሰናይ መዓዛ ዘለዎ መስዋእቲ ብዘይነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕድና ካባና ክርሕቕ በብዘሳሃልካ ንምሕረትካ ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም እታን ነብስን ስጋን እትወግእ ፍትወት ኣርሕቐልና ንኣኻ ምስ ለዋህ ሰማያዊ ኣቦኻ ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ኣለና ንዘለኣለም ዓለም ኣሜን ኦ ልዑል እግዚኣብሔር ኣምላኽና ንመድሓና ነዚ ዓብዪ ምስጢር እዚ ዝምሃርካና ንሕና ትሑታት ተዋረትካ ኣብዚ ቅዱስ መሰዊኢኻ ኣገልገልቲ ክንከውን ዘይብቕዓት ክነስና ዝፀዋዕኻና ንስኻ ኢኻ ኦ መምህርና ነዚ ኣገልግሎት እዚ ስርዓት ቅዳሴን ናብ ፍርድኻ የውድቐና ኣብ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፈፅም ብሓይሊ መንፈስ ቅዱስ ብቕዓት ግበረልና ወሃብ መድሃኒት ጸጋ እትልእኽ እግዚኣብሔር ነብስ ወከፍ ኣብ ኩሉን ብኩሉን እትገብር ኦ ጎይታ ኣማሃና ኣብ ቅድሚኻ ቅብልቲ ከምትኸውን ግበረልና ኦ ጎይታናን ኣምላኽናን ንልምነካ ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ብኣይ ብሓጥእ ጣሪኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ ማዕረመቱ ኮነ መፍዑ መንፈስ ቅዱስን ለምን ኩሉ ሰዓት ንዘለኣለም ዓለም ኣሜን ሃሌሉያ ኣነ ብሕርትካ ኣብ ቤትካ ከኣትየ ንዓኻ ብመብርሃብ ኣዳራሽ መቕደስካ ክሰግድ እየ ኣብ ጎይታ ምህልል ኣፍሪ ስለ ዝሰምዓኻ ንምግቢ ልበይ ክግዛእልካ እየ ኣብ ቅድሚ መላእኽትኻ ክዘመረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ፅድቂ ይለብሱ ጻድቃንካ ከዓ ብሓጎስ ደስ ይብሎም ብስምዕዛት ነፅገኒ እሞ ነፅህ ትሓፅበኒ ካብ በደልካ ኣፅዕዱ ካብ ኣበሳይ ኣንፅሐኒ ካብ ሓጢኣተይ እውን ሕፀበንን ኣንፅሐንን ካብ ዝተሰወረኒ ኣንፅሐኒ ንባሪኻ ካብ ባዕድ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ ዝበልዑ ቃዕዳ ወይ ብንጹሕ ሓፅብ ኣለኹ ኣብ ጎይታ መሰዊእኻ ድማ ኣእውድ ኣለኹ ኣብ ድንኳን ካዘርኩ መስዋዕቲ ሰዋእኹ እልል በልኩሉ ኣብ ቅድሚ መካረፅ እውን ማዕዲ ሰርዓኸለይ ንርእሰይ ድማ ብዘይቲ ቅብኣኸ የፅዋዕኻ ፅኑዕ ይርውኻ ስዋዕ ህይወት ቅበል ስም እግዚኣብሔርካ ፅውዕ ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ምሕረትካ ይስዓበኒ ኦ ጎይታ ኣድሕን ኦ ጎይታ ኣቃንዕ ኦ ጎይታ ኣድሕን ኦ ጎይታ ኣቃንዕ ኦ ጎይታ ኣድሕን ኦ ጎይታ ኣቃንዕ ኣብን ወልድን መንፈስ ቅዱስን نزل عالم نزل عالم عالم آمين تبارك الله الذي يذكر اسم مدحانينا كاي كده سمسحات أرجعهم تاب سماي كمان ما بدري خلنا على تنجرنا لما حرق يعني تبدلنا بدلهم زحرنا على بدلنا حرقنا كاب بعد إحنا نبرة فايتة تونا مستن حيلين قبل نزرارة ناس كاي ما عمل بعدين أرسل قال مريم أنا قلت قبل بس أنت سلام سلام سخر برا ما تقام سكاي حدنا حدنا وري خصوص دانا محل من النامي
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ ካብ ሰማያ ሰማያት ወሪዱ ነዝ መስዋዕት ዘጽለለላን ዝቅድሰላን ዛዕለ እዚያ ክንደይ ተፈሪሃ እዛ ሰዓት እዚያ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኩም ምእመን ትኽእሉ ብጽሞናን ብፍርሃትን ቁሙን ጸልዩን በሎ ተገብራ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘገባ በእግዚአብሔር ብህሎ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ ዮሴፍ ወኒቆዲሞስ ገነዝዎ በመንክር ችኑ አንቲ ውእቱ ወሰብ ወርቅቱ ተውስቴታ መናህቦ ወረደም ሰማያት ወህይወት ለኩሉ ዓለም ጎይታ ነዚ ቁርባን ዜናኻን ዘቕረቡን ምንቶም ዘምፅን ዘምፅኡን ዘክር ንኩሎም ድማ ኣብ ሰማያት ዘሎ ዓስቦም ሃቦም ዝበለፀ ድማ በዛ ዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየል ጻድቕን መስዋዕቲ ኣቦን ኣብርሃምን ካብታ መለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግንን ዝኾነ ናይ ባሮትካ ምሃም ተቐበል ኣባይቶም ካብ ኩሉ ሰናትካ ምላ ቅዱስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘከሮም በዚ እውን ዘለዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለኹ መገጽካ ከባይ ትምለስ ተቆጢዕካ ድማ ካብ ባሪያኻ ይትፈለ ረዳእ ኩነና ይትግደፈና ኣምላኸይን መድሓኒንኻ መሸለላ ይትበለኒ ኣውሎጂዮስ ትሪዮስ ኢየሱስ ክርስቶስ ወዲ ኣብ እግዚአብሔር አጊዮስ ማንጦስ ፓልማመንጦን አላቲነን አሜን ክርስቶስ አምላኽና ዝሕብስቲ እዚ ንስሬት ሓጢአት ዝኻ ምን ትኸውን ብሓቂ ብየማንካ ዕተ ብኢድካ ወንባርኽ ብሓይልኻ ቅዱስ መንፈስካ ጽንዕ ዝሕብስቲ እዚ ንስሬት ሓጢአት ዝብኻ ይኹን አሜን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ልብስ በፍታም ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን ካብ እግዚአብሔር ኣብ ስሬት ሓጢአት ንምርካብ ዝቅዳሴ እዚ ምስጋና እዚ ዝዕብየት ዝቕበል ይኹን ሓይልን በረኸትን ብርሃንን ነዛ ቤተ ክርስቲያን እዚኣ ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን ኣብየል ዝቐበልካንን ኣብ ውሽጢ መርከብ ንኤልያስ ኣብ እምባ ቀርሜሌዎስ ዳዊት ኣብ ዓውደ ኦቤሪን ኢያቡሳዊት ኣብ ቤተ መቅደስ 2 ሳንቲም ካብ በብለ ዝተቐበልካ ከምኡ ናይ ሓጢ ባሪኻ መባን ቁርባንን ተቐበል በጂ ሓጢአቱን ይኹን በዛ ዓለምን ብዝመፅን ሰናይ ዋጋ ፍደየሎምን ኩሉ ሰዓን ዘለዓለም ዓለም አሜን አሜን እግዚአብሔር ጓሳየ እዩ ዝጎድለኒ የብለይ ናብ ልሙዕ ሽኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ ይህድኣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በትርኻን ምርኩስካን የጽናዕናዓኒ እዩ ንስኻ ምሳኢኻ እሞ ርባርባ ድነሞት እኳ እንተኸድኩ ክፉእ ኣይፈርህን እየ ንስኻ ኣብ ቅድሚ ገጽ ጸላእተይ መዓዲ ትሰርዓለይ ርእሰይ ብዘይቲ ትለኽዮ ጽውአይ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚአብሔር ከዓ ንዘለዓለም ክነብር እየ አሜን ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዕኻና መርዓ ዝኸድካ እሞ ዝባረኽካ ለምነት ማውን ኣብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮም ሕጂ እውን ባርኮ አንጽሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን
ወወልድ መንፈስ ቅዱስ ምሳና ኾንሞ ወይን ደስታን ሓጎስን መልአን ሰናይ ነገርን ህይወትን መድኃኒትን ስርየት ኃጢአትን ልቦናን ንፈውስን ምኽሪ መንፈስ ቅዱስን ውንሁን ለምን ኩሉ ሰዕን ንዘላለም ዓለም አሜን። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጽሁን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናን ዕንመንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናን ዕንመንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባኣሎሞም ኩሉ ዛዕ ንዘላለም ዓለም። ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካ እየ ኩሉ ይስማዕኻ። ናይቲ በኩሩ ክርስቶስ ካህናት ዝኾነ መልክዕ ደቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል። አቡነ ዘበሰማያት ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ንሕና ንበደለና ወሰና እንደገና እንደገና ካብ ሰላም ቅዱስ ገብርኤል መልአክ ሰላምታ ሰላም ለክለኩም ዝኽብን ስጋኽን ድንግልኺ ኣደ እግዚአብሔር ቤተ ሰራዊት ሰላም ለክለኩም ሰላም ለክለኹም ስብረት ረኸርስኹን ብሩኽ እዩ። ኦ ምልዕተ ጸጋ እግዚአብሔር ምስራኽ ኦ ብስቲ ደስ ኃጢአትና ኣፍሰርየልና ነፍቲ ወዲ ኢየሱስ ክርስቶስ መንታና ኣበይ ቀሲስ ጸሎትካ ድዘክረኒ እግዚአብሔር ንኽነትካ ሓለዋ መስዋዕትኻን ቁርባንካን ብብርገጽ ይቀበለልካ ጎይታ ተድሕነን ንበል ሰለስተ ግዜ ጎይታ ንኸተንን እንስምር ጎይታ ንኸተንን እንስምር ጎይታ ንኸተንን እንስምር። ኣብዚ ዘለናዮ ብፍርሃት እግዚአብሔር ደው ንበል። ኩልክም አሕዛብ
ሰናይ ነገር ንዝገበረልና ይቅረባሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግነለና ሰዊርና ረድኢናን ይሓልዩናን ኣቕሪብናን ተቐቢልናን ብማዕቂብናን ኣፅኒዕናን ክሳብ ዛ ሰዓት እዚያውን ኣብፅሕና ይሕጅውን በዛ ቅድስ ዕለት እዚኣ ብኩሉ ዘመን ሂወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ቀሪብና ንለምኖ ጎይታና እግዚአብሔር ኩሉ ትሕሳብን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘብፅሕካናን ክሳብ ዛ ሰዓት እዚያውን ስለ ዘብፅሕካናን ነመስግነካ ኣለና ፍጹም ኣጸብቅ ከመ የምሃረነ እግዚአብሔር ወየሳላሌነ እግዚአብሔር ምእንቲ ክምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ኣብዚ ብሩኽ ምስጢር ስጋን ደሙን ብሓድነት ንምቕባል ብቑዓት ክገብረናን ኃጢአትና ክስርየልናን ድለዩን ለምኑን መፍቀር ሰብ ስለዝን ልምነካ ኣለና ሕረትካ ንደልለና ነዛ ቅዱስ ዕለት እዚያን ኩሉ ዘመን ሂወትና ንኣኻ ብምብራህ ፍጹም ሰላም ክንብፅም ሃበና ኩሉ ቅንኣትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ
ካብ ዞርያ ዝቅዱስ ታቦት ዝወናርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ተመንን ዕንቅርቤትን ኩሉ ሓይል ፀላኽን ረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃናን በራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ምሕወይ መንፈስ ቅዱስ ምስጋናን ክብርን ፅንዓትን ዘለካ ለምን ኩሉ ሰዓን ዘለዓለም ዓለም ኣሜን። كل لنا كل عبد هنا من تدان مسوات كراميات مسجانا هدون هذا اللي كونسبت ما يقبل الله خاص تنزل ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብሲ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳት ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋ እዚ እውን ቀድሶን ክልቲኦም ውን አንጽሃዮም ነዚ ሕብስቲ እዚ ንስኻ ለውጥ ኣብዚ ጽዋ ዝተቐድሐ ወይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስ ለምን ኩሉ ሰዓን ዘለዓለም ዓለም ኣሜን። በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ጣሕሊ ዛንቢርና ኣለና እሞ እዳወ እውን ስጋኻ ከም ዝገነዙ ከመይ እዳው የስየፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ለምን ኩሉ ሰዓን ንዘለዓለም ዓለም ኣሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ስግዱ ለእግዚአብሔር በፍርሃት ንሰግድ ወንሴብሐከ ባሪያቱ ኃጢአትም أجون ኃጢአት
أسرون أبوتاتين أديتاتين أحواتين حاتين ما أنت دخم زخون كأجل غالي يخاون أو كل ما سويها رسم أدنم زلوا كل ما أمانان المعامتين لمن كلنا ما قد مرت كاس رجلنا كل ما سر حتياتنا قرص سألنا وقويتا فلتنا بدفرات كيف فلتنا بسحتات بتوم كل كونه بخفات لبي بقولوا خنا بمزرعة ويكافتت مسان تبدلنا كان يسبد خان تفلت يخمو ولو وهم بقرص قويتا قبلت قويتا كل فترتني حتياتنا سريتها بنا بارخنا قدسنا ناس أكبرنا نخل زبخان فتحيهم أو قويتا نبسات أكبرتك وعيماتك قبر كرسوس ولد ميكائيل قبر هيوت ولد برهان قبر أب ولد ميكائيل ولد إيسوس ولد هيمانوت ولد يوحنس أبت سلاسية ولد سلاسية نقص عزيب نفس كلهم سماعات تعرف نعنا دما فراسم كامل عنا قدس فاركم سامعنا عنا أولو وهقويتنا أملاخنان مدحانينا إيسوس كريستوس نسخاي خام مسكانان كبرنا أخانا قرب علينا تمام زخونه رب خان مسخا معرم محوم زخونه منفس كل سن لمن كل ساعة نزل عالم عالم أنت قدسات كنبري نمبر እግዚአብሔር በምሕረቱ ሓደ ክገብረና ምእንቲ ዝሓድነት ዝህብ ስጋ እንደምን ሰላም ንልምን ኣሎና ኣሜን ወጎይታ ይቅረበለልና ናቱ እምነት ብንጹሕን ሕልው ክህበና ምእንቲ ሃይማኖትና ንልምን ኣሎና ኣሜን ወጎይታ ይቅረበለልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና እግዚአብሔር ምስኦም ክቆጥረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ክኸፍለና ምእንቲ ለኣካን ሃዋርያት ንልምን ኣሎና እትናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና ብንጹህ ልቡና ናይ ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳትዮም እዮም እሞ እግዚአብሔር ንነዊሕ ዘበን ንዓታቶም ክህበና ምእንቲ ርእሲ ሊቃነ ጳጳሳትና ኣባ አንጦኒዮስን ምእንቲ ብፁዕ ሊቀ ጳጳሳትና ጳጳስና ኣባ መቃርዮስን ንልምን ኣሎና ጎይታ ምሕረትካ ኣቕረበለልና እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም ጣማዖም ድማ ክቕበል ምእንቲ ቀስ ካህናትን ቀሳውስትን ንልምን ኣሎና ጎይታ ይቅረበ እግዚአብሔር ፍጹም ቅልጥፍና ክህቦምን ብንጽና ክቆርቡን ጣማዖምን ፍቅሮምን ክዝክርን ምእንቲ ዲያቆናት ንልምን ኣሎና ጎይታ ይቅረበ እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብቲ መጻሕፍትን መዘመራንን ንልምን ኣሎና ጎይታ ይቅረበለልና እግዚአብሔር ልማኖአን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻመአን ክቕበልን ምእንቲ በበለታትን ረዳኢ ዘይብለንን ንልምን ኣሎና ጎይታ ይቅረበ እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንምን ኣሎና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና እግዚአብሔር ሰናይ ዕድልን ሓጢኣቶም ንምስትስራይ ናይ ካልኣይ ልደት ጥምቀት ክህቦምን ብማሕተም ቅድስቲ ስላሴ ክሓትሞምን ምእንቲ ሓደስቲ ኣመንቲ ንልምን ኣሎና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣናትን ንልምን ኣሎና ጎይታ ይቅረብ እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድልየትን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና ጎይታ ይቅረብ እግዚአብሔር ብመገድ የማን ክመርሖምን ኣብ ምሕደሪኦም ከዓ ብሰላም ክመልሶምን ምእንቲ ብባሕርን ብየብስን ዝገሹ ሰባት ንልምን ኣሎና ይቅረብ
እግዚአብሔር ምእንትነና ይዕለት ሽሻዮም ክህቦም ምእንት ምክንያትን ጽሙዓትን ንልምናሎና ጎይታ ይቅረበ እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምናሎና ጎይታ ይቅረበ እግዚአብሔር ካብ ማእሰርቶም ክፈትሖም ምእንቲ እሱራት ንልምናሎና አሜን ጎይታ ይቅረበ እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምናሎና አሜን ጎይታ ይቅረበለልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጣምኦምን ክኸፍሎም ምእንቲ ዝተሰዱ ሰባት ንልምናሎና አሜን ጎይታ ይቅረበለልና እግዚአብሔር ብቕልጡፍ ክፍውሶምን ምሕረቱን ጸጋኡን ክልእከሎም ምእንቲ ሕሙማትን ድውያትን ንልምናሎና ጎይታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሎና ጎይታ ይቅረበለልና እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ አቦታትናን አሕዋትናን አሓትናን ንልምናሎና ጎይታ ይቅረበለልና እግዚአብሔር ዝናም ኣብ ዘድልዮ ስፍራ ክዝኒ ምእንቲ ዝናም ንልምናሎና እግዚአብሔር ንኣፍላክ ክሳብ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንልምናሎና አሜን ጎይታ ይቅረበለልና እግዚአብሔር ንምድሪ ዝዝራእን ዝዕፀድን ፍረ ክህባ ምእንቲ ፍረ ምድሪ ንኩልና ብጸሎት ንልምን ብመንፈስ ሰላም ክኸድነና ንልምናሎና አሜን ጎይታ ይቅረበለልና ባር መንፈስ ቅዱስ ናምፀጉ አቢ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ክበል እግዚአብሔር አምላክና ቀሪብና ንለምኖ ሰላም ለኩልክሙ
መላእኽና ባእትዩ ኣብ ቅድሚኣ ደው ኢሉ ኦም ለተጸጋ ተሓጐስ ደስ ይበል ክበላ ንስኻ መነስ በረኽቲ ይኺፍ ረኸርስኹን ብሩኽ እዩ ናብ ቅዱስ ክርስቶስ ወዲ ክለምንልና ኃጢአትና ኸሓድገልና ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ የዚኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩለ ጊዜ የዚኒ ወዘልፈኒ ለዓለም ወለዓለም ዓለም አብ ወወልድ ወመንፈስ ቅዱስ ወደ ኩለ ጊዜ የዚኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩለ ጊዜ የዚኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ወደ ኩለ ጊዜ የዚኒ ወዘልፈኒ ለዓለም ወለዓለም ዓለም አበይ ቅዱስ ቅዱስ ተዘከረኒ መስዋዕት ምእዛዛን ካብ ጽድቃሉ ናይ ኦኽር ቤት አበይ
እግዚአብሔር መስዋዕትኻ የምዕዝ መዓዛታን ከነትካ ብጽድቅ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮን ዘካርያስን ከም ተቀበለ ይቀበለልካ። ቅዱስ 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 እግዚአብሔር ጸዋት ፍጹም ሙሉእ ሰማያት ወምድር ቅዱሳት ሰባቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለ ኩለ ጊዜ የዜኒ ወዘልፈን ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለ ኩለ ጊዜ የዜኒ ወዘልፈን ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለም አሜን። ቅዱስ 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 እግዚአብሔር ጸዋት ፍጹም ሙሉእ ሰማያት ወምድር ቅዱሳት ሰባቲከ ስመጻእከ ወአድኃንከነ ከናን መድሓኒናን ኢየሱስ ክርስቶስ ካብ ቅድስት ድንግል ማርያም ድንግል ምውላዱ ዘይኣምን ዘበለ ከምቲ ጳውሎስ ዝበሎ ዝተፈልየ ይኹን። ቀዳማይ ቆሮንጦስ ምዕራፍ 15 ካብ ፍቅዲ 1 ካብ ስጋብ ቁፅሪ 11 ኣሕዋቴ ንኸንቱ ኣሚንኩም እንተዘይኮንኩም ከምቲ ኣነ ዝሰበኽዎ ጌርኩም ሒዝኩምዎ እንተኣሊኹምሲ እቲ ዝሰበኽኩልኩምን እተቀበልኩምዎን ኣብኡ ጸኒዕኩም ዘለኹምን ብኡ እውን እትድሕኑሉን ወንጌል እፍልጠኩም ኣለኹ። እቲ ኣነ እተቀበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ ተቐብረ ኸዓ ከምቲ እቶም ጽሑፋት ዝብልዎ ብሳልሳይ መዓልቲ እውን ተንስአ። ንኬፋ ድሓር እውን ነቶም 12 ተራእየ። ድሕሪኡ ዝበዝሑ ኻባታቶም ክሳዕ ሎሚ ዘለዉ ገሊኣቶም ግና ደቂሶም ዘለዉ ካብ 500 ንዝበዝሑ ኣሕዋት ብሓንሳ ተራእየ። ድሕሪኡ ንያዕቆብ ድሕሪኡ ከዓ ንኹላቶም ሃዋርያት ተራእየ። ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ። ኣነስ ነታ ማሕበር ኣምላኽ ስለ ዝሰጎክዋ ምንኣስ ኩላቶም ሃዋርያት እየ እሞ ሃዋርያ ክስመ ብቑዕ ኣይኮንኩን። እቲ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጸዓርኩ እምበር እቲ ንዓይ እተዋህበ ጸጋኡ ከንቱ ኣይኮነን። ትምሳይ ዘሎ ጸጋ ኣምላኽ ደኣ እዩ እምበር ኣነ ኣይኮንኩን። ብዓርሲ ኣነ እንተኾንኩ ንሳቶም እንተኾነ ከምዚ ጌርና ንሰብኽ ኣሎና። ንስኻትኩምን ከምኡ። ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ሃዋርያት ኣብ ጽርሐ ጽዮን ከም ዝወረደ ከምኡ ከዓ ኣባይን ኣባኻትኩም ዕፅፊ ኮይኑ ይውረድ። ሃዋርያ ጳውሎስ ሰናየ ፈዋሲ ድውያን ዘነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳትነ በብዛት
በስምዑ እግዚኦ ተሳለን ሰላም ለኩልክሙ Direction of our brothers, I want to remind you of the gospel I preached, on which you have taken your stand. This gospel you are saved. Hold firmly to the word I preached, otherwise you have believed in it. What I received I passed on to you as of importance. That Christ died for our sins according to that he was buried and that he was raised on the third day according to the scriptures. And what he appeared to Peter, he appeared and to the 12. After that, he appeared to more than 500 of the brothers at the same time, most of whom are still living, though some have fallen asleep. Then he appeared to James and to all the apostles. And last of all, he appeared to me, as to one abnormally born. For I am the least of the apostles, and do not even deserve to be called an apostle, because I persecuted the church of God. But by the grace of God, I am what I am, and his grace to me was not without effect. No, I worked harder than all of them, yet not I. But the grace of God that was with me, whether then it was I or they, this is what we preach, and this is what you believe. በረከቱ ምስ ኩላትና ህዝበ ክርስቲያን ይኹን። ቀዳመይቲ መልእኽቲ ጴጥሮስ ምዕራፍ 3 ኣብ ፍቕዲ 17 ክሳብ 24 ፍቐድ ኣምላኽ ከምዚ እንተደልዩስ ካብ እከይ እናገበርኩምስ ሰናይ እናገበርኩም ሓሳረ መከራ ክጸግቡ ይሕሸኩም እሞ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓሚኹም ምእንቲ ኸሓፍሩ ሰናይ ሕልና ይሃልኹም። ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ ንሱ እትጻደቕ ስለቶም ዓመፅቲ ሓንሳ ስለ ኃጢአት ሞተ። ብስጋ ሞተ፣ ብመንፈስ ግና ሕያው ኮነ። ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም። ትዕግስቲ ኣምላኽ ብመዓልታት ኖህ ምስ ተጸበየት እታ መርከብ ክትርሓላ ብኣኣ ሂደት ማለት 8 ነብሲ ብማይ ዝድሕኑላ ነቶም ቀደም ዘይኣመኑ ሰበኸሎም። እቲ ማይ ድማ ሕጂ ብተምሳሉ ማለት ጥምቀት የድሕነኩም ኣሎ። እዚ ኸዓ ብትንሣኤ ኢየሱስ ክርስቶስ ልማኖ ሰናይ ሕልና ናብ ኣምላኽ እዩ እምበር ምሕጻብ ርስሓት ስጋ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። ንዕኡ መላእኽትን ስልጣናትን ሓይላትን ይግዝእዎ ኣለዉ። እቶም ሓዋተይ ዓለምን ፍትወቱን ኩሉ ሓላፊ እዩ እሞ ነዚ ዓለም እዚ ናብኡ ንዘሎ ኣይተፍቅርዎ። ቅዱስ ስሉስ Kavanta Kudu
ለኩልክሙ ሐዋርያት ተኸተሙን ረከተሙን ምስኩልና ህዝበ ክርስቲያን ሆን ምስላታ አግብርቲ ሃይማኖት ክርስቶስ ወልደ ሚካኤል ገብረ ሕይወት ተወልደ ብርሃን ገብረ አብ ወለተ ሚካኤል ወለተ ኢየሱስ ወለተ ሃይማኖት ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥት የምስም ላል አብ ቁስራን ሰብ እስራኤል እዝቃል ዓለኻትኩም ድማ ከም እትፈልጡ ኢየሱስ በዓል ናዝሬት ተኣምላኽ ኣብ ማእኸልኩም ብእኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ውዱእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩምዎን ቀተልኩምዎን ሞት ሕጂ ኸጽንዖ ስለ ዘይከኣለ ከዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ ዓዊት ብዛዕብኡ ይብል እዩ እሞ ንእግዚኣብሔር ኩሉ ሳዕ ኣብ ቅድመይ ርእዮ እሱ ብየማነይ ስለ ዘሎ ከዓ ኣይከንደልህፅን እየ ኣብ ኦሪት ናይ እግዚኣብሔር ቃል መልአ ዓበየ ተላዕለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃል ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃ ኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማእዛ ዕጣን ዝንተቐበል ኣብ ክንዱ ድማ ብዙሕ ሳሕልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩጨን ሓትያትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ዘክራ ድሕነትን ንምለልኪ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርልና ልምነክለና ክርስቶስ ተንሥአ እሙታን ሞተ ወጀዶ ለሞት ዕለተ መቃብር ወሀበ ሕይወተ ዘለዓለመ
መለብተ ክርስቶስ ተንሥአ እሙታን ወኬዶ ለሞት ለእለ ውስተ መቃብር ወሀበ ሕይወት ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሀበ ሕይወተ ዘለዓለመ ዕረፍተ ስብሐት ክርስቶስ ተንሥአ እሙታን ሞተ ይእዜን ወዘልፈን ወለዓለመ ዓለም ኣብ ቅድስት ድንግል ማርያም ዝተወልደ ኦ ጎይታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ልዕሊ ዕንፀይቲ መስቀል ተሰቕለ ኦ ጎይታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተተንሥአ እሙታን አመ ሣልስ ዕለት ዐርገ ለስብሐት ውስተ ሰማያት ወነበረ በየማናሁ ስብሐት ይኩን ሕያዋን ወሙታን ስብሐት ምስጋናና ምስጋናን ወልድ ምስጋናን መንፈስ ቅዱስ ይሁን ለመን ኩሉ ሰዓነ ዘለዓለም ዓለም አሜን አሜን። ይሁን ይሁንልና ቅዱስ ስሉስ እግዚአብሔር ሕያው ተሳሃለን ጸጋ ዘእግዚአብሔር ያሉ ምስለ ኩልክሙ ንሰብሖ ለአምላክነ አጽንዑ ህለና ለብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ካባነ እግዚኦ ወሰመዞት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ዘይሓልፍ ሓጎስ ማዕቀፍ ጠልማ ዘውፅኻና ዘይርከብ ብርሃንካ ፀጋኻና ነቶም ባእኻ ንኣምን ካብ ማእሰርቲ ፍሕቲኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕነታ ብምፍርሃን ምምርዓድን እትልሙነ ነፍሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር
ከይለመና የዘልየና ፈሊጡ ፍቃድ ሂበና ብዘይ ምጥርጣር ክንጽዋዕ ከለና ሰምዓና ዘይምርምር ብርሃን ንጉሥ ሰራዊት ሰማያት ዩናይ ተመሓዚርዎም ዝነብር ሊቃነ መላእክት ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ንውድስን ንዓኻ ንባርኽን ንዓኻ ነመስግና ኣለና ብኣኻድ መክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና በረትካ ነመስግነካ ኣለና برهان أسعد أجري سمات قيم أزلف أسخ أي زيت أفراتيو تعبلو لقدس علم تقلت كان نفس خان وكل جت علم أبنا بز علم تلاخذ أو يزيد تبصر كان مثلا وقيتام انت زين احنا بارت كان ود نزو قدس مسكانا سالسا جزينا مخانا قرب علينا زي لقنات كامنتها كنا بوخا ما صرت موت مسعر قبل كنا كابسب مرح تقونو نتوم باغا زام نقول علينا ذهب كان صغا خان نقول حي سلام ما فسكن رك ذهب كنا زي فتح خن فتح المام صاب بخا فور قبل كنا ما خلناهم كان معركة كنا او قويتا نتوم ذل من خاص معيهم او قويتا زمن المنكا وناين كسساب جزي خسساب العلس لاينا دعوتها بنا كم مثل طلاق نعلو زي قارو طلوتها بنا او ذل العالم او نقص مع بلتها طنان تختمات كا تقبل حتى هذا نرغس مالت كانت هنا عياشة لب من طفات ملسا بيت ما صرت نزلونا لحنا وقيتانا نملخنا برخ من كسنات كايمن خلنا تقوحنا ولا كل كنت وانا اسم لك اغزيو املاكنا من قس بروك أمين بلو ملاك سمع بجلانه قالوا بسلسة قالوا بأمان يلسموا بماريم ولادتهم حرام لخم حرنا قال أملخ لنا سلام كابز حل ترك سلام علنا قلتنا أن مسواتنا أن تقبل لنا ناقرنا نزبنا نقرابتنا سلام كابز حقيتنا ثم تأشيرهم زلوا فتحل زلوا فوسلنا دخيمهم زلوا برسعنا حيلهم زلوا أكبلنا وقيتا بخلو عينات تنكس نسجن قدم مارها وخاختبهم للمنا كالنا على مبرتايد كايدم حدا زرق حلا بحقهم قيل كاقمنا مسخات تسئ نفسي جابر أملاخنا كابنا فيها وهي قبرية تسئ نفسي حزنا خلنا ملالس ما بعد خادق قفلنا نصرك الله يمر عدلنا نفسها قبرتك وعيماتك قبر كريستوس ولد ميكائيل قبر هيوت ولد برهان قبر راب ولد ميكائيل ولد يسوس ولد هيمنوت ولد يوحنس عبد سلاسي لتسلاسي نقص آزير نفس كلهم ما تال من قسم عرفنا نسهم زحزوني دمامة أنا عنقص كاسدلنا كمتنا هواري أزمهر كايم طولوت بسميات نبر ربنا نولنا زوعك لنا سمكاي قدس نقص خادمتا فقارك أمتا بسماي ومدما مدريخو نعلت نكيرانا لمهابنا احنا نسبدلنا بدلهم فتحدنا لهم بدلنا وساحدنا رفاد احنا نمبر فتن عيتتونا من قستين حايلين كبرن الزلالينا تكايم وامين وادينا قدس مريم من قدس جبريل ملا سلام سلام لك الاخو بحلنا خدم قليخي بسقهان دلقليخي الدق جارير كسر سلام لك الاخو سقي خبن سبر اختيخي فرما سركم بروخي وهم لتسقى جابير مساخي وفزتي دس برقي حاجاتنا نحار كنا نفت ودخي الكرسوس من تانا محل من الامين
ዘተመላኺ ኦ ድንግል ማርያም ደስ ይበልክ ደስ ይበልክ ደስ ይበልክ نفقر ودخي صليلنا لمنلنا نابن ولدنا منفس قدسن كبر مسكانا نقبا لمن كل ساعة نزل عالم عالم ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ኸ ኣይረኣዩ ነዚ ንስኻትኩም ትሰምዑ ዘለኹም ክሰምዑ እንደለዩ ግና ኸ ኣይሰምዑን ናታትኩም ግና ዝሪኣ ዘለዋ ዓይንትኹም ዝሰምዓ ዘለዋ እዛንኩም ንምጽኣትየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና
እግዚአብሔር አምላክ በሁሉ መንፈሳዊ በረከት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምንቅጥቃጥን ምዘገልግልዎ በብግዚኡን በብሰዓቱን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዕን ንዘላለም ዓለም አሜን። ኦ እግዚአብሔር አምላኽናን መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ከዓ ጎይታናን ኣምላኽናን ብርሃንካን ፅድቅኻን ላኸልና ናይ ልብናን ናሕሊናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባስ ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባርኸና ናይ ህዝብኻ በዛ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ወመድኃኒነ ኢየሱስ እግዚአብሔር ምስለ ኩልክሙ መንፈስከ ቅዱስ ታማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ እግዚእ በዝሆ
ከበሮ መዝሙር ዘምስለ መሰንቆ አውደ ዓመት أزياب نفس كلهم سماعات إيرتران عرفت أبهلنا وحزن زلوا لما صنعنا نعلنا كم تنهوري أزمهار كيوم أب سمايات نبر ربنا سمكاي قدس منسخات انتا واركا قمتا بسماي كوم دما مدريخون نعلة انجرانا لو مهابنا نحنا نزبودو لنا بدلهم كنت حرقنا لهم رزنا لبسنا حرقلنا وعدنا ننبر فتنا يدتونا منقسطين حايلين كبرين نزل عالمنا تقايمون وادينا غرسن قل ماريا منا قدس قبريل ملاو سلامتا سلام لك اللهم حلنا خي دنجيل بس يخون دنجيل اخي عدك جابهر بيتا سراوي سلام لك اللهم نسوي خبان استبرخ اخي فرمهاتنكم بروخيو وهم اللي تتقى جابهر مزاخيو وبستي داسي بلكي حكاتنا نحار قلنا نفت ودخي يسكر صوص من تانا محل من لنا امين هو ونجل منقس سمايان إذا قالنا قويتانا المدحنينا يسوع كريستوس يون خبر منقصو خبر مسكانا نقبال لمن كل زعن زل عالم عالم آمين وانجيل يوحنس معراف عسرا كفقد عسرت وتشعت كساع في الطامي متقدم يتمعل تسمون مدري مسمسي يتم دق مزامرتون أتوم عيهور سلازفر هوم معاتو تشقيرون برمو يسوس أبتا تاكيبو ملازل لو متيو أما أخلهم دويلو سلامنا أخم يخون بلوم إذا مس بلوم كا عداون قرننا رأيهم أتم دق مزامرتون نقويتا مس رأيو تحقوسو تعو يسوس كم بحدش سلامنا أخذكم يخون كم تأبو نعيز الآخرني أناون قوموا الأخكم الله بلوم إزيلو أفبل اللهم أمو منفس قدس تقبلوا حتى من نزحدكم لهم حدق لهم نزحدكم لهم قلنا يتحاز لهم يوم بلوم يتدي ديموس بحال توماس عدا خابتهم عسرتو كل التقنا يسوس كمت خلو مساتو ماي نبرن توم قالوا تلك مزامرتو خا نغوي تارينا يوبلو السقنا أسر اتشنكار أب إدو انت زير أخو أصابعي دما أبتي التشنكرو انت زي اتغز أب قرنون إيدي انت زي اتغز أي أمنين يبلوم تحرشهم انت مع التخاء ثم لك مزامرتي كم بحدش أوشتي نبرو توماسو مساتاتهم نبره معاتو تشقيرو خلو يوسوس متى أما خلهم دويلون سلامنا عخم يخون بلوم تحركا نتوماس أطابع خانا بزامت نعا نداوكاون رئي نعا أمت نداويون رئي إدكا خا نابزي أمت أمو نابقون نياتوو أمان برزي أماني أيتخون بلو توماس مليسو ويتاين أملاخين بلو يسوس كا الله زري أخاني إخا زأمنكا أتوم كي رأيو زأمنو بطاني يوم بلو يسوس دما أبز مصحف زي تصحفه كال بزح تأمرات أبكر مدك مزامرتو قبره جناخ يسوس نسو كريستوس ودا أملاخ مخانم انتي كتأمنو أمينكم ون بسمو هيوت من تقترخبو يو اتي ازد تصحفه بود زأمن نيزل عالم هيوت اللاتو كتامي هو وكال ودقال قال እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወሪነ ስብሐቲሁ ከመ ስብሐተ አሐዱ ወወልድ
እግዚአብሔር አምላኽና ዘይትምርመር ሰብ ብምብቃርካ ንሓደ ወድኻ ዝጠፈ በጊዕና ባኻ ክመልስና ብዓለም ዝለኣኽካዮ መምህርና ናብዚ መፍርሒ ቁርባን ናብ እንቐርበሉ ግዜ ብሓጢኣት ንድሕሪት ከይንምለስና ባኻ ንልምና ኣለና እምበር ብምሕረትካ እምበር ብፅድቅና ንምካሕ ኣይኮንናን ኦነ እዛ ባሕርና ዝፈተኻያ ወመፍቀር ሰብ ደጊምና ካብ ርራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ንስጉን ደሙን ናናና ኣገልገልትኻ ንኹሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብምዝህላልነት ዝሰራሕናዮ መሰስረይ እንተዳለወ ይኹን ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎሚ ኩሉ ሰዓት ንዘለኣለመ ዓለም ኣሜን። ሰላም ለኵልክሙ ከም ብሓደ እጀውን ኩሎም ዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርራይኻን ልምንደልን ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ ዘሐዋርያት እትይት ባህረ እምና ሀዘኝ አብየ ዓመታ ጸጋ ዝህብ ሰላም ለኵልክሙ እጅኻ ኩሎም ዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልሙን ኣለና ኦ መፍቀር ሰብ ካብ ርራይኻ ንልምንደልና ኣለና ኦ ጎይታ
نمحبرنا ذكرنا باركم صلوا انت ذاتي بيت كريستيان قدست ومعبرنا كنسم صلاة خايبتن وقدس مرخون قال صالح لهم قاب كرم قصائر حق وفزل خاقما كل قزين وقال خابس قبل بركات الفين على خاتم تلفيز على خاتم مرخات هون بحار وطغام كنسم مسلم فتقدس مزلكا كرم سلطان انزل عالم عالم آمين ملك الملك نعمل بهادو أملاكي عاشق بباري سماحات بزحاز سماين مدرن ذرعن زيفعن بزفتر بحد أملاخ بإግዚአብሔር آب نعمن بحد قويتا بيسوس كريستوس عالم كي تفتر مسؤوه اللي بزخنا ولد عب واحد ونعمن كابرهان استرخ ببرهان كاب حقኛ أملاخ استرخ بأملاخ استولد أمبر فطور زيكونا بملكوتو مسعاب معرز خونه كله بؤوز تفتر بزيكا اوغنا ابز مدر زلو يكون ويس اب سماي زلو من مستفتر البون من تانا من تسب من مدحنا كاب سمايات زورد بمنفس قدوس كاب قدست دنگل مريم سغا لبس سب كون دما بيمن بنتناوي بيلاطوس من تانا تسقل حمم مكرا مسقل تقبل وتكبر وتنصر المدان عمسحيت لك مزوز وسط ቅዱሳት መጻሕፍት ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍተ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ምዉታንን ክፈርድ መንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ ምስኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ለኩሉ ናይ ሃዋርያት ጉባኤ ብዝነት ብሓንቲ ንኣምን ኃጢአት ንምስትስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለመ ዓለም ዝመጽእ ህይወትን ተስፋ ንገብር ንዝፎ ትንሣኤ ሙታን ወሕይወተ ዘየመጽእ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ እዚ ናይ ካህን ቃል ዘስተሓቐረ ወይ ዘሰሓቕን ዝተዛረበን ወይ ከዓ ብክፍኣት ኣብ ውሽጢ ቤተክርስትያን ዝቆመ እንተሎ ጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሓድገት ሓጢኣቱ ካብ እግዚኣብሔር ገሃንታት ይቕበል ጎይታይን ኣምላኸይን ገባር ስርዓትን ወሃ ኣምላኽን ጎን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን
أرحقلي فقرن سلام مزلو زمن مسناي نابر مزوس مرخا قدسان أقلقل خاط مرون كفلني كاب سماي زوردكا مسماويان مدراويان سلام زقبركا نسخايخا مسقانا نزل عالم ناتكا إمو نعخا خمسقون نخل زبخا عدد زقبركا يوم نسخايخات لكل كما منفس زيابير عبي زلالم زلاكو لموسنا زلالم عبي እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተዎ ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኸያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን ኣብ ልባ ዘመስግኑኻ እግዚአብሔር በሰማያት ወሰላም በምድር ወሰላም በምድር ትምረቱ ለሰብ ጎይታ ብልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞትካ ብተምፅእ ምዝካር እከይውን አንጽሃና ንኩልና እውን ብመንፈሳዊ መሳዓምነ ንሕደድና ክንሰዓም ድልዋ ዝግበረና ጸልዩ በእንተ ሰላም ፍጽምት ወፍቅር አምሆ በበይናቲ ክርስቶስ አምላክነ ርእስነ ድልዋነ ከመ ነሰማ በበይናትነ በአሜ ይቅረ በሉልና ይቅረ ቅረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣን ቡ ዘለካ ለምን ኩሉ ሳዕን ዘላለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦንዮስ ምስ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ እውን በረድኤት ንዘለዓለም ይሓልወልና ምስለ ነፍሳት አግብርቲሁ ወአይማቲሁ ገብረ ክርስቶስ ወልደ ሚካኤል ገብረ ህይወት ተወልደ ብርሃን ገብረ አብ ወለተ ሚካኤል ወለተ ኢየሱስ ወለተ ሃይማኖት ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ እግዚአብሔር መስለ ኩልክሙ በመንፈስ
أكبر والأملاكنا أبو እግዚአብሔር አምላክና ምሕረት በረከት ይውረደልና ቅዳሴና እግዚአብሔር አምላክና መስዋዕትና ይቀበለልና እንጸድቀሉ አይምሮ ይዓድለና ኦ ጎይታ ናባኻ ቁሊሕ ክንብል እሞ እምነትና ክመልእ ክትመድግፈና ንልምነካ ኣለና ነብሲ ዝዓረፉ ባሮትካ ገነት መንግስተ ሰማይ ዓርፈልና ንዝሓዘኑ መፀናንዒ መንፈስካ ስደደልና ፋሒሎም ዘለዋ ክበልና ተኣሲሮም ዘለዉ ፍትሓልና ጎይታ ጨኒቆም ዘለዉ ድማ ርህወሎም ከምቲ ናሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና ኣለዎም በደልና ብሳይ ሓደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልናኺ ድንግል ኢኺ ምስጋሁን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለከለኹ ንስኺ ኸ ነቲ ብርኽቲ ኢኺ ረማህፀንኩም ርኺቡ ኦ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ በልኪ ናፍቲ ወድኺ ኢየሱስ ክርስቶስ ምንታና መህለምንልና አሜን እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስብእቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን بسلسلنا الله እግዚአብሔር መንግስት الله እግዚአብሔር መለኮት الله ቅድመ ወጋሕታ ጽባሕን ቅድመ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግስት الله ሰማያት ከይተረበ ገጽ ምድሪ ከይተረአየ ሓመል ማላት ከይበቀሉ እግዚአብሔር ኣብ መንግስት الله ቅድመ ፀሓይን ወርሕን ከዋኽብትን ቅድመ ምምላስ ብርሃናትን እግዚአብሔር ኣብ መንግስት الله ቅድመ ዝንቀሳቀስ እንስሳን ቅድመ ዝነፍራ ዓዋፍን ቅድመ ኣራዊት ባሕርን እግዚአብሔር ኣብ መንግስት الله ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግስት الله ስብሐት ለአብ ወወልድ ወመንፈስ ቅዱስ ይእዜነ ወዘልፈኒ ወለዓለመ ዓለመ በእንተ ብፁዕ ወቅዱስ ዘሊቃነ ጳጳሳት አባ አንቶኒዮስ በብፁዕ ጳጳስነ አባ መቃርዮስ እንዚያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰብአት ቅዱስን ርእሰ ሊቃነ ጳጳሳትና አባ አንጦኒዮስን ብፁዕ ጳጳስና አባ መቃርዮስን ውን ጸሎቶምን ልማኖምን ዘመስግኑኻ እዮም ምእንቲ ቀዳማይ ሰማዕት እስጢፋኖስን ምእንቲ ዘካርያስ ካህንን ምእንቲ ዮሐንስ መጥምቅን ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን ምእንቲ ኣርባዕቱ ወንጌላውያን ማቴዎስ ማርቆስ ሉቃስ ዮሐንስን ምእንቲ ማርያም ወላዲት ኣምላኽ ምእንቲ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርተሎሜዎስን ቶማስን ማቴዎስን ታዴዎስን ናትናኤልን ምእንቲ ወዲ እልፌስ ያዕቆብን ማትያስን ምእንቲ 12 ሃዋርያትን ምእንቲ ሓው ጎይታና ያዕቆብ ሃዋርያ ናይ ኢየሩሳሌም ኤጲስቆጶስን
ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናባስን ምእንቲ ቲቶን ፊሊሞናን ቀለሜንጦስን 72 ኣርድእትን ምእንቲ 500 ቢጾትን ምእንቲ 318 ቁኑዓት እምነት ሊቃውንትን ናይ ኩሎም ጸሎት ይብጽሓና ንዓና እውን ምስኣቶም ብጽሓና ልዕሊ ኩሉ ንዝኾነት ናይ ሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ብዝተገብረ ክቡር ደምን ብሓቂ ትነግር መገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ወራት ክርስቲያን ዝኾነ ዝኸበረኽ ሰማያውያን ምድራውያን ባረኽ ጸጋ መንፈስ ቅዱስ ናባና ለኣኽናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓዋ ግብረልና እምነት ቅዱስ ስላሴ ይኸውን ክሳብ መወዳእታ ትፈጽመልና ጎይታ ኢየሱስ ክርስቶስ ንዝሓመሙ ዝሃብ ፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑን መገዲ ምርሓዮም ብሰላም ብጥዕናን እናቦቶም ምለሶም ንፋሳት ሰማይን ዝናማትን ባረኽ ከም መጠን ጸጋኻ ናይዚ ዓመት እዚ ኣፍረ ምድሩን ባረኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኣምላኽና ነፍሶ ከበብ ስሞም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳት ኣግብርቲ ኳይማቲከ ገብረ ክርስቶስ ወልደ ሚካኤል ገብረ ህይወት ተወልደ ብርሃን ገብረ አብ ወልደ ዮሐንስ ሀብተ ስላሴ ወለተ ሚካኤል ወለተ ኢየሱስ ወለተ ሃይማኖት ወለተ ስላሴ ንግስተ አዝየብ ነፍሲ ኩሎም ሰማዕታት ኤርትራ ዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ከብሎም ብዕጣን ብቁርባን ብወይኒ ብምረን ብመብራህቲ ብመጋረጃ ብመጽሓፍትን ባባት ብኣቕሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለው ኩሎም ራሕራሓሎም ኣብ ቅድሚ መፍርህን መደንገፅን መንበርካ ምጽዋትን ዘቕርበልካ ኩሎም ተቐበለሎም ተጨነቐት ሰብነት ኩላ ሓጉስ ብጽኑዕ ማእሰት ተኣስሩ ናብ ስደትን ኣብ ምርኮን ዘለዎም ብምርን መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊ መንግስትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕን ዘለኣለም ሓልዎምን ኣዕብዮምን መሃረም እግዚኦ ወተሳሎ ሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ክርስቲያን ሰማይ የስማዕ ምድሩን ጽንት በል መሰረታት ሕንዙን ይደንግጹ ፍቃድ አቡ ወረደ ማርያም ታንገደ በንጹህ ድንግልና እግዚአብሔር ተወልደ ምብራቅ ተመልከቱ ኣብ ደንበ እንስሳተ ነብረ ገጽ በረኸት ንግስነቱ ተቀበለ ካብ አጥባታት ዲሁ መግብና ደለየ ከም ህፃናት በኸየ በገሃድ ተመላለሰ ከም ሰብ ተራየ በብንሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጾም ኣብ በረኻ ሓደረ በዲያብሎስ ተፈተነ በሓይሊ መለኮቱን ገዛእ ጸልማት ሰዓረ ተሰጦ ተቀበሉ ቅዱስ እግዚአብሔር ጸባኦት ፍጹም ምሉእ ኦ እግዚአብሔር በሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዝኡ ትሕትኑ ዋርአየ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ
መንገድከ በከመ مثل سبز فترن آدم كبرعود حاتيا من ذنات أخوت آداون مكرا مسكن زرقحين دويكم كساوس نبيت لبيت انت بعتي عم يا جنبي نساب ساب دوك دوساتم وبطاعات اللين بهل نورنا من كما من سماي نبخا نببو تمت أمسجن باريخو قرسمو نتمناتو قدسان لك مزامرتو نطهان هواريات نهابو مزحب استزي نحدقت حاتيات من تخاتكم ذقر سقايو انكب العبلام آمين آمين ونتأمن نسيب ማይን ወይንን ሓዊሱኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያትን እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ልሃቦም ኣሜን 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 አይሁድ ሓዝዎ ነቲ ሰራዊት መላእኽቲ ብምፍርሃን ብምልዓልን ዝቆምሉ ንዕዋ መጋባእያ ቆምዎም ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቅዕዎ ጎኒ ምኽንያት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያም ቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሳ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንሙታት ከተንስኦም ሞተ እዚአኑ ሞተ قبل زيت مسكال أورو وبفتا جنزو وحدش مقابر كبرو وابسال زيت محل تكاموتا تبلي تنسين أبتدك مزامر تاكي بملوز اللواتهم أما سالسات تنسين موتان وبو
وأسرايوم بطرها ጽዮን نفس ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጥርሃ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ዝኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓዊሰ ዘዘሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከምዚ ተዛረብካ ኣሜን እግዚኦ ማረን እግዚኦ ማከነ እግዚኦ ተሳሃለነ ኩሎ حسب እግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግብ ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንጻሕን ክኾኖም ሓደ ጌርካ ሃቦም ይበር በዘዚያከ መንፈስ ቅዱስ وفوزن بزنت بزوارا كما بكان يا كما بكان سلا كل عالم سلا كل عالم كسمو لأግዚአብሔር ወብሩከ ዘየመጽእ በስመ እግዚአብሔር ወይትባረክ ስመ ስብሐቲሁ ليكون ብሩከ ለይኩን
መንፈስ ቅዱስ ላዕሌነ መንፈስ ቅዱስ አይቴ ብሔራ ለጥበብ ዋይቴ ማህደራ አይቴ ደወላ ወባይቴ ዘረክበ አሰረ ፍኖታ ንጥበብ ሃገራ በእዩ ምሕደሪያ ኸበይ ተረኽበ ወሰና ኸበእዩ ኣሰር መንገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ኣብ ኩሉ ሰብ ተረስዕት ካብ ኩሉ ዓዋብ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ይተዓራረኹ ንዓ ዝፀልኡኻ ሞት ይፈትዉ ካብ ፀሓይን ኩሉ ንብረትን ከዋኽብትን ትደምቕ ምስ ብርሃንና ተነፃፀረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልዱ ናብ ነብሲ ተርቃ ትመሓላለፍ ንሳ ካብ ክብር ዕንቁ ትበልጥ ያ ኩሉ ክብራ ይመዛዘናን እዩ ምኽርን ትእዛዝን ናታ እዩ ፅንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርእስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ከዓ መጎስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦም ንመዛግብቶም ተድላ ክትመልእን በኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዳ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱስን ሃቦም ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ገዛ ርእሳ ቤት ሃነፀት ሸውዓተ ኣዕኑዳ ከዓ ቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳውና ሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባየል ግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉእ ዝተበጀወና ብምፍሳስ ደሙ ዝተሻየጠናን ንዘለዓለም ንመንግስቱ ዝሓረየናን መድሓኒና እዩ ጥበብ ሰብ መድሓኒነ ውእቱ ዘቤዘወነ በጥብሓት ስጋሁ ወተዛየጠነ በንዛተ ደሙ ወሃረነ ለመንግስቱ ለዓለመ ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ ሲሳየነ ዘለለዕለትነ كما نحن
ኩሉ መዚያከ ይእቲ ኃይለ ስብሐት ለዓለም ናይ ብርሃን እግዚአብሔር ናይ ምስጋና ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት ኣሲራ ንዝነበረት ነብሲ ፈታሕኻ ኣብ ጸልማት ተቆሪና ዝነበረትካ መከራ መስቀልካ ሓደ ወድኻ ኣብርሃኻ ሕማማትና ዝፈታሕካልና ዝኸብደና ኩሉ ዘርሓቕካልና ኩሉ ማእሰር ሓጢኣትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወይኻና ንስኻ ኢኻ ኦ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦን ጎይታናን መድሓኒናን ኢየሱስ ክርስቶስ መጋረጁ ብርሃን ቅድሚ ገጹ ንሓዊ ዝኾነ መንበሮ ምን ክብሩኻ ዘይትርጎም ንቅዱሳን ዘዳለዎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእክቲ ትሕልዎም ኩሉ ብምርኣይ ዝርዕዱልካ ዝውድስኻን ንእምባታት ዘምክኾም ስሙ ክንገር እንከሎ መዓሙቓት ዝስንጠቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ዝኸደንካ ምድሪ እውን ጠላያትን ሓቢሮም ይርዕዱልካ ብኡ ኩሎም ሰራዊት ጸላኢ ዝንቀጥቀጡ ዲያብሎስ ወደቐ ኣራዊት ተረግፀ ከይሱ እውን ጠፍአ በኣኻ ዝኣምኑ ኣሕዛብ ብኡ በርሁ በኣኻ ጸንዑ ኦ ጎይታ ህይወት በኣኻ ተረእየ ተስፋኻ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ ትእዛዘን ኩሉ እትሕዝ ኣምላኽና ከምዚ መሕወይ ሕብስቲ እዚ ስጋ ወድኻ ክንቅበል ኣብቅዓና ካብዚ ጽዋእ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓን ዘላለም ዓለም ኣሜን በከመ ምሕረትከ አምላክነ ወከበከ አበሳነ በከመ ምሕረትከ አምላክነ ወከበከ አበሳነ ሰራዊተ መላእክቲሁ ወይትያልልዋ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ንግፉ ለመድኃኔ ዓለም አሜን ዘያሁ ለክርስቶስ ንገኒ ለተቃወሞ ተሳቅሞ ስግዱ እግዚአብሔር በጊዕ ይምፃ ንርአዮ ብዕንትና እውን ንጥባሓዮ በዳ ንጥባሓዮ በዳውና እውን ንጥባሓዮ ስጉእ ምዝሕብስ እዚ ሓደ ይኹን ደሞ እውን ናብዚ ጽዋ እዚ ይምላእ ይብሰስ ካባና ንሓደ እኳ ዝሕብስ እዚ ክቕበል ከሎም ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋ እዚ ክሰቲ ከለውን ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ሰታ ይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም አሜን ቅድሜከ እግዚኦ ንሰግድ ወንሴብሐከ ዓለም ዘቐትካ እግዚኣብሔር ኣብ ክሱ ነብስናን ስጋናን መንፈስናን ትፈውስ ንስኻ ኢኻ
أفعل ودخا بقيتنا أملاخنا مدحنا يسوع كريستوس نبنا بيتروس نسخة وحيخة أبرزاه وزيان بيتكريسيان كان ساين سلاب دقتات كتبوان كنا وتوانا يقولون يوم تمام سماعاتنا عاك وكام دراسر كاب سماي تاسر كوني أمد الفتح غير ما سماي تفتح كوني زول كان السخاء سبتنا نسم بارتك لما بسمان بقال منفس كل سبت خنا تزوج أنخنو حتى بدل اليوم زخون كوباي بقال باري خون فلتاتين بزي فلتاتين تبدلوا قويتانا زي ما قال تغابطاتين أديتاتين حواتين حتين حلوهم أتني حلوهم انت ما حصلنا من أوغو وما خاتياتين يام بدلين زخون كون عيني توت باري خبطان باب سلط قدوس أب ولد منفس قدوس زتفتح الناس أزوج أنخنو حتى بدل اليوم زخون كوباي بقال باري خون تفتحوا خنو ومحاري بقال بزمحرات مبكر سب زخون كازيا بيرام لخنا على مهاتي أترقنا يسبتنا نسبارت كان صعوم تقبل إذا العالم يوت برهان كون أبرهان لم أقويتا كل حتياته من حدا قال لم نسخال وهم مبكر سبي خم وجابي رام لغنا قال بزمحرات معت كاز رحقة محرت كاز بزحة صادقنا عين باري حتياته إسرائيل لي كلهم سبتنا نسبارت كون كبر لنكمر قمنا دحنا أقويتا بأن زاربهم بأن سرحهم بأن حسبا لنا عخان تبدلنا كحدا قالنا إسرائيلنا نحسيلنا يقرب لنا جابي رام لغنا إسخال وهم مبكر سبي خم أقويتا تفتحنا الناس أزوج أنا أكبرنا كل زغام فتحية محتياتنا يعني زغام كون عينها قال خام فتحنا أقويتان سلك أنا باساتنا أبا أنتن يذكرهم وصبع باسنا أبا مكار يذكرهم أملاغنا وزعمتات ننوح زمنات بسركم بسلام حل ولنا أقويتان كل مرحة سوى سلطان بسركم بسلام حلوهم أقويتان لك أنا باباسات إبسكوباسات غزاوسن دياقونات أنا قنسيسن أنوفتن مزمران تناقلن منكوسات ردا أنت أوارن زبيل زنتامات سبتن أنسن أرغوتن ساناتن أبزا قدس بيتا كريسيان كاك أيما من زلو حزبان كلهم ذكر بمنت كرساساتنا عيام أقويتا فقلنا حيمانة ساني عمنا زمتو بطاتنا نديتاتنا نحواتنا نحواتنا نفسا معرف نفسا من مسا أبراهام من إساق نياك وبن أنبر أقويتا نفسا تأكبرتك أيماتك قبر كريستوس ولد ميكائيل قبره ولد برهان قبراب ولد ميكائيل ولد إيسوس ولد حيمانة ولد يوحن نسابة سلاسية ولد سلاسية نقستاز يب نفس كلهم سماعتات إرترام سا أبراهام إسحاقن يعقوبن أنبرنا أنا ونكاب كل بدل مرقم كاب كادتن كاب عصيغا محل الموغازنا دحننا وخدتن برخصتن مسكات لوطا هيمانته من مس أرماويان كم مسنبارا دحننا أقويتات طبابن حيلن لبن مسوعلن أيمران هبنا كل ساعة كاب زفاتاتنا كل قبر سيطان كاب حجي تعنزل عالم فسمنا كم من الرحق برنا أقويتا فقار كان دليت كان كل ساعة كم بسمها بنا تمنا ونمس كلهم قدسان سمايتاتنا مقس السمايات أما صحفة وصحفلنا ويتانا إيس كرساس مسؤول من فس قدسن مسكانا سلطان بؤذل لك من كل سعن زل عالم عالم آمين جز ناب إزل ناب جز بز تغير كلام بز قدل جزية بز حلفة تجا بز ودق دم بز نتب بعين محرت كانت ترني ناتر قدسات لك دوسان قدوس أحد والد قدوس أحد እግዚአብሔር ምስለ ኩልክሙ
መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ተስተንሳሎክሙ አትጡ ርእሰክሙ እግዚአብሔር አምላኽና ብንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለዋትካ ይቐረበለሎም ከም ብዝሕ ምሕረትካውን በደሎም ደምስሰሎም ካብ ኩሉ ኪካ ዝተውረ መን ሓለዎ ምን ዝቐደመ ኣበሶኦም ብሰላም የቕለልካ ነብሶም በጃኹኖም ናብ ቅድስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስ መንፈስ ቅዱስ ምስጋና ጽንዓት ሙ ዘለካሎም ኩሉ ሰዓት ንዘለዓለም ዓለም ተንሱ ለጸሎት እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃበዮ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃበዮ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደምን እዩ ኣሜን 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 ክሳዕ ዳሕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘይ መንጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃበዩ ኣሜን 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 መለኮቱ ካብ ተስበይቱ ሓንቲ ሰዓት ወይ ከም ቅፅበት ዓይነ ከም ዘይተፈልየ እመን ካብኡ ብእምነት ክንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦም ኣሜን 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 እመን እውን እዚ ናይ ጎይታና ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስ ለዋህ ሰማያዊ ቦ ምስ መሕወይ መንፈስ ቅዱስን ለምን ኩሉ ሰዕ ንዘለዓለመ ዓለም ኣሜን እግዚአብሔር አምላክካ ዘብለከ ምስዋት ስጋ ወድኻ እኖ ሓደ ወድኻ ምንታይ መይቲ ኃጢአተን ረንዮ ምንታይ ይጠርዓሎ ታረብ ደም ናበሪ ኃጢአት አዝመረካ ኩናት ካርን ተቀበላትን በን ታንስ ታስሎ ረትካ በን ኃጢአት ከትልን እዩ حبيبتي كوا أقبل عين مساحات كاب زي تقب زي قار دفار سيطانة دهنني وقويتا نسخان قسين أمرخين مدحانين يخمن عين باريخا نفسين سقاين أنكس غلي وقويتا يذكر سوس بحاتي أطار تتعصب النتائج كتحضر قباني كون أنا قلت عكاية أمكن مي أقفو سريح سريح يمو بار أخان بأمثال كان فتر كايو سقاين نفسين إذا أسكاب بمفراس أرسيحية كلسان ناي قبرية بالليل انتو خونه ناي بمتار كان انت مدحانا يسب سلزخون كان انت خبر مسكال كان حوي سلازخونه مت كان ابسال سيت معت من تنسا كان اوغيتا كاب كل بدلن مرغمن كاب كل حاتياتن رخصتن كتنصحني لمن كان محصنا كان لهو تسغا كان دم كان مستقبلكم موقسن مفردنا يخونني حرن دا يقرب لله وهيوت عالم وسريت حاتياتين دحنت نفسين حبني
ክልተ ወገን ድግል በዝኾነት ወላዲትካ ብናይ ቅድስ ቅድስትና ማርያም ልማነን ናይ ዮሐንስ መጥምቁ ልማነን ጸሎት ኩሎም ቅዱሳን መላእክትን ኩሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ። ሃይማኖተ አበው ናይ ቅዱስ ዮሐንስ አፈወርቅ ምዕራፍ 64 ካብ ክፍሊ 1 ምእንቲ እዚ ነቢ ካብ ዝተዛረቦ ምስክርነት ኣብፅሐ ከምዚ ድማ በለ መንፈስ ቅዱስ ከምዚ በለ ሎሚ ቃል እውን ተሰማዕኹም ልብኹም ማይተትርሩ ኣብ ምድረ በዳ ከም ዘቆጥዕዎ ከምቲ ንሳቶም ዝተፋታተኑኒ ኣቦታትኩም ፈተኑኒ ግብረይ ከኣርኣዩ ነቲ ወለዶቲ 40 ዓመት ተቆጣዕኽዎ ኩሉ ሳዕ ልቦም ይስሕቱ በልኩ ንሳቶም ናብ ስፍራ ዕረፍተይ ከም ዘይኣትዉ ብቁጣዐይ ከም ዝመሓልኩ መገደይ ኣይፈለጡን ንሱ ክልተ ዕረፍቲ የዘክር ኣሎ ሓደ ካብኦም ንሳቶም ዝኣተዋ ናይ ብሉይ ኪዳን ምድሪ ርስቲ ካብ ድኻሞምን ውርደቶምን ውሕድ እዋን ኣብ ዘዕርፉላ እያ እታ ካልኣይቲ ዕረፍቲ ግና ናይ መንግስተ ሰማያት ምልክት እያ እቶም ዝረኽብዋ ድማ ካብዚ ናይ ዝዓለም እዚ መከረኦምን ሕማሞምን ንዘለኣለም ኣብኣ ከዕርፉ እዮም ስለምንታይ እዩ ነቲ ኣብ ሰማያት ዘሎ ሓደ ተስፋ ደጊሙ ነቲ ናይ ምድሪ እናዘኻኸረ ዝነግሮም እቲ ኣብ ሰማያት ዘሎ ተስፋ ብናይዚ ትርጓሜ እዚ ምእንቲ ክፍለጥን ነገሩ ቁኑዕ ኮይኑ ክግለጽን እዩ ነታ መገዲ እቲኣ ክንምርምር ይግባአና እዩ ከመይ ንሳቶም ካብ ግብፅን ካብ ባሕሪ ኤርትራን ናብ ምድሪ በዳ በጽሑ ናብታ ናብኣ ከኣትዋ ዘለዎም ምድሪ ርስቲ ከዓ ምእንቲ ክርእይዋ ናብኣ ሰለይቲ ሰባት ሰደዱ ከይዶም ከዓ ሰልዮም ተመልሱ እታ ሃገር ኩሉ ሰናይ ነገር ዝመልኣ ብምዃና በኣ ተመክሑ ግና ከም ዝበሉ ኣብታም ሃገር እያ ህዝባ ገና ዘይሰዓሩ ጽኑዓት እዮም ንሕና ኣብ ቅድሚኦም ከመንበጣ ኢና እዞም ገዘፍቲ ክሳድን ተረርቲ ልብን ነቲ ቅድሚ እግዚኣብሔር ዝገበረሎም ሰናይ ነገርን ኣብ ግብፂ ካብ ማእከል ብዙሓት ሰራዊት ከመይ ከም ዘድሓኖም ካብ ውርደት ከም ዝሓለዎምን ነቶም ግብፃውያን ክብዝብዙ ከም ዝሃቦምን ክዝክሩ ምተገብኦም ነበረ ኣብ ምድረ በዳ ደጊሙ ብዕረፍቲ ዝሰትይዎ ማይ ከውሒ ሰንጢቑ ሃቦም ካብ ሰማይ መና ዝነመሎም እቲ ዝተረፈ ዝገበረሎም መንክራት ቁፅሪ የብሉን እዚ ኩሉ ኣይዘከሩን በዚ ምስኣቶም ዝገበሮ ዓበይቲ ሓይልታትን ንሱ ዳግም ናብ ዕረፍቲ ከእትዎም ከም ዝኽእልን ኣይኣመኑን ካብቶም ከም ዝጠሪሱ ምንም ዝተረኽበ ነገር ኣይነበረን እንታይ ደኣ ተገበዙ እግዚአብሔር ካብኡ ዘውፃእናስ ንዓናን ንደቅናን ነንስትናን ክቐትለና ኢሉ እዩ እሞ ናብ ምድሪ ግብፂ ንመለስ በሉ እግዚአብሔር ከዓ ነቲ ዝገበረሎም ሓይሊ መንክራት ቀልጢፎም ከምዚ ምስ ካሓዱ ኣብ ልዕሊኦም ተቆጠዐ እቶም ወለዶ እቲኣቶም ናብቲ ስፍራ ዕረፍቲ ከምዘይኣትዉ መሓለ ንኩሎም ከዓ ኣብ ምድሪ በዳ ከምዚ ኣጥፍኦም ብፁዕ ዳዊት ከዓ ንሰናይ ነገር ብምቁዋም ነቲ ኣብ ሰማያት ዘሎ ዕረፍቲ ከይነመሳትት ብምሳሌ የዘክረና ኣሎ ከምዚ በለ ሎሚ ድምፁ እንተሰማዕኹም ከምቲ ንዓኣቶም ዝረኸቦም ከይረኽበኩም ልብኹም ኣይተትርሩ ንሳቶም ነታ ካልኦት ዝኣተዋ ቦታ ዕረፍቲ ሰኣኑ ነታ ናይ እግዚኣብሔር ኣብ ሰማያት ዘላ ቦታ ዕረፍቲ ግና እታ ኣብ ምድሪ ዘላ ቦታ ዕረፍቲ ምሳሌ ኾነት ምእንቲ እዚ ሃዋርያ ነዚ ምስክር ኮይኑ ፀሓፈ ካልኣይ እውን ምስክር ኣብፅሐ ከምዚ ከዓ በለ ኣሕዋትና እምበኣርከስ ካባኻትኩም ሓደ ኣብ ልዕሊ ሓደ እኳ ካብ ህያዋን እግዚኣብሔር ዘርሕቕ ብእምነት ዝጠራጠርን ክፉእ ልብን ከይርከብ ተጠንቀቑ ተቃሩና ሃይማኖት ካብ ትሪ ልቢ እዩ ዝኸውን ከመይ ከምቲ ዝመሽመሸ ስጋ ፈውሲ ዘይቅበል እታ ንእግዚአብሔር ዘይትፈርህ ነፍሲ ከዓ ብሰንኪ ትሪ ልቢ ንቃል እግዚአብሔር ንሓዋሩ ኣይትጥዕሞን እያ ነዚ ዝበለ ድማ ከምቲ ቶም ዘይኣመንቲ ዝብልዎ ከይከውን እዩ
ደቂ እስራኤል እዚ ኩሉ መከራ ዝረኸቦም ብቓል እግዚኣብሔር ብዘይምእማኖም ስለ ዝኾነ ብቓል እግዚኣብሔር ንዘይኣመና ትእዛዛቱ ድማ እንደዘይፈጸምናስ ከመይ ከ ካብኣቶም ዝበኣሰ ዘይረኽበና ከመይ ኢልና ኸ ናብቲ ናይ ሰማያት ዕረፍቲ ክንኣቱ እንሆ ካብ መከራ ድሒና ኢና ንእንተዚ ኩሉ ሰዕ ንብጻይኩም መሃሩ ሎሚ ይብል ኣሎ እሞ ኣብ ሰማያት ዕረፍቲ ከይትስእኑ ንብጾትኩም ህነጹን ኣጽንዑን ሓደ እኳ ካባኻትኩም ካብታ ክሕደት ትወልድ ስሕተት ሓጢኣት ኣይጽናዕ ከመይሲ ካብ ሓጢኣት ኣብ ዝወደቕናሉ ግዜ እምነት እያ እትንቀፍ እምነት እንተተነቒፋ ድማ ብቓል እግዚኣብሔር ዘይተኣምንን ከምቲ ገለ ነገር የልቦን ዝብልዎን እያ ትኸውን በለ እግዚኣብሔር ኣይርእን እዩ ኣምላኽ ያዕቆብ ኣይፈልጥን እዩ ይብል ከናፍርና ኣባና ኣለዉ መን ኢኸ ጐይታና ይብሉ በረኸትን ረድኤትን ናይ ቅዱስ ዮሃንስ ኣፈወርቅን ኩሎም ቅዱሳን ኣቦታትናን ኩላህና ይኹን እግዚኦ ወንተ ኩሎሙ ክርስቲያን እለ ይቤሉነ ይበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ለፀዋይ ገወለ ቅድስከ ቅዱስ ቅዱስ ሎስ ዘይትነገር ሀበኒ ከመንሳኤ ለሕይወት ዘንተ ሥጋ ወደም እንበለ ኩነኔ ሀበኒ ግበር ፍሬ ከማስተሪ ልስማቴ ወየውለቀ ዘገብር ዘዚአከ ፈቃደ በተአምኖ ስጋን ደም ጌታና መድኃኒትና ኢየሱስ ክርስቶስ መቅደስ ስጋና ደም ጌታና ሆንካ ስጋን ደም ጌታና መድኃኒትና ኢየሱስ ክርስቶስ መቅደስ ስጋና ደም ጌታና እኩት ወስቡህ ስጋን ደም ጌታና መድኃኒትና ኢየሱስ ክርስቶስ መቅደስ ስጋና ደም ጌታና ሆንካ እኩት ወስቡህ
ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ
ስብሃት ለዓለም ዓለም ኮተ ወስቡህ እስመ ኃያል አንተ ወለከ ስብሃት ለዓለም ዓለም ኮነ ወስቡህ እስመ ኃያል አንተ ወለከ ስብሃት ለዓለም ዓለም ኮተ ወስቡህ እስመ ኃያል አንተ ወለከ ስብሃት ለዓለም ዓለም ኮተ ወስቡህ እስመ ኃያል አንተ ወለከ ስብሃት ለዓለም ዓለም ኮት ወስቡህ እስመ ኃያል አንተ ወለከ ስብሃት ለዓለም ዓለም ኮት ወስቡህ እስመ ኃያል አንተ ወለከ ስብሃት ለዓለም ዓለም ኮት ወስቡህ ቅዱስ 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 ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምረከ ከመ አስተሪ በስብሐቲከ ወየውለከ ዘይገብር ተዚአከ ፈቃደ በተአምኖ የዋከ አብ ወጽየው መንግሥተከ ይትቀደስ እግዚኦ
ስመከ በላዕሌነ እስመ ኃያል አንተ እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ እኩት ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ እኩት ወስቡህ ወለከ
ስብሃት ለዓለም ዓለም من قيتنا مدحنا اسكت من قداس كنسنا እቆት ወስቡህ من قيتنا مدحنا እስመ ኃያል አንተ እቁት ወስቡህ ወለከ ስብሃት ለዓለም ዓለም من قيتنا مدحنا يسكت እቆት ወስቡህ እስመ ኃያል አንተ እቁት ወስቡህ ወለከ ስብሃት ለዓለም ዓለም من قيتنا مدحنا يسكت እቆት ወስቡህ እስመ ኃያል አንተ ወለከ ስብሃት ለዓለም ዓለም እኮት ወስቡህ من قيتنا مدحنا እስመ ኃያል አንተ ወለከ ስብሃት ለዓለም ዓለም እቆት ወስቡህ من قيتنا مدحنا يسكت እስመ ኃያል አንተ እቁት ወስቡህ ወለከ ስብሃት ለዓለም ዓለም እቆት ወስቡህ እስመ ኃያል አንተ ወለከ ስብሃት ለዓለም ዓለም እቆት ወስቡህ እስመ ኃያል አንተ ወለከ ስብሃት ለዓለም ዓለም እቆት ወስቡህ እስመ ኃያል አንተ ወለከ ስብሃት ለዓለም ዓለም እቆት ወስቡህ ስጋን ደምን ጎይታና መድኃኒናን ኢየሱስ ክርስቶስ እስመ ኃያል አንተ ወለከ ስብሃት
ለዓለም ዓለም እኮተ ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህለቱ ሰብህዎ በከመ ምሳሌሁ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል በሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ተአኩቶ እግዚአብሔር አቶነ ዚአነ ከመ ለሕይወተ ነፍስ ይኩነነ ፈውሰ ተመጦ እንዘ ንሴብሖ ለእግዚአብሔር ንጉሰይን አምላኸይን ልዕለ ብለካ ኣለኹ ስምካ ንባርኽ ኣለኹ ሎምን ኩሉ ሰዓት ንዘለዓለም ዓለም ስጋው ቅዱስ ወደሙ ክቡር ክርስቶስ ኩሉ መዓልቲ ባረኸካ ንስምካ ምስጋና ቀርብ ለመን ኩሉ ሰዓት ንዘለዓለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ሎምን ኩሉ ሰዓት ንዘለዓለም ዓለም አቡነ መንጽህ ነብሴ ከም ብሓድሽ ኩሉ ንዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና ልማነና ይንዓቐን ኣይተቆጣዕናን ምሕረቱን ካባና ይርሓቐን እሞስ መማሃረ ውእቱ እግዚአብሔር አምላክነ
በሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንኣነ ዝበደሉና በደሎም ከም ዝሓደግና በደልና ናብሳና ተደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ብስጋውን ድንግል ኢኸ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኻበ ንስብረኽቲ ኢኸ ፍረ ማህፀንኩም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢአትና ንኻድገልና ነፍቲ ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ዎ ጎይታ ናይ ኩሉ ኣምላኽ ኢኻ እወ ጎይታ ናይ ኩሉ ንጉስ ኢኻ እወ ጎይታ ኩሉ ዝሓዝካ ኢኻ እወ ጎይታ ንኩሉ መላኺ ኢኻ እወ ጎይታ ናይ ኩሉ መድሓኒ ኢኻ እወ ጎይታ ናይ ኩሉ ፈራዲ ኢኻ እወ ጎይታ ናይ ኩሉ መሕወይ ኢኻ እወ ጎይታ ንኩሉ መጋቢ ኢኻ እወ ጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ እውን ንዓኻ ምፍራፍ ልብና ሰናይ ኣምልኾትካ ወና ብዕልና ነሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር ብመገዲ ስጋውን ኢና ንነብር ንስኻ ደኣ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን እንተዳ ምሒርካና ሽዑኻ መሓረት ትበሃል ንጻድቃን ከም ግብሮም እትፈድዮም ከም ግብሮም ትፈድዮም ከም ጽድቆም ከዓ ትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለላ ኣለና ሃቤከ ለዓለመ ዓለም ኣሜን። ኦ ጎይታ ከም ቃልካ ዝበልዓናዮ ስጋኻ ሰተናዮ ደምካ ምሳኻ ዘንብር ግበረልና እቶም ዘይበልዓና ዘይሰተና ድማ ጎይታ ብዘይኩ ህይወት ከም ዘየሎ ፈሊጥና ናባኻ ናብ ህይወት ናብ ዕረፍቲ ክንመፅእ መንፈሳዊ ተባዓት ዓድለና ካባኻ ዝፈልየና ዘበለ ኩሉ ቆሪፅካ ክትድርቤልና ንልመነካ ኣለና ኦ ጎይታ ነቶም ዝሓመሙ ፈውሰልና ዝደኸሙ በርታዓልና ፋሒሎም ዘለዉ ኣከበልና ተጨኒቖም ዘለዉ ኣርህወሎም ልቦም ዝጨከነ ዝፈረረ ድማ ንዓኻ ክትቅይሮም ካለካ እሞ ናባኻ ነቕርቦም ኣለና እግዚኣብሔር ኣምላኽና ደምካ ፈሲሱሎም እሞ ጎይታ ምሕረትካ ጠምቶም ናባኻ መለሶም ልቤ መንፈሳውያንን ስጋውያንን መራሕትና ክትንክፍ እሞ ናብ ህይወት ናብ ሰላም ናብ ዕረፍቲ ክመርሑና ድማ እግዚኣብሔር ኣምላኽና ቅዱስ ፍቓድካ ይኹነልና ኦ ጎይታ ነቶም ኩሎም ዝሓመሙ ፈውሶም ነቶም ዝዓረፉ ባሮትካ ሰቡእትን ኣንስትን ዓበይትን ክርስቶስ ወልድ ኣብ ወለተ ሃይማኖት ወልደ ዮሃንስ ኣብተ ስላሴ ወለተ ስላሴ ንግስተ ኣዜብ ነብሲ ኩሎም ገነት መንግስተ ሰማይ ዓርፈልና ነቶም ዝሓዘኑ መፀናንዒ መንፈስካ ስደደልና ንዓለም ብብልታ ኢድካ ኢድ ምሕረት ዘርግሓላ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ሎም ሃበና ንሕና ዝበደሉና በደሎም ከም ዝሓደግና በደልና ሓደገና ወካድሕንና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ስጋሆን ድንግል ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስብርኽቲ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ንኻድገልና ነፍቲ ወዲ ኢየሱስ ክርስቶስ ምንሳና ምሕረት ለምንልና ኣሜን። በስመ አብ ወወልድ ወመንፈስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ሎሚ
ክልተ ዓበይቲ በዓላት ኣለዎ። እቲ ሓደ ናይ ጎይታናን መድሓኒናን ኢየሱስ ክርስቶስ ኣግባእና ግብሪ ዳግማይ ትንሣኤ ክኸውን ከሎ እቲ ካልኣይ ከዓ ልደታ ናይ ኣዴና ቅድስት ድንግል ማርያም ልደታ ዝተወልደትሉ መዓልቲ እዩ። ብሩኽ ኣውደ ዓመት ይግበረልና። ንሎሚ ከም ፍቓድ እግዚኣብሔር ቃል እግዚኣብሔር ዘካፍሉና ኣብ ማእኸልና ተረኺቦም ዘለዉ ሓውና ዲያቆን ዶክተር ብርሃነ እዮም። እቶም ናይዚ ቤተ ክርስቲያን ኣገልግሎት ትከታተሉ ሓውና ዲያቆን ብርሃነ ኣብቲ ብኦንላይን ዝወሃብ ናይ ምስጢራት ቤተ ክርስቲያን ኣገልግሎት ናይ ሰሉስ ብዙሕ ግዜ ተሳቲፎም እዮም። ሕጂ ከዓ ምሳና ኣለዉ። ንሓውና ዲያቆን ዶክተር ብርሃነ መንፈስ ቅዱስ ዝዛረበሉ ኣንደበት ክቦም ንዓና ኩላህና ከዓ ዝሰምዓ ናይ እዛን ናይ መንፈስ ኣእዛን ዝዓቁር ጠብጥእ ልቢ ዘተግብር ሰናይ ሕሊና ክህበና ናይ እግዚኣብሔር ቅዱስ ፍቓድ ይግበረልና። ሰላም ከመይ ኣለኹም? ድሕሪ ናይ ነዊሕ እዋን ከምዚ ኢልና ክንራኸብ እግዚኣብሔር ኣምላኽ ስለ ዝፈቐደ ክብርን ምስጋናን ንዕኡ ይኹኖ። ናይ ዓመትን ዳርጋ ናይ ዓመትን ፈረቓን ናይ ኮቪድ ማዕፀውቲ ከምዚ ኢልና ብሓንሳብ ክንራኸብ እግዚአብሔር አምላክ ስለ ዝፈቀደ ክብርን ምስጋናን ንዑ ይኹን። አሜን። ነዚ ቤተክርስቲያን እዚ ከነመርቕ እውን ዓሚ ግዜ ተታሒዙ ግን እግዚአብሔር አምላክ ስለ ዘይወድኦ ኮቪድ መፅኡ ክሰጋገር ሕጂ እውን ናብቲ ዝመፅ ዘሎ ብሓቂ ከብካብ ናይ ቤት እዚ ከብካዓና ከዓ እግዚአብሔር አምላክ ፍቃዱ ይኹነልና። አሜን። ካብቲ ካብኡ ንላዕሊ ግን ከምዚልና ብፍላይ ኣብዚ ክፉኡን ሕማቅን ዘመን እዚ ዓለምና ብጣዕሚ ተረብሻትሉ ኣብ ዘላ ጥራሕ ዘይኮነስ ብስምባደን ብፍርህን ተዋሒጣ ኩላትና ኣብ ገዛና ተዓፂና እንሕልፈሉ ዘለና እዋን ንሕና ግን ከምዚልና ብሰላም ብፍቅሪ ብጥዕና ሓልዩ ኣብ ቤቱ ክንርከብ እግዚአብሔር አምላክ ፍቃዱ ስለ ዝኾነ ክብርን ምስጋናን ንዑ ይኹኖ። ብሓቂ ከዓ ንሕና ካብ ካልእ ሰባት ካብቶም መዛኑና ይኹኑ ኣቦታትና ኣሕዋትና ኣብቲ ሃገርናን ኣብ ከባቢናን ዝበፅሖም ዘሎ መከራን ሽግርን ካብኦም ንሕና ዝበለፀ ዝሓሽና ኮይና ዘይኮነስ እግዚአብሔር አምላክ ከምዚ ክንከውን ስለ ዝፈቀደልና ስለ ዘፍቀረና እሞ እቲ ኣባና ዘሎ ዝገበረልና ኩሉ ክንዝክር ከነመስግን ኩሉ ሰብ ኣብ ልብና ክንሓስብ ይግባእ እሞ ክብርን ምስጋናን ንእግዚአብሔር አምላክ ይኹኖ። ሎማዓንቲ ከምቲ ቅድም ኢሎም ኣቦና ኣቦይ መርጌታ ዝበልዎ እተን ክልተ ዓበይቲ ኣውደ ዓመታት እየን። ንሳተን ከዓ ዳግማይ ትንሣኤ እዩ ሎሚ፣ ካልኣይ ከዓ ቅድስት ድንግል ማርያም ሎማዓንቲ ዝተወለደትሉ መዓልቲ ልደታ እዩ። ማርያም ጉንቦት ከዓ ይበሃል ሓቂ ዶ? በጋጣሚ ናይ ዓድና ኣነ ዓደይ ዓዲ መንጎቲ እዩ። ስለዚ ናይ ዓድና ንግደት ሎማዓንቲ እዩ። ስለዚ ከምዚ ኣብዚ እዋን እዚ ክርከብ ሓሳብ ኣይነበረንን። ዝኾነ ግን ሓሳብ ኣምላኽ ኮይኑ ከይተፈለጠኒ ነዛ ነፍሰይ ኣብዚ ቦታ እዚ ረኺበ እያ ማለት እዩ። ግን ገሊኦም ሰባት እስኻ ኣባል ደብረ ኢየሱስ ናይ ዲትሬ ዘይኮንካስ ኣባል ናይ መድሃኒ ዓለም ዲሲ ዝብሉኒ ሰባት ኣለዉ። ከም ብርግፅ ከዓ ሓቂ ኣባል ናይ ኩሉ ኢና። ኩላትና ከዓ ኣብ ዝኾነ ቦታ ከምዚ ኢልና ሓደ ማኣዲ እግዚአብሔር ክንበልዕ ደም ወልደ እግዚአብሔር ክንሰቲ ናይ እግዚአብሔር ፈቃድ ስለ ዝኾነልና ክብርን ምስጋናን ንዑ ይኹኖ። ስለዚ ኣብዚ በዓል እዚ ብሓንሳብ ኮይና ምሳኹም ከነኽብር እግዚአብሔር ፈቃዱ ስለ ዝኾነ እውን ክብርን ኣምላኽ ይኹኖ። ከም ናተይ ሓሳብ እኳ ከም መብፃዓይ ዝነበረ እዛ መዓልቲ እዚኣ ኣብ ዓድና ከይደ ከኽብር እሞ እቲ ኩነታት ኩሉ ሰላም ኮይኑስ ኣብኡ ከኽብር ዝብል ሓሳብ ነይሩኒ። ግን ሓሳብ ኣምላኽ ከምኡ ኮይኑ ኣይተረኽበን። ንዓመታ ክመሓላልፎ ተገዲደ ማለት እዩ። ንዓመታ ከዓ ኣብ ዓድና ከነኽብሮ ናይ እግዚአብሔር ፈቃድ ይኹነልና። እዚ ናይ ማርያም ጉንቦት ከምዚ ይመስል። እታ ካልኣይቲን ቀንድን በዓልና ከዓ ናይ ሎማዓንቲ በዓል ዳግማይ ትንሣኤ ይበሃል።
ንምንታይ ዳግማይ ተባሂሉ ካልኣይ ግዜ ክርስቶስ ተንሲኡ ድዩ ተንሲኡ ካልኣይ ግዜ ኣይተንስአን እንታይ ደኣስ በቲ ዘርአዮ ኩነታት ካልኣይ ከም ዝተንስአ ገይሩ ስለ ዝቀረበና እዩ ከምኡ ዝብልዎ ማለት ዳግማይ ትንስአ እቲ ዝበለፀ ዝሓሸ በዓል ዝኾነልና ካብቲ ዝሓለፈ ሰሙን ዝነበረ በዓልና በዓል ትንሳኤ ሽዑኡ ብዙሓት ሰባት ኣይረኣይዎን ክትስእ ከሎ ኣይረኣይዎን ከመይ ገይሩ ካብቲ መቃብር ክወፅእ ከሎ ሎማዓንቲ ሰንበት ግን ኩሎም ሃዋርያት ብፍርሂ ተዋሒጦም ከምቲ ዓንቶይ ኣቦና በቀሽ ተስፎም ዘንበበልና ካብ ወንጌል ዮሃንስ ምዕራፍ 20 እታ ሚለን ዘለዋ ቁርባት ጥቕስታት ከንብበን ሓይሽ መስለን ማእታን ግልጽ ዝኾነ መልእኽቲ ክንረክብ ኣብ ወንጌል ዮሃንስ ምዕራፍ 20 ቁጥሪ 19 ነራ መስለን ደጋጌ በታ ቀዳመይቲ መዓልቲ ሰሙን ምድሪ ምስ መሰ እቶም ደቀ መዛሙርቱ ነቶም ኣይሁድ ስለ ዝፈርሁ መዓፁ ተሸጊሩ ነበረ እንታይ ኮይኖም ፈሪሖም ፍርሒ ብጣዕሚ ሕማቕ እዩ ፍርሂ እንድሕር ኣብ ከብድኻ ኣቲካ ብጣዕሚ ከቢድ ብሕክምና እውን እንተኾነ መድሓኒት ዘይብሉ ዝረኸበካ ዘይብሉ ራዕራዕ ትብል እትፈርህ ቁም ነገር ክትገብር ዘይትኽእለሉ ኩነታት ናይ መንፈሳዊ ናይ ኣእምሮና ኩነት እዩ እዚ በዚ ፍርሂ ዝተዋሒጦም እንከለዉ እቲኦም ሃዋርያት እንታይ ገይሮም ኩሉ ሰዓት ክንፈርህ ከለና እንታይ ኢና ንገብር ነገራት ኣብ ከባቢና ዘሎ ንዓፁ ካብቲ ከባቢ ዘሎ ብቲ ማለት ብስጋና ክትንክፈና ዝኽእል ነገራት ካብኡ ንክንርሕቕ ወይ ከዓ ካብኡ ንክንእለ እቲ ዝመፅእ ዘሎ እውን ከየጥቅዓና ብዝብል ምክንያትን ጉልባብን ነገራት ኩሉ መሸፈኒ ክንገብር ንፍትን ኣብ ገዛ ተሊና ማዕፁና ንዓፁ ከምዚ ዞም ሃዋርያት ዝገበሩ ከዓ መሸጎርቲ ኮይኑ ከዓ ማዕፁና ሸጉርና ነቲ ክመፅእ ዝኽእል ከምኡ ጌርና ክንከላኸሎ ንኽእል እንተኾነ ግን እቲ መንፈሳዊ ዝኾነ በቲ መሸጎር ማዕፁ ሓሊፉ ንዓና ከጥቅዓና ተኽእሎ ኣለዎ ምክንያቱ ስጋን ደምን ስለ ዘይኮነ ዝጭበጥን ዝተሓዝን ስለ ዘይኮነ ማለት እዩ ባረይ ሃዋርያት ብፍርሂ ተዋሒጦም ክንትቅድም ኢልና ዝበልናዮ ኣብታ ገዛ እቲኣ ተዓፅዮም ከለዉ መዓልቲ ከዓ ነይሩ በታ ቀዳመይቲ መዓልቲ ክብለና ከሎ ናይ ሎሚ ሰንበት ማለት እዩ እታ ናይ ቀደም ማለት ቀደመ ወይ ከዓ ቅድም ዝተራእየ ማለት እዩ ቀዳም ዝብል ዘሎ ሽሙን ካብኡ ተወሲዱ እሳ እታ ቀዳመይቲ ሰንበት ማለት እዩ ሎሚ ከዓ እታ ቀንዲ ሰንበት ነኽብራ ዘለና ድሕሪ ትንሳኤ ክርስቶስ ሰንበት ስለ ዝተስአ ቀዳመይቲ ሰንበት ወይ ከዓ ቀዳመይቲ መዓልቲ ትበሃል ኣላ ማለት እዩ ዓለም ክትፍጠር እውን ሽዑ ጀሚራ ይበሃል ሕጂ እውን ብዓለም ብኡ ክትውዳእ ዝብል ትፅቢት እውን ኣለና ተቐዳመይቲ መዓልቲ ትበሃል ኣላ ግን እታ ሰንበት ዝነበረት ዕለት እያ በዛ መዓልቲ እዚኣ ከዓ እቶም ደቀ መዛሙርቱ ፈሪሖም ኣብቲ ማዕፆም ዓፂዮም መሸጉሮም ሸጊሮም እንታይ ኮን ክመፀና ኢሎም ትፅቢት ዝነበሩሉ እዋን ኮይኑ ይረኣየና ድሓቀይ ምናልባት ምዚ ሕጂ ዘለና ኩነታት ክንሪኦ ከለና ልክዕ ከምዚ ኮቪድ ዝነበሮም ማለት ኣብቲ እዋን ዝነበረ ኮቪድ እቶም ኣይሁድ ክኾኑ ከለዉ ንዓና ከዓ ኣብ ገዛና ክንሽጎር ኣብ ስራሕና እውን ከይንኸይድ እንታይ ደኣስ ኣብ ገዛና ኮፍ ክንብል ዝገይርና ዘሎ እዚ ሕማም ምዃኑ ምዚ ክርታሓይዝና ክንሪኦ ግድን ኮይኑ ይስማዓኒ ስለዚ እንታይ ኢልዎም ግን ሽዑ በዚ ተሸጊሩ ከሎ ኣብ ማእከሎም ደው ኢሉ ድማ ሰላም ንዓኻትኩም ይኹን በሎም መን ኢኹም ኢልዎም ጎይታናን መድሓኒናን ኢየሱስ ክርስቶስ ንሱ ከዓ እዩ እቲ ዳግማይ ትንሳኤ ናይ ብሓቂ ተንሲኡ ኮይኑ ኢሎም ዝረኣይዎ ሽዑ እዮም ብዙሓት እውን ቅድሚኡ ተጠራጠሩ ነይሮም ብፍላይ ከዓ መን ተጠራጣሪ ዝበሃል ቶማስ ሃዋርያ እዩ ቶማስ ሃዋርያ ናይ ብሓቂ ዝጠራጠር ነገራት ኩሉ ብጭቡጥ ክሪኦ ዝደሊ ክጭቡጦ ዝደሊ ክመዝኖ ዝደሊ ክልክዖ ዝደሊ ልክዕ ናይ ኢንጂነሪንግ ጠባይ ከም ናይ ኢንጂነር ዝነበሮ ጠባይ ወይ ከም ናይ ሓኪም ጠባይ እዚአን ከም ዝተዘይኮይኑ ዝብል ዓይነት ማለት እዩ ተዘይርኤ ተዘይዳሃሲሰ ኣይኣምንን እየ ዝብል ዝነበረ ሽዑ መዓልቲ ከም ዘርኣዮን ተኣምን ከም ዘለዎን ከም ዝነገሮ ነስተውዕል ስለዚ ንዓታቶም ግን ኣብቲ ተሸጊሩሉ ዝነበረ ኣብቲ ተዓፂ ዝነበረ ቦታ ኣትዩ ጎይታና ኢየሱስ ክርስቶስ እሱ ከዓ እዩ ትንሳኤ ናይ ብሓቂ ንደቂ ሰባት ብዝረኣየና መልክዕ ክግለፅ ዝኸኣለ ጎይታና ኢየሱስ ክርስቶስ ተራእይዎም ማለት ትገሊፅሎም ኣሎ እሱ ከዓ መንፈስ ጥራሕ ዘይኮነሲ እቲ ሒዝዎ ዝነበረ ስጋ ከዓ ፍሉይ ስጋ ስለ ዝኾነ በቲ ተሸጊሩሉ ዝነበረ መሸጎር ክሓልፍ ዝጭነቕ ዓይነት
ወይ ከዓ ዝኽልከል ዓይነት ስጋ ኣይነበረን እዚ ሕጂ ንሕና ዘለና ስጋ ዝለበሰ ከም ዘይኮነ ካብዚ ክንርዳእ ንኽእል ንኸውን ስለዚ እዚ ስጋ እዚ ሓድሽ ስጋ ሓድሽ ነገር ቅድሚኡ ተራእዩ ዘይፈልጥ ልክ ከምዚ ብሰዓት ኢለሎ ሕጂ ንሕና ነዚ ደገ ክነቕርብ ክንከልና በዚ ማዕፆ ዝኸፊትና ኢና ወፂና በር ሰሊኹና ከምዚ ካልእ ክንከል ኣይንኽእልና ምክንያቱ ስጋና ስለ ዘይፈቅደልና ማለት እዩ ኣብ ማዕከሎም ኮይኑ ከዓ ሰላም ንዓኻትኩም ይኹን በሎም እዚ ከዓ እዩ ሓድሽ ስጋ ክመፅእ ኢልና ተስፋ እንገብሮ እዚ ንሕና ኣብዚ ዓለም ዝንከለና እዚ ተሰኪምናዮ ዘለና መዋቲ ረሳሕ ዝኾነ ስጋ ተሰኪምና ፅድቂ ከግብረና ዘይክእል ኩሉ ሰብ ንሕና ክንፀድቕ ኢልና ኣብዚ ሓሰብናዮ ግዜ ፅቡቕ ክንገብር ኣብ ዝመደብናሉ ግዜ ነቲ እንገብሮ ዘይኮነ ወይ ነቲ እናሓስቦ ዘይኮነ እንገብሮ ሲ ነቲ ዘይደለናዮ ነገር ክንገብር እሞ ከዓ እቲ እንገብሮ ነገር ዳሕራይ ዘነሳሓናን ዘጉህየናን ንምንታይ ከምዚ ኢልና እንድንጣዓሰሉ ነገራት ዘግብረና ዘሎ እዚ ስጋ እዚ እዩ ማንም ሰብ ኩልኻትኩም ከም ትፈልጥዎ ንደቅኻትኩም ሕማቕ ነገር ዝምህር ሰብ ዳርጋ የለን ገለገለ ኩሉ ኮይኑ ግን መብዛሕትኡ ግን ገና ህፃን ክውለድ ከሎ ጀሚሩ ንዓ ከምዚ ጌርካ እዩ ክፍኣት ዝግበር ንዓ ከምዚ ጌርካ እዩ ሕማቕ ነገር ዝስራሕ እንዳበለ ዘምህር ወላዲ የለን ወይ ከምኡ ገይሩ ዝመሃር ናይ ክፍኣት ቤት ትምህርቲ ዝበሃል ነገር የለን እንተኾነ ግን ተፈጥሮና ከምኡ ስለ ዝኾነ ናበይ ንኸይድ ንሕና ኣውቶማቲካሊ ናብቲ ክፍኣትን ናብቲ ሕማቕ ነገራት እዚ ከዓ ብሰንኪ እንታይ እዩ ብሰንኪ እቲ ተሰኪምናዮ ዘለና ስጋዊ ዝኾነ ኣተሓሳስባ ማለት እዩ ብኡ ምክንያት ከዓ እዩ ንሕና ከም ክርስትያናት ኮይና ክንመላለስ እንድሕር ኮይና እሞ ከዓ ጽድቂ እንድሕር ክንገብር ንደሊ ኮይና ነዚ ናትና ስጋ በቲ መንፈሳዊ ሕጊ ክግዛእ ክኽእል ኣለዎ እንድሕር እቲ መንፈስ ዘይገዝኦ ኮይኑ ኢልና ምምላስና ከንቱ ዝኾነ ዳኣሉ ክኸውን እምበር ምምላስና ትርጉም ዘለዎ ነገር ክኾነና ኣይክእልን እዩ ልክዕ ዝሓለፈ እዋን ርኢና ነርና ኢና ኣብ ግዜ ሆሳዕና ደቂ እስራኤል እንታይ ይብሉ ነይሮም ሆ እንዳበሉ ሆሳዕና ንወዲ ዳዊት እናበሉ ከመስግንዎ ደቀኒዮም ሽዑ ከመስግንዎ ውዒሎም ተሰንበት ንዓርቢ መዓልቲ ግን ድሕሪ 5 መዓልቲ ኩሉ ዝብልዎ ዝነበሩ ተገልቢጡ እንታይ ይብሉ ጀሚሮም ስቀሎ ክብሉ ኣብዚ ዘመንና እዚ ከዓ ንሪኦ ዘለና ተለዋዋጢ ዝኾነ ባህርያት ዝግለፀሉ ዘሎ ተገላባጢ ባህርያትና ዝረኣየሉ ዘሎ ዘመን እንድሕር ሃልዩካ እዚ ሕጂ ዘለናዮ ዘመን እዩ ብፍላይ ሃገርናን ኣብ ከባቢናን ክንደይ ምግልባጣት ንርኢ ከም ዘለና ክንደይ ሓሶታት ንሰምዕ ከም ዘለና ክንደይ ግፍዕታት ንሰምዕ ከም ዘለና ክንሪኦ ንኽእልና ደቂ እስራኤል ክዳኖም እናቀደዱ ናይ ብሓቂ ከምስሉ ከንፅፍሉ ከለዉ በቲ ናይ በዓል ሆሳዕና ንዓርቡ መዓልቲ ግን ስቀሎ ክብሉ ስለዚ እዚ ኩሉ ዝግብር ዘሎ ንኻ እንታይ መንፈሳውነት ስለ ዝጎደሎም ክርስቶስ ኣብ ውሽጦም ስለ ዘየለ እቲ መንፈስ ኣምላኽ ኣብ ውሽጦም ስለ ዘየለ እዩ ሕጂ እውን ከምኡ ማለት ሕጂ እውን እንተኾነ ንሪኦ ኣለና ንሪኦ ንሰምዖ ኣለና ብፍላይ ኣብ ውሽጢ ቤተክርስትያንና ዝግበር ዘሎ ማለት ን15 ዓመታት ተኣሲሮም ዘለዉ ኣቦና ኣቡነ አንጦኒዮስ እንከለዉ መራሒ ናይታ ቤተክርስትያንና ንሶም እቶም ጻድቕ እቲኦም ከለዉ ተኣምር እናተገብረ ከሎ ኣብ ዓይንና እናረኣናዮ ከለና እቶም ኣብኡ ዘለዉ ሰባት ግን እቶም መራሕትን ሓለፍትን ናይታ ሃይማኖትና ዝበሃሉ ሰባት እምነት ዝተነበረሎም ተስፋ ዝተገበረሎም ኩሎም እዚኣቶም ቅኑዕ ክሓስቡ ትክክል ክገብሩ ዕድል ኣይረኸቡን እግዚኣብሔር ኣምላኽ ናብ ንስሓ ናይ ንስሓ ዕድል ይሃቦም ሕጂ ከዓ እንታይ ገብሩ ናይ ዝሓለፈ ጌጋ ገዲፎም ከዓ ካልእ ዓብ ጌጋ ንምግባር ከዓ ይሻባሸቡ ኣለዉ ሎሚ ሰብ ኣበይ ሓድር እንታይ ይበልዕ እናበለ ክጭነቕን ክሕለልን ከሎ ንሳቶም ከዓ ናብ ሽመትን ናብ ካልእ ዘየድሊ ጭራሕ ምራሕ ክኸዱ ግቡእ ኣይኮነን እሞ እግዚኣብሔር ኣምላኽ ናብ ልቦም ክመልስ እቲ ዝሓስቦ ዘለዎ ከዓ እቲ ምኽሮም ኩሉ ምኽሪ ኣኼቶፊል ክገብር ክፈርስ ናይ እግዚኣብሔር ፈቃድ ይኹነልና ስለዚ ቤተክርስትያንና ትንሳኤ ክህልዋ እቲ ትንሳኤ እቲ ከዓ ኣብ ውሽጢ ልብና ክጅመር ከም ዘለዎ ማለት እዩ ኣብ ልብና ትንሳኤ እንተዳይ ጌርና ልክዕ ከምቲ ኣብ ግዜ ሆሳዕና ሆ እናበሉ ኢየሩሳሌም ብምልእታ ዝተሰአት ብምልእታ ከዓ ንክርስቶስ ክትርኢ ዘጣቕዐት ህዝቢ ንዓርቢ ግን ስቀሎ እናበለት ክርስቶስ ዘይትፈልጥ ስኢላ በቲ ዝበሃል ዝነበረ ጭራሕ ምራሕ ጥራሕ ተመሪሖም ዘየድሊ ውሳኔ ዝውስኑ ዝነበሩ ህዝቢ ከምኡ ዝኾንና ህዝቢ ኢና ኣብዚ ሕጂ እዋን ዘለና ብፍላይ ኣብ ህዝብና ብጣዕሚ ዘሕዝን ኩነታት ካብቲ ሓደ ጫፍ ናብቲ ሓደ ጫፍ ክኸይድ ምዝመፀ ሆ ክብል ብሓሶት ክዘልል ርኢና ኢና ሰሚዕናዮ ኢና ሕጂ እውን ገና ይቕፅል ኣሎ መወዳእታ ክኾነሉ ከዓ እግዚኣብሔር ኣምላኽ ንኩሉ ነቲ ዝዘልል ዘሎ ነቲ ሕማቕ ዝሓስብ ዘሎ ልቢ ትንሳኤ ይሃቦ እግዚአብሔር አምላክ ባዕሉ ከም ዝና ኢሎም ማዓንቲ
أنجو أنا تحاني قلوب تاني هراي كوف نبلع نراجع قد حنيم لحن روبي الحنساب كوف ولا قدفه هراي لحن قلبنا نجي نقبر دحنيم لذي كم تناي نحنا حزب خامتمنا يرساليم سبات أب جزي خسانا هون نابلو خدانم نقدر ناي بحق خمسلو منصف النانصفو نتعدق تأيك جيرهم نقولتنا يس كريستوس إزي ود أملاخ سلام كاوخ متنا عدحن كوتا خسانا بأريام خسانا نود داويت نابلو دزلو زنبورو زي فلتو كويم زلو نيرا ناي بحق كريستوس مخانون أفليت ما يكونن نحنا خاهم ونزل لنا حزبينا مو ناي بلحق لبنا تملسنا تنسعي لبنا خونلنا ናይ እግዚአብሔር ፈቃድ ይግበረልና ስለዚህ እዚ ትንሳኤ እዚ ካብ ልብና ኮይኑ ንልብና ኣብ ውሽጢ ልብና ትንሳኤ እንተዘይረኺብና ልክዕ ከምትናታቶም ጭራሕ ምግባር ከምትናታቶም ጓይላን ወጋሕቲ በላይቲ ምግባርን ጠቕመና ነገር ኣይኮነን ከም ህዝቢ ስለዚ ንሕና ከዓ ናይ ብሓቂ ትንሳኤ ይኾነልና ከምቲ ሎማዓንቲ ዳግማይ ትንሳኤ ዝኾነና ኣሎ ሓንቲ ናይ ቀዳማይ ትንሳኤ ሓሊፍናስ ኣብዚ ትንሳኤ እዚ ከዓ ናይ ብሓቂ እዚ ትንሳኤ እዚ ኣብ ልብና ከኣቱ ጎይታና ኢየሱስ ክርስቶስ ከምቲ ኣብ ሽጉር ማዕጾ ዝኣተወ ሎሙ ከዓ ኣብ ናይ ህዝብና ልብን ብፍላይ ኣብቶም ናይ መራሕትና ልብን ኣትዩ ትንሳኤ ክሰብኽ ኣነ ክርስቶስ ኢሉ መንፈሶም ክቕይር እግዚአብሔር ኣምላኽ ፍቃዱ ይኹነልና ድሕሪኡ ምስኡ ናልግብ ኣቢልና ክንብሎ እንደሊ ነገር እንታይ እዩ ናይ ቶማስ ተዘይረአኹ ተዘይሰማዕኩ ኢደይ ከዓ ኣብቲ ናቱ ዝተወጋእ ኩሉ ሽንካር እንተዘይእትየ ኣይኣምንን እየ ዝብል ዝነበረ ሓዋርያ نحنا ونكم عينة منفس حزنا سلنا قعزلنا كنأمن نا إجابة فقاد دعنا يكون لنا. لذي دعماي تنسأ مولو معنتي إذا تنسأ زي نخلاتنا يبصحنا إذا تنسأ زي ناي بحكي تنسأ ناي لبي قبرلنا أما قبرنا نبردلنا أب حماع كنا تعطي نبردلنا أب حصوت أب كفاءات ناي سيتان دبلنا نجر كله كم حزبي إذا نجرات زي سلامة مدنا لو راح ذي كنا سي ننبرول لنا نجارات سلز خونه ناي بحق إيه ناي لبنا يكون كدانا ذي كنا إجابة أملاخ نكدد لنا دلو لبنا نكفلو إذن لومي منفس أملاخ مقدسو لب سبي لبنا بيت مقدسو خون أو خسفر أي بحق خاطر تنسعي هوتنا خون تنسعي هوتك نايزر عالم هوت كورس الناس لذخونه إذا داغماي تنسعي إذا ذكرنا ناي بحق داغماي تنسعي ذكرنا نحجرنا نحزبنا السلام خوننا لمنا أوشت لبنا تنسعي غيرنا نخرصوص كنسعب ناي إجابة فقاد يكون لنا نعمتها بسلام يصنحنا سلام مع تقول لنا ودي لنا بسمع ومنفس قدوس مدحني خريستوس مدحني خريستوس باسم قدوس بنصح لنا أبزوريا مسكان نركبالونا فدريت ليه قد يورانوس تمقد يورانوس هايمانوس توادو دحنا سقا نفس دحنا سقا نفس مهلو عالم مسوات دحنتنا مسوات دحنتنا كريستوس قال أملاك كيف أسيكانا كيف أسيكانا ويتو دلعو كريستوس فتاري كريستوس فتاري مسكانا يصحى
ሰማይ በምድሪ እምነትና ንምጽናዕ ባዕልኻ ርዳና ዋሃቤ ሕይወት ጸጋዘም ጸጋ ሃሌሉያ አቋት ስሙ ለእግዚአብሔር ለኩሉ አሕዛብ ምስራቀ ፀሐይ እስከ ዓርብ ይጣቆት ስሙ ለእግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ዓርብ ይጣቆት ስሙ ለእግዚአብሔር ለእግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ዓርብ ይጣቆት ስሙ ለእግዚአብሔር ለእግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ዓርብ ይጣቆት ስሙ ለእግዚአብሔር መልዕልተ ኩሉ አሕዛብ አሌ ወንጌል ቅዱስ
መድኃኒነ ኢየሱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሉ أمتنا بارخلنا كم برخ أقبرتي كان قبر أب ولد الولد هايمانوت يوحنس أبت سلاسي ولد أتير أم فاتك خمت أب سماعكم ودماء مدريخون نعجز انجيرانا لو محبا قلنا أبسان حدقنا كوفاتنا أنبرا فزنايتتون منجزين حمين كبر الجلال نافع إيمان وهدينا ورسنجل مريم ناكل جبريل مراسل أمتا سلام لكم إنا خير خير مسكاه خير نتك جابي البيت سراوي سلام لك اللخو نسخي خاب نسبر خيخي برما حسنكم بروخيو ومن ذاتك جابي المساخي وفتتي داسي بالكي حتى نحال قدنا نفتو الخيس كرسوس من تانا محرد من النامين قال بسونجي መንግስተ ሰማያት መንግስተ ሰማያት ቀሪበ ቃል ናይ ጎይታና መድሓኒናን ኢየሱስ ክርስቶስ እዩ ንክብሪ መንግስቱ ክብሪ ምስጋና ንግባር ለመን ኩሉ ሰዓት ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 17 ካብ ፍቅዲ 1 ክሳዕ ፍጻሜ። ኢየሱስ ነዚ ምስ ተዛረበ ኣዒንቱ ናብ ሰማይ ቋሕ ኣቢሉ ከምዚ በለ፣ ኦ ኣቦ እንሆ እታ ሰዓት በፂሓ እያ ወልድ ምእንቲ ክኸብርሲ ንወድኻ ኣኽብሮ ነዞም ዝሃብካዮ ኩላቶም ናይ ዘለኣለም ህይወት ምእንቲ ክህቦም ንዕኡ ኣብ ልዕሊ ኩሉ ወዲ ሰብ ስልጣን ሂብካዮ ኢኻ። ናይ ዘለኣለም ህይወት ከዓ ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ ኢየሱስ ክርስቶስ ምዃኑ ምፍላጥ እዩ። ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽቢረካ እየ። ኦ ኣቦይ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣኽብረኒ። ነቶም ካብ ዓለም ዝሃብካኒ ሰባት ስምካ ገለጽኩሎም ናትካ ነበሩ። ንዓይ ሃብካኒ ቃልካ እውን ሓለዉ። እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ። እቲ ዝሃብካኒ ቃል ሃብክዎም ንሳቶም እውን ተቐበልዎ። ኣነ ካባኻ ከም ዝመጻእኹ ድማ ብሓቂ ፈለጡ። ንስኻ ከም ዝለኣኽካኒ እውን ኣመኑ። ኣነ ምእንትኦም ልምነካ ኣለኹ ናትካ እዮም እሞ ምእንቲ እዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ። ኩሉ ናተይ ናትካ እዩ፣ እቲ ናትካ እውን ናተይ እዩ። ኣነ እውን ኣብኣቶም ከበርኩም። ደጊም ኣነ ኣብ ዓለም ኣይነብርን እየ፣ ንሳቶም ግና ኣብ ዓለም ኣለዉ። ኣነ እውን ናባኻ እመጽእ ኣለኹ። ኦ ቅዱስ ኣቦ ነቶም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም። ኣነ ምስኣቶም ከለኹ በቲ ዝሃብካኒ ስምካ ሓለኽዎም። ከምኡ እውን ተኸናኸንክዎም። ነቲ ቅዱስ ጽሑፍ ምእንቲ ክፍጸም ብዘይካቲ ወዲ ጥፍኣት ካብኣታቶም ሓደ እኳ ዝጠፍአ የልቦን። ሕጂ ግና
ናባኻ መጽእ ኣለኹ ሓጎሰይ ኣብኣቶም ምእንቲ ክፍጸም ድማ እዚ ኣብ ዓለም ትዛረብ ኣለኹ ኣነ ቃልካ ሃብክዎም ከምቲ ኣነ ናይ ዓለም ዘይኮንኩ ንሳቶም እውን ናይ ዓለም ኣይኮኑን እሞ ዓለም ጸላኣቶም ካብቲ ክፉእ ክትሕልዎም እምበር ካብ ዓለም ክትወስዶም ኣይኮንኩን ዝልምን ዘለኹ ከምቲ ኣነ ናይ ዓለም ዘይኮንኩ ንሳቶም እውን ናይ ዓለም ኣይኮኑን በቲ ሓቂ ቀድሶም ቃልካ ሓቂ እዩ ከምቲ ንዓይ ናብ ዓለም ዝለኣኽካኒ ከምኡውን ኣነ ናብ ዓለም ልእኾም ለኣኽክዎም ንሳቶም ብሓቂ ምእንቲ ክቅደሱስ ኣነ ንርእሰይ ምእንትኦም እቅድስ ኣለኹ ምእንትቶም ብቃሎም ብኣይ ዝኣምኑ ድማ እምበር ምእንቲ እዚኣቶም ጥራይ ኣይኮንኩን ዝልምን ዘለኹ ኦ ኣቦ ንስኻ ከም ዝለኣኽካኒ ዓለም ምእንቲ ክትኣምንሲ ኩላቶም ሓደ ምእንቲ ክኾኑ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባና ምእንቲ ክኾኑ እልምነካ ኣለኹ ንሕና ሓደ ከም ዝኾንና ንሳቶም እውን ሓደ ምእንቲ ክኾኑ እቲ ዝሃብካኒ ክብሪ ሃብክዎም እዚ ድማ ከምቲ ኣነ ኣባታቶም ንስኻ እውን ኣባይ ዝኾንካ ንሳቶም እውን ብሓድነት ፍጹማት ምእንቲ ክኾኑ ከምኡ ድማ ንኣይ ከም ዝለኣኽካኒ በቲ ዘፍቀርካኒ ፍቅሪ እውን ንዓታቶም ዘፍቀርካዮም ዓለም ምእንቲ ክትፈልጥ እዩ ኦ ኣቦ ቅድሚ ምፍጣር ዓለም ስለ ዘፍቀርካኒ እዞም ዝሃብካኒ ከዓ ነቲ ዝሃብካኒ ክብሪ ምእንቲ ክርእዩ ኣብቲ ኣነ ዘለኽዎ ንሳቶም እውን ኣብኡ ክህሉ ይደሊ ኣለኹ ኦ ጻድቕ ኣቦ ዓለም ኣይትፈልጠካን ኣነ ግና ፈሊጠካ ኣለኹ እዚኣቶም እውን ንስኻ ከም ዝለኣኽካኒ ፈሊጦም ኣለዉ እታ ንዓይ ዘፍቀርካኒ ፍቕሪ ኣብኣታቶም ምእንቲ ክትህሉ ኣነ እውን ኣብኦም ምእንቲ ክነብር ስምካ ኣፍሊጠዮም ኣለኹ ከፍልጦም እውን እየ ብወዲ ዝኣምን ናይ ዘለኣለም ህይወት ኣላቶ ናምን ቃል ቅዱስ ወንጌል ሃሌሉያ ሃሌሉያ በከመ ይቤ እግዚእነ በከመ ይቤ በወንጌል ክብረ ዘወሃብከነ ፈጸምኩ ክብረ ዘወሃብከነ ፈጸምኩ ወነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰባሃኒ በስብሃቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ሃሌሉያ ወነገርኩ
ስመከ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ወነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ወነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ ግብረ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ
ገብረ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ዓመትና አረኸልና ቅዱስ አሁን ድንግል ካደ እግዚአብሔር ጽባት ጎይታ ሰራዊት ሰላም ለክሎ ኸ ካብ አንስ ብርክቲ ኸ ፍረከስ ወምረም ተጽጋ እግዚአብሔር ምሳኺ ወፍስት ደስወልኪ ኃጢአትና ሰሪልና ነፍት ወልድ ኢየሱስ ክርስቶስ መንታና ምሕረት ለምንልና አሜን። ርሑስ አውደ ዓመት ይግበረልና በዚ ዕለት እዚ አግባእና ግብሪ ይበሃል ወይንን ስርናይን ይዝዕደል ኣብ ቤተ ክርስቲያን ማለት እቲ ስርናይ ምስ ዘርኢ ይሕወስ ቤተ ክርስቲያን ትህበና ዘበነ በረኸት ዘበነ ፍረ እቲ ዝፈሪ ከዓ ንበረኸት ክኸውን ምእንቲ እቲ ስርናይ ኣብ ዘርኢ ኣብ ቆፎ ኣብ ማዕኸን ይሕወስ እዚ ወይኒ ከዓ ኣብ መልወሲ ኣብ መሶብ ንበረኸት ክኸውን ምእንቲ ይዕደል ኣብዚ ግራውቲ ዝዝራእ ስርናይ የብልናን መስለኒ ስርናይ ኣይቀረቡና ኣለው ንበረኸት ወይኒ ክንዕደል ኢና እቲ ንዕደሎ ከዓ ንሱ ምዃኑ ክንፈልጦ ሕፅር ኣቢልና ብሩኽ ኣውደ ዓመት ይግበረልና ተዘመርና በላህ ግብረ ዘወሃብከኒ ፈጸምኩ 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 ግብረ ዘወሃብከኒ
ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ኣብ ኣምላኽ የማዕቆባይ ዳዊት ኢልና ባኻ ካብ ምቕማጠይ ተንሲእ ናብ ቅድሚኻ ተደፊአ ኣምላኽ ኢኻ እሞ የምልኽካ ንጉስ ኢኻ እሞ መንግሥትካ ነፍስህይ ናብ ኣምላኽ የማዕቆባይ ኢልና ቅድሚኻ ተንሲእ ኣብ ቅድሚኻ ተደፊአ ኣምላኽ ኢኻ እሞ
ንጉስ መንግሥትከ ነፍስና አምላክ የማዕቆባ ማይዳዊ የለናባ ተቐማጥ ተንሲ ዕድሜኻ ተደሊ አምላክ ተካ ንጉስ ይኹን እግዚአብሔር አምላክና ዓመት ካሕሸልና እግዚአብሔር ሰናይ ፍቃዱ ይኹነልና ዓሜ ከምዚ ሎሚ ናብዚ ቤት ድመጽእ ኣይነበረን ሎሚ ግን ብመጠኑ እግዚአብሔር ስለ ዝኸፈተልና ከምዚ ኢልና ተራኺብና ኣለና ዝመጽእ ዓመት ድማ ዝያዳ ምኽፋት ክገብረልና እግዚአብሔር ሰናይ ፍቃዱ ይኹነልና ከምኡውን ንኹልኽን ኣዴታት ርሑስ በዓል ኣደ ይግበረልክን ምክንያቱ ኣደ ኩሊኣ ኣደ ተደልያ ገዛ ጽልምት ኣደ ተደልያ ዝኽትምና ኣሎ ኣደ ተደልያ ድማ ጠጥዑሙ የለን እሞ ንኹልኽን ኣዴታት ናይ ሓጎስ ናይ ጥዕና ናይ ሰላም ናይ ደስታ መዓልቲ ይግበረልክን ንዓመታ ከምዚ እዋን ድማ ዝያዳ ዘልመድካይ ትኽላእ ዝበሃል ኣሎ በዚ ቤተ ክርስቲያንና ዝግበር ዝነበረ ብኮቪድ ግን ትልሙድ ስለ ጠፍአ ዝያዳ ንዓመታ ግን ካልእ ገርና ከነኽብረክን ድማ ንኹልና ናይ ዝመጽእ ዓመት ሰባት ትግበረና ሓውና ዶክተር ብርሃነ ድማ ቃለ ህይወት የስማዓልና ዕድመን ጥዕናን ይሃበልና ዘመን አገልግሎትካ ድማ ይባርኽ ኣብ መወዳእታ ሓውና ዶክተረ ምስ ወድአ ክርስቶስ ተንሥአ እሙታን ኢልና መስቀል ክንሳለም ኢና ናይ ሎሚ ብሕማማት ይኹን ዝሓለፈ ሰሙን ድማ ንግሆ ንኸፍር ስለ ዝነበርና እቲ ሰሙናዊ መደብና ሕማማት ብስግዳን ሓለፈ ሰሙን ድማ ንግሆ ነይሩ ሕጂ ግን ሶሉስ ኩሉ ግዜ ንገብራ ካብ ሰዓት 6 ካብ ሰዓት 8 እታ ፍነተ ህይወት መጽሓፍ ንመሃራ ዘለና ካብ ጽባሕ ሶሉስ ክንቅጽል ኢና ረቡዕ እውን ምህልላ ከምቲ ልሙድ ካብ 6 ይቕረታ ካብ 8 ፈረቐን ዓርቢ እውን መጽሓፍ ቅዱስ ከምታ መደብና ካብ 7 ካብ 9 እዚ ሰሙን እዚ ክንጅምር ኢና حراي سولوس ربع عربي تنبنبنا أبونا أبي مرجت هذا أنت أنزل دلو ثم هارو قلعو سلزلو ولدت سمع زلهم دكناون سمع زلهم قد صباح دما ببتا ساعتكمن ببتا معلتمن دما مدب جمرنا يو كنقصلو إنا يبلنا له أبونا دما سلخلو እግዚአብሔር አምላክና ምስጋና ይብጽሐዮ ተረፈ ጊዜና ድማ እግዚአብሔር ይረከቦ አሜን እግዚአብሔር ይመስገን አሜን
እግዚአብሔር ይመስገን። አሜን አሜን። አሜን አሜን። ሎሚ ብዙሕ የብለይን ዘላትና ሓፃር መልእኽቲ እያ መሸላን ተዘረባን ላዕለይን ተበልካ እዩ እሞ ብዙሕ ይዕዞ ግን እንታይ እዩ ኣብዚ በፂሕና ዘለናስ ከነመስግን ኢና መፂና ዘለና ኣባል ፋንድሬዚንግ ኮይና ማለት እዩ ኣዴታት መድሃኒ ዓለም መዓልቲ ክድዩ እዚ ቤተክርስትያን ድማ ኣብ መቐነት ክንፈቲሕ ክንደው ማጻፍንኦ እንሆ ኣብ መወዳእቱ በፂሕስ ኣብ መመራቕ ንዳሎ ንሕና ፋንድሬዚንግ ሕቡናት ኢና ዱዓት ኢና ገበርኩንኦ ኣስተዋፅኦ ኣይኽና ምስጋና ንዓኽን እዩ ከምኡውን ኩልኹም ወለዲ ሕዋት ኣሓት ኣብዚ ናይ ፋንድሬዚንግ ኩልኹም ተሳቲፉ ተሳትፎኹም ዝበፂሕና ኣለና ሓንቲ ነገር እያ ተርፈና ዘላ ናይ ምረቓ መዓልቲ እዛ እትሪእዋ ዘለኹም መኪና ንዕውት ክትከውን እያ ንሓደ ሰብ ማለት እዩ ግን ገዚእኩሞ ግን ዝበረኸት ንኩሉ ናይ ዓለም ካብቲ ንሕና ንብሎ ዘይኮነስ እሱ ዝገበረልና ይበ ብጣዕሚ ብዙሕ ይትገበር ደረጃ ዝበፂሕና እዛን በፂሕ ዓብ ነገር እዩ ዋላ ቦታትና እውን ክንሪኦ ከለኹ ኣብዚ ሕማማት ተቐሽወለ ኣብዚ ኩሉ ወፂኦም ልዕልና ክሰግዱ ክሪኦም ከለኹስ ብጣዕሚ ገሪመኒ ናይ ኣምላኽ እግዚአብሔር ናይ ኣምላኽ ከምቲ ካብቲ ሕማምቲ ወፂኦም ሓቂ ሶም ድዮም ክሰግዱ ዘለው ቦና ድዮም ክሰግዱ ዘለው ኢለስ ግርም ኢለን ንበይኒ ማለት እዩ ስለዚ ብጣዕሚ ኩልና በዚ ከዓ ንሕበን ማለት እዩ እንታይ እዩ ኩሉ ግዜ ቤተክርስትያን ሃዊያ ትብል ናይ ግድን እዩ ሃዊያ ክትብል ኣብ ቤተክርስትያን ንዓና እውን እኮ ከምቲ ኣብ ወንጌል ማቴዎስ ዘሎ መኽሊት ሂብዎም ዳሕራይ ተመሊሱ ዳሓተቶም እግዚኣብሔር ድማ መኽሊት ናይ ግዜ ሂብና ኣሎ እዚ ግዜና እዚ ተጠቂምና ድማ ፅባሕ ንጎ ክሓተና እዩ ስለዚ መኽሊት እዚ ኣበይ እቲኹምሞ ክብለና ከሎ ብቤቱ ዘይከውን ደይኮና እዚ ኣብዚ ዘለኹም ከምዚ ዝኣመሰለ ዓብ ህንፃ ክንሰርሕ ሃብታማት ኮንኩም ዘይኮነስ ሃብታም ልቦና ስለ ዘለኩም ናይ መሬት ደይኮነስ ናይ ምድራዊ ደይኮነስ ናይ ሰማያዊ ነፅበራቕ ስለ ትሓስቡ እዩ ክብሪ ንመድሃኒ ዓለም ስለ ዘለኩም እዩ ኣብዚ ኣብኡ ክንብለኩም ከለና ትህቡና እዛ ዓብ ነገር እዩ ቀሊል ኣይኮነን ስለዚ ኩሉ ተሓሳስባኹም ክብርን መድሃኒ ዓለም ስለ ዝኾነ ኣብዚ በፂሕና ኣለና ካቴድራል ዝኾነ ዓብ ቤተክርስትያን ኢና ሰሪሕና ዘለና ቀሊል ኣይትረኣይዎ ቀሊል ኣይኮነን ብዙሓት ሰባት ኣብዚ ዝሓለፈ ቁርባ ዋርሕ ብፀሎት ፍትሓት መውፅኡ ነይሮም ካቴድራልስ ከመይ ኢሎም ክሰርሑ ክኢሎም እዩ እናታ ምስጢርና ሓንቲ እያ መድሃኒ ዓለም ስለ ዳሓገዘን ባዕሉ ናቱ ስለ ዝኾነ እምበር እዚ ቤተክርስትያን እዚስ ክንደይ ከማን ኣርጎዝጎዝ ሓሊፉ እዩ ግን ቤተክርስትያን ፍተን እምበር ኣይትሰዓርንያ 4 ማእዘና መስቀል ኣሎ ጉልላት ኣሎ ባዕሉ እዩ ሓላውያ ኢየሱስ ክርስቶስ ስለዚ ነዚ ክብሪ ንእግዚኣብሔር ይኹን አሜን ሕጂ እታ ተሪፋትና ዘላ ሓንቲ እያ ናይዛ መኪና እያ ኣብታ በዓል ናይ መድሃኒ ዓለም በዓልትና ቀዳምቲ ኮይና ሜቢ ብታ ሰንበት ከነውድቃ ኢና እዛ ሎቶሪ እዚኣ ኩሉ ግዜ ግዙ ኢና ንብለኩም ደይገዛእኩም የለኹም ኩልኩም ገዚእኩም ኢኹም ግን ነቲ በረኸት ድማ ሒዝኩሞ ከይድኩም ኣብ ጎረባብትኩም ድዩ ኣብ መሳርሕትኩም ድዩ ከም ዘሎ ነቲ በረኸት ንኸተሕልፉልና እሞ እዘን ትኬት ሒዝናየን መፂና ዘለና ዋላ እንተደይሸጥኩመን ትመልስወን ኢልና ሒዝና መፂና ኣለና
تحلف السنبت كمان تباركوا كلهم عيزهم كيدهم الله أملاخ دا غنا عنا يدباني قال لي كونني لازم استخاله مثلا كلنا ننقص أنا حنت حزنا نخيدمه بعلم مدهاني ألم كمرحنا إن من كم نشاطهم تدري تشاط خايف شجروا حزب كلنا تمسك المتابعة مالتي قال بزح زبلة ولا إيه وقت يلا هو كنت لطوري حبتنا جنة أب دجلا أحنتي حزنا نخيد إن هنا تا بتخسينا من مراتهم قريبة من مدهاني ألمكم آمين سنيش كسلسم هي مسكنكم آمين يغني الله آمين لا يفرح مسكنه سمع الله هو حيراي أبتي بزح يسمعونكم اللومو سمعونو تسفى قبل يعني لنا إيوب من ريزين تيم يا كونسين تحشو خلون بزي أمسيس أجي سبك أمنايو دا مكينا بأكل متي أبزي تغابت نسياني لا يحكي أنا كمان لو معنيني أمدان على مستقبل زي نوع ساعاتك حزوكم هذا حلفة خلق تسوون سلا زي مبنى أنا بوها سلا زلنا قولوا تعجز تحت في مالك هاي تحازوا لي لايك أجايش كل جزء خمسين حزنين يلا تفضل هاي أنتي أدب علت بعد عشرين أربعة بحالة هو حالتيو عش ثمانية شير ثمانية شدشن موبا بطال الله ثلاثمية شدشن عدس درابيت ناي أبالنتي لهم حامشتن عدس درابيت عشير لهم أربعة عشرين حامشتن عن ثمانية حادث سنة أنت أدب علت أربعة عشرين حاموشة ناي أبالنا تيلن عشرين ناي ميتين عشرين ناي أبالنا تيلن كلاي كان ناي أبالنا تيلن كلتن ميتين ثمانية بعلت حجون بعلت عشرين حاموشة بحالة سومون سنبت مالتي أنت أدب أربعة خمسة ناي أبالنا ميتين عشرين ناي محبر تصفى بطلع الله حاموشة سبعة بعلت أربعة عشرين شعتن يا زي عشرين شعتن هذا حونا عشر هب تزلخو أملاخ إن دامسكنكو أبصلتكم ذكروني دابلا هذا $1,000 أنتي حفتنا موبايلا 5 أنت حفتنا مبسعة نيرونيلا 5 ناي موبايلها 5 بتغلالا 100 بعلت 24 شعتن حنت حفتنا الشريلا 320 حموشتن هذا شمو خلوص هو زيد لي حونا حاجز من بتخسيان له حموشتميتي هذا أبو بعلت 24 شعتن تغلال استقبلوا الشريلهم 300 أنتي كابتن بعلت 24 شعتن استقبل ديتات 27 الشر 15 موبا طلع الله 8 حمشتن هذا سدابيت كابتن بعلت 24 شعتن استقبلوا ناي 20 حدن ناي مولجيج حاجزيلهم شحن 300 أنتي كابتي بعلت 24 شعتن استقبل عدة 400 حاجز ناي 20 ناي مولجيج 100 ناي أبالنت طلع الله 500 أنت عدة موبايلا 80
ካብቶም ብዕለት 429 ዝተቀበሉ ሓደ ስድራ ቤት ሞባይሎም 50 أنت كابتن على 4 استقبلات فايلن 5 تيتيس حانت كابتن على 4 استقبلات 300 عبالنت 20 ناي عبر تسفى 8 موبا بطلع 500 أنت حفتنا ناي مسحفتي لا ميتي كابتن بعربي صلت نصا حانت أدى موبا أدي ماريا ميلان كابتن بعرب بسقلس مسا حانت عدة 20 لن 50 عبالنت لن 100 تغلالا 250 حانت عبتنا ناي مصحفتي لا 200 حالة سدرا بيت نتي بفند ريزينج تيم تكست زمتنا زعطفو مصاعيلا ناي حاجز توعيد زخوني لا عادة الشح عادة أبو ناي ورحي 4 الشري يوم كل تميتي بدرو فاسكا بفتحات زفتحوا سدرابيت موبايلهم هذا شح أنتي كحبتناون كابتوم بدرو فاسكا زفتحوا سدرابيت موبايلا 5 أنتي أدى ناي 10 إلى 240 حدن 50 سنتيمن هذا أبو ناي فتحاتيلهم 5 أنت سدرابيت 280 ناي عبالنت سوسا ناي محبر تسفى بطغلالا 340 أنت حفتنا ناي محبر تسفى إلى 220 أنت حفتنا ناي بمخنيات بعال تنسائي كاب ريستورانت تعزز نبرا مخفلت خون مقبوية حاجة زيلا عادة $10 هذا حونا ناي كدمي حجي ببيت كريستيان مسيحي لاز تما بصعفو نبرا إلو عادة أونلاين سديدلنا هذا أب بنسلفينيا زركوا أبالات بيت كريستياننا 20 لهم 334 8 سنتيمن بمجدين دابوستاز مثلنا هذا سدرابيت لايف فند ريزينج تيم كوميتي مجد لاب جنزب بزبطهم صاوعيت مسارات عجز بيت كريستيان كخوني لهم 300 بريتشيك كابزوم لهم يستقبلوا على سدرابيت زحالف السمون زفتحوا 200 كابزوم لهم يستقبلوا على سدرابيت موبايلهم 500 كابزوم لهم يزفتحوا على سدرابيت موبايلهم 350 أنت حفتنا أبجيزيت صوم أكبكوا موبايلا 74 شي كمون 20 إلى 55 تغلالا 229 كابزن لوميز ولا زلوا حانت عدة مدهاني علم تحتت كوس لز جبر اللي إلى 26 موبا أنت عدة كابزن لومي ولا زلوا 25 موبا 13 ناي أبالنت تغلالا 210 هذا أبو نايتي بحدش بترستيان سوريا ماتونيلا وكا ناي منبرد صراح تحاسيب زلو صراح لهم 500 أنت حفتنا ناي مسجانا موبايلا 200 هذا سرابيت بتي أبدا حدش بترستيان سوريا ماتونيلا صراح تفضخون هذا شح هذا كابتوم لوم يستقبلوا هذا سدرابيت نعبال نتيلهم 630 هذا حاونا نايكلتشن إسران هذا مولجيج حاجز إلو 600 شيء خدمنا بأونلاين مخالي عديتات كسدلنا هلا ببوستا بسلسدلنا كان ببيش شيء ما يتسوع إلى موبا مدهاني علم موبا 25 سجى مدهاني علم 19 تغلالا 27 سما أب وولد ومنفس بهاد أملاك آمين نتناي إجزابير
ማርያም ተራዳእነት ናይ መላእክቲ ጎይታናን መድኃኒናን ኢየሱስ ክርስቶስ ስመይ ስለ ጠለይ ሕማመይ ስለ ዝቐንጠጠለይ የመስግኖ ኣለኹ ኢለን በብፅዓም ይትቕሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጎይታናን መድኃኒናን ኢየሱስ ክርስቶስ ኣብዚ ግዜ እዚ ሕማት ፀንሑ ፀናሕኩ ሕጂ ከዓ ካብ ነፍሲ ወከፍና ወዲ ሰብ ሕማምና ክኣልየልና ብጸሎት ናይለን ወባእ 50,000 ትማሊ ቃል ኪዳን ዝመፁ ስድራ ቤት ቤተ ክርስቲያን ኣብ ፍጻሜ ኣብቅዓና ኢሎም 100,000 ከምኡውን ተመሳሳሊ ሓንቲ ካብቲ ትማሊ ናይ ቃል ኪዳን ተኣስሩ ዝመፁ ስድራ ቤት ነቲ ስራሓት ቤተ ክርስቲያን ናይ ነቲ ናይ ማሻቤዲ ዝግበር ዘሎ ኢሎም ዝሓሰብኩ ኢሎም ዝሃቡና 1,000 ሓደ ኣቦ ትማሊ ኣብቲ ናይ ቃል ኪዳን ዝተረኽቡ ሞባይሎም 50 ሓደ ኣቦ ትማሊ ኣብቲ ቃል ኪዳን ዝተረኽቡ ሞባይሎም 60 كم يخوعلكم إلىكم لازم لك أزيد بتزحلف كل تسمون زماننا خلينا نقولكم أب أونلاين حنت حفتنا 20 إلى 6 شيء حنت حفتنا موبايل 15 على حونا موبايل 10 شيء هذا حونا ناي أبالنا تيلو 5,000 حنت حفتنا موبايل 250 هذا حونا نزل ناي بترسيان كان سرح زلو من تقماتونيلا كيلو 5,000 حاجة سيبنا هذا حونا دونيشن يلو 4 هذا حونا ناي دونيشن ناي تبالكون يحجون ناي تسرح زلو سرحات وزن ورا 5,000 هذا حونا ناي زين سرحي ناي ماتونيلا يلو 300,000 أنت حفتنا ناي لوتري شيات إلى سمعتها مثلا قديمة 350 أنت حفتنا موبايلا 200 على بونا موبايلهم 25 هذا حونا ناي أبال نتيلو 25 أبز سومن هذا حفتنا ناي شيرا لنا 180 هذا حونا ناي 20 شيء أنت حفتنا ناي وإلى أنت بقوا حمي على كانت عشان مالتي هذا حونا ناي 20 شميتنا عصب 5 أنت حفتنا ناي 10 25 أنت حفتنا ناي أبالنا 25 هذا حونا عصب تاخذ تورحي جناك أنت حدن ناي أبالنتن هذا ورحي 250 أنت حفتنا ناي فتحات إلى 250 أنت حفتنا ناي موبايل 5 أنت حفتنا ناي 10 إلى 200 كمان أنت حفتنا أونا ناي 10 إلى 250 موبايلو 5 طلالة 200 أنت حفتنا أبالنا 5 أنت أبو ناي أبال ناي 20 لهم 26 أنت حفتنا هذا حونا ناي موبايل 14 أنت حفتنا موبايل 19 هذا حونا ناي مورجيج ناي 13 هذا نيلو شيء في أمين ميلون عندنا ناي أودانت رخص بعال أديتات كأن أديتات كلهن أنا Thank you. أقول
وقيتا حزبها دحين مرستها ومبارك حساب نزل على مباشي من العلا باللمن وقيتا حزبها دحين مرستها ومبارك حساب نزل على مباشي من العلا باللمن وقيتا حزبها دحين مرستها ومبارك حساب نزل على مباشي من العلا باللمن بخبر دم حدا ودها يسانا نملحنا الملحنا يسكت يطها يوم بجازهم كيان بثغرسيان كحلوان نقصات المكان خانات الإيمانان نقدس حزب النصح زمان معقبتكم صوعها بثغرسيان كحلوا بزغدس بيت كرسيان زياز مصاخم زتاكبكم زقومكم زصلخم قدس سوق زبلعكم كبر دم خاصتكم بفتاتم زي فتاتن حاتيات تكبركم انت سوق سقا ملكوت انت دمو دم حق سرعه يسوع كريستوس ود እግዚአብሔር ጻወት ود مريم ድንግል በድንግልና ሐልና ነጥት በድንግልና ዝጋሃተም በዝሐለፈ ይምሐርኩም بزمت خاي حلهم بافن منفس قدس كما سر حاتيات تفتحكم እግዚኦ محرنا كريستوس نبل 12 يوم محرنا كريستوس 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 بزحلفه يمحركم بزمت خاي حلهم بافن منفس قدس كما سر حاتيات تفتحكم من دقتنا مريم محرنا كريستوس نبل 12 من دقتنا مريم محرنا كريستوس دقتنا مريم محرنا كريستوس من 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 دقتنا مريم محرنا كريستوس يا بهر يا هالو مثل كلكم آمين እግዚአብሔር ንባሮቱ ይባርከና ዘተቀበልና የሱጉን ደሞ ንሕርገት ኃጢአት ሆነና ኩሉ ኃይል ጸላእ መንፈስ ክንረግጽ ስልጣን ሃበና ምሕረት ዝመልአት በረኸት ቅድስ ኢልካ ንዓኹልና ጽበለና ካብ ኩልኹም ግባር ኣርሕቐና ናብ ኩሉ ምግባር ሰናይ ካጸንብረና ቅዱስ ስጉን ክቡር ደሙን ዝሃበና ብርኽዩ ጸጋ ነሳይና ወወተረከብነ ባይለ መስቀሉ ኢየሱስ ክርስቶስ ጅያከ እግዚኦ ናኩት ነዚያን ጸጋ ዘመንፈስ ቅዱስ ታውና ናብ ቅዱስ ቦታ ካብ ሰላም ዝገበርካ ጎይታ ነና ቤትና ምእታውና ድማ ብሰላም ግበረልና ቅዱስ እግዚአብሔር ኣምላኽና ዝበላዕናዮ ስጋኻ ሰተናዮ ደምካ ከም ቃልካ ምሳኻ ዘንብር ግበረልና እዚ ናይ ኩሉ ሻብ ዕጫና ምርጫና ኸውን ድማ ይትግደፈና ነቶም ዘይቀረብና ድማ ብዘይኩ ሂወት ከም ዘየለ ፈሊጥና ናባኻ ክንቀርብ ጎይታ ከምቲ ባዕልኻ ዝበልካና ከምቲ ኣነ ነቦይ ዝፈለጥክዎ ንስኻትኩም ድማ ነቦይ ክትፈልጥዎ ኣብቲ ኣነ ዘለኽዎ ክትህልው ምእንቲ ኢልካልና ኢኻ እሞ ኣብቲ ንስኻ ድመደብካልና ናይ ክብር ቦታ ናይ ሂወት ቦታ ናይ ሰላም ቦታ ናይ ፍቅሪ ናይ ሓድነት ቦታ ክንህሉ ኣይትግደፈና እግዚኣብሔር ኣምላኽና ንዓኻ ክንፈልጥ እሞ እግዚኣብሔር ኣምላኽና ኣብቲ ዘዳለኻልና ክንህሉ ድማ ኣይትግደፈና ሰላምካ ብዝሓልና ና ድማ ኣብዚ ዝሃብካና ሕድሪ ዝሃብካና እዮ ወዲእና ግብርና ስራሕና ወዲእና ኣኽሊልና እንቕበለሉ እዋን ክትበና ድማ ንልምነካ ኣለና እቶም ዝሓመሙ ፈውሶም ፋሕ ዝበሉ ኣክቦም ተጨኒቆም ዘለዉ ድማ ርህወሎም ካብ ቤቶም ኣብ ሕቑፎም ወፂኦም ኣብ ወለዶም ወፂኦም ዘለዉ ፋሒሎም ዘለዉ ድማ ኩሎም እግዚኣብሔር ኣምላኽና ፅላልካ ውድቐሎም ኣብቲ ዘድሊ ስፍራ ብዓቐንን ብህድኣትን ዝናም ጠልን ዝናም በረኸትን ከተዝንልምነካ ኣለና ልቢ ስጋውያንን መንፈሳውያንን መራሕቲ ክትንክፍ እሞ ናብ ሰላም ናብ ፍቅሪ ናብ ሓድነት ክመልሱና ድማ ጎይታ ንዓኻ ይከኣለካ እዩ ልቦም ከተቕንዕ ንልምነካ ኣለና ነቶም ተኣስሩ ፍትሓልና ነቶም ዝዓረፉ ባሮትካ ገብረ ክርስቶስ ወልደ ሚካኤል ገብረ ህይወት ወተክለ ብርሃን ገብረ አብ ወለተ ሚካኤል ወለተ ኢየሱስ ወለተ ሃይማኖት ወልደ ዮሐንስ ተሃብተ ስላሴ ወለተ ስላሴ ንግስተ ኣዝየም ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ነቶም ዝሓዘኑ መጠናን ዕንፈስካ ሰደደልና
بركة دينا قدس انجل مريم كفلنا كمتنا هوريا زمهاركا يوم صلوة اب سمايات تنبر ربنا نبلنا صوحك لنا سمكاي قدس منقص خاتمتا فاركا خمتا بسمايكم ودما مزريخون على تنجرانا لو مهابنا احنا نتبدلنا بدلهم كم حدقنا لهم بدلنا وسان حدقلنا لو فاتحين نمبر فتنا يتونا منقصتين حايل كبر نزل عالمنا اسكاي امين وادينا قدس انجل مريم نا قدس جبريل ملا سلام تا سلام لك الله بحلنا غير انجل وسقاهون انجل يخي ادق يا يرقي سلام لك الله نتسخي خوان تبرختي خي فرما هتنكم برخي وهم لتتقاق እግዚአብሔር مساخيو وفي سدرت بالك حتى أنا حرق لنا فتوى يذكر كرسوس من دانا محل لمن لنا آمين طب كينا كرسوس تنسي عمتان كده بلينا Sabi hailu sultan أسر له سيطان Gazola da سلام Nizyasa يكون Sahawa salam كرسوس تنسي عمتان Babi hailu sultan أسر له سيطان Gazola da سلام Nizyasa يكون Sahawa salam كرسوس تنسي عمتان Babi hailu sultan أسر له سيطان Gazola da سلام Nizyasa يكون Sahawa salam Babi hailu sultan سلام ميزيس Gazola da Nizyasa Sahawa salam كرسوس تنسي عمتان بابي هايلو كل سيطان أزول عدام سلام ميزيس كون نفسها وسلام كرسوس تنسي عمتان ما تكمل حدث اللخمات الحين كرسوس تنسي عمتان بابي هايلو سلطان أسر لسيطان أزول عدام سلام ميزيس كون نفسها وسلام كرسوس تنسي عمتان بابي هايلو سلطان أسر لسيطان أزول عدام سلام ميزيس كون نفسها وسلام كرسوس تنسي عمتان بابي هايلو سلطان أسر لسيطان أزول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أزول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أزول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أزول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان أسر لسيطان سلام كون كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان أسر لسيطان أجازول سلام كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان بابي هايلو سلطان أسر لسيطان أجازول عدام سلام ميزيس كون نفسها وسلام كرسوس تنسى عمتان أسلنا نطلع أسلنا نطلع أسلنا نطلع هذا كافير مثلا يعني على قاعدين على انت اجي